እትርከቡ ፍቱዋትን ክቡራትን ተኸታተልትና ከመይ ኣለኹም? ኣብ ዘለኹሞ ሰላም ክትህልዉ እንዳተመነና፣ ህድሞና ነባሪት መቐጸልታ ናይቲ ዝተፈላለየ ሕብራውያን መደባት እናባኹም እነብሎ፣ ሎሚ እውን ኣብ ፍሉይ መደብ ኢና ተራኺብና ዘለና። ኣብ ናይ ሎማዓንቲ መደብና ፍልይ ዝበሉ ኣጋይሽ ኢና ሒዝናልኩም መጺና ዘለና። ክብርቲ ወላዲትና ወይዘሮ ለተገርግሽ ኣብርሃ ምስ ክቡር ወዳ ወይ ከዓ ንዓና ከዓ ሓውና ስምኦን ኣብርሃም ኢና ሒዝናልኩም መጺና ዘለና። ኣብዚ ናይ ሎማዓንቲ መደብ እዚ እዛ ክብርቲ ወላዲት እዚኣ ንወዳ ከመይ ገይራ ኣዕብያቶ፣ ዘሕለፈቶ መስዋእትን ዝገበረትሉ ነገራትን ከነዕልል ኢና። ነዝን ካልእን ዘጠቓልል ኣዝዩ ሰፊሕ ዝኾነ ዕላል እዩ ዘለና ሎማዓንቲ። መደብና ጀሚርና ክሳብ ንዛዝም ምሳና ክትሓብሩ ብኽብሪ የዕድመኩም። ክቡራት ኣጋይሽና እንቋዕ ደሓን መጻኹም። እንቋዕ ደሓን ጸናሕኪ ሄለኒ። ከመይ ውዒልኩም? እግዚኣብሔር ይመስገን ጽቡቕ። መጀመርታ ብልቢ ኢና ነመስግነኩም፣ ግዜኹም ሰዊእኩም ናብ ስቱድዮና ስለ ዝመጻኹም ብሽመይን ብሽም ኩላቶም ኣባላት ናይ ህድሞና ነባሪትን የቐንየልና ክንብለኩም ንፈቱ። እሺ፣ ንሕና እውን ስለ ዝዓደምክና ኣዚና ኢና ነመስግን። Thank you። የቐንየልና። የቐንየልና ንሕና ክብረት ይሃበልና። ሕራይ፣ ንንውሕ ዝበለ ሰዓታት እየ ክሕዘኩም ሎማዓንቲ። ቅድሚ ናብቲ ሰፊሕ ዕላልና ምእታውና ግን መጀመርታ ብድሕረ ባይታኹም ክንጅምር። ክብርቲ ወላዲትና ወይዘሮ ለተገርግሽ ብኣኺ ክጅምር። ሌላ ምስ ነብስኺ ከተላልይና፣ ኣበይ ከባቢ ዓቢኺ፣ ኩነታት ስድራ ቤትኪ፣ ኩነታት ሓዳርኪ ኩሉ ብዝርዝር ክትነግርና። እወ፣ በቲ ዝገበርኩምለይ ዕድመ የመስግነኩም። ለተገርግስ ኣብርሃም ይበሃል። ተወሊደ ዝዓበኹሉ ሓዝሓዝ እዩ። ትምህርተይ 12 ወዲኤ፣ ሕጂ ኣባል ሚኒስትሪ ጥዕና እየ። በዓልቲ ሓዳር፣ ኣደ ሽዱሽተ ቆልዑት እየ። ስምኦን ሻድሻይ ማለት እዩ። ሕሳስ ልደ እዩ ስምኦን? ኖ፣ ኖ። ሳልሳይ ቆልዓ እዩ። ሳልሳይ። ስምኦን ሳልሳይ እዩ። ብልዕሊኡ ክልተ ኣለዋኒ፣ ትሕቲኡ ከዓ ሰለስተ ኣለውኒ። ጽቡቕ። ሎሚ ኣራኺብና ዘሎ ኣርእስቲ ብዓቢኡ ብዛዕባ ኣተዓባብያ ናይ ስምኦንን ዝገበርክሉ ዝተፈላለየ ነገራትን፣ ኣብነታዊት ኣደ ብምባል ኢና ዓዲምናኪ ዘለና። ስለዚ ንድሕሪት ቁሩብ ምልስ ከነብለኪ፣ ኣብ ናይ ኩነታት ናይ ስምኦን ኣብ ዝነበረሉ ናይ ጥንሲ ግዜ ከመይ ነይሩ? ናይ ጥንስኺ ግዜ ቁሩብ ከተዕልለና። ኣብቲ ግዜ ጥንሲ ዋላ ሓንቲ ክስታይ ኣይነበረንን፣ ግን ሃንደበት እዩ። ኣብ 7 ወርሒ እዩ ተወሊዱ። እቲ ዓይነት ሕርሲ ከምቲ ዝበሉኒ እቲ መዳሕንቲ ቀዲሙ መጺኡ ኢሎም ኣብ 7 ወርሒ ተወሊዱ። ብዝኾነ ኪሎን ፈረቓን ተወሊዱ፣ እቲ ሚዛኑ ትሑት ክውለድ ነይሩ። ከሎ ኣብ 7 ወርሒ ትሕት ዝበሉ እዮም ሚዛኖም ዝውለዱ ሚዛኑ መስለኒ። ከዓ ኪሎን ፈረቓን ተወሊዱ። ድሕሪኡ ካብ ማይ ተመናይ ነይሩ እንዳ ሓራሳት ኣብ እንዳ ቆልዑት ዳርጋ ወርሕን ክልተ ቅንን ወርሕን ሰለስተ ቅንን ሒዙዮ ኣብ ኢንኩቤተር ጸኒሑ። ድሕሪኡ ቁሩብ ደሓን ምስ ኮነ ግን ኣብ ገዛ ሕጂ ክትከታተልዮ ትኽእሊ ኢኺ ኢሎም፣ ሒዝዮ ገዛ ወፅየ። ከምዚ ምሽ ምስ NG ቲቡ ገለ እዩ ወፅዩ። ጥበይ እንዳሓለብኩ ብስሪንጋ ገይረ የስትዮ ነይረ። ድሕሪኡ 9 ወርሒ ልክዕ ምስ መልአ ግን ክጠቡብ ጀሚሩ። ከም ንቡር ቆልዓስ ክጠቡብ ጀሚሩ። ጀሚሩ። እቲ ዓይኑ ጽቡቕ ቋሕ ኢሉሉ። ድሕሪኡ እውን ደሓን እንዳኾነ ግን ይኸይድ ነይሩ። ኩሉ ግዜ ሕክምና ኸይድ። ኣብቲ ሕክምና ነቲ ዝግበረሉ ነበረ ምክትታል ነቲ ሚዛኑ ንምውሳኽ ጥራይ። ሚዛን ንምውሳኽ ብጣዕሚ ሸጊርኒ ነይሩ። ትሕቲ ሚዛን ስለ ዝተወለደ። ሚዛን ተወሊዱስ ዋላ ምስ ተወልደ ቀልጢፉ ክስታይ ኣይገበረን። ድሕሪኡ ልክዕ ኣብ 7 ወርሒ እንደገና ሓሚሙ ሒዘዮ ሆስፒታል ኣትየ። ቅድሚኡ ግን እቲ ናይ ሕርሲ ግዜ ኣብ 7 ወርሒ ከም ዝተወለደ ክትሕብርኒ ጸኒሕኪ፣ ግን ኣብቲ ናይ ሕርሲ ግዜ ከዓ ጸገማት ከም ዝነበረ ነጊርክኒ። ምክትታል ኣይነበረን ድዩ? ኣብ ግዜ ጥንሲ ሕክምና ትኸይድ ኢኻ መስለኒ፣ ኣብ ወርሒ ወይ እውን ኣብ ጥቓኻ ዘሎ ናብ ሕክምና ድዩ ናብተን ክሊኒካት ናብተን ነርሳት ትኸይድ ኢኻ? ትኸዲ ነርኪ ዶ ወላስ? ከይደ ሽዑ ኣብ 6 ወርሒ ልክዕ ሲ፣ ልክዕ ኣብ ወርሒ ወርሒ ስለ ትኸይድ፣ እታ ሻድሸይቲ ወርሒ ሲ ከይደ ተመርሚረ መፅየ፣ ፅቡቕ እዩ ዘሎ ኢለናኒ። እዚ ግን ሃንደበት እዩ ዘጋጥም ኢሎም። እቲ ቅድም መዳሕንቲ ካብ ቦትኡ ክሳይ ዝኸውን ሲ ሃንደበት እዩ። ከምዚ ብምልክት ገለገለ ኣይኮነን። ሽዑ በቲ ዝተነገርኮ ሃንደበት ዝመፅእ እዩ። ጌና እታ ሻውዐይቲ ወርሒ ወዲእ ክውዳእ ሕጂ ክኸይድ እየ ቆፀራይ እንዳበልኩ እዩ። ሃንደበት እቲ ሃንደበት ክሳይ መፂኒ። ሽዑ ክሳይ ምስ ኮንኩ ከይደ። እምበር ከምዚ ርኢኻ ገለ ዝፍለጥ ነገር ሲ ኣይነበረ። ሃንደበት እቲ ግቡእ ክትትል ናይ ሓንቲ ጥንስቲ ክትገብሮ ዝግባእስ ትወስዲ ነርኪ ኢኺ። ሃንደበት እዩ እቲ ሽግር ኣጋጢሙ ማለት እዩ። ምስ ተወለደ ኸ ስምዖን ሓውና ዝኾነ ትሕቲ ሚዛን ምዃኑ ጥራሕ ዲኺ ፈሊጥኪ ዋላስ ዝኾነ ሽግራት ነይሩ እዩ? ሽዑ ከምዚ ምሽ ጸሊሙ ነይሩ፣ ኦክስጅን ሲ ውሒድዎ። ኦክስጅን ውሒድዎ ነይሩ። ቀልጢፉ ካብ ማይ ተመና ሽዑ እንዳ ቆልዑት ቀልጢፎም ኣምፂኦሞ። ኣብቲ ግዜ እቲ ሽዑ ኦክስጅን ረኺቡ ምስ መፀ እንዳ ቆልዑት ማለት እዩ። ሕጂ ድሓር ድሕሪ 2 ዓመት እቲ ኩነታቱ ክሳይ ኣይነበረን። ማለት ከም ንቡር ቆልዓስ ይውስኽ ኣይነበረን፣ ከምዚ ይፃወት ኣይነበረን፣ ዝሑል ነይሩ እቲ ክሳዩ። ግን ኣነ በታ ቆፀራይ ሕሒዝዮ ይኸይድ ነይረ። ንሚዛን ጥራይ ክስታይ ገብሮ። ንኽውስኽ። ሚዛን ጥራይ ከምዚ መግቢ ጥራይ ፅቡቅ ሃብዮ። ንኽውስኽ ጥራይ ተኸታተልዮ እዮም ዝብሉኒ ነይሮም። ዋላ ኣብቲ ምንቅስቃስ ግን ከምተን ካልኦት ደቂ ኣይኮነን ነይሩ፣ ዝሑል ነይሩ። ሕጂ ዋላ ከምኡ ኢለ ተሓተትኩም እቶም ሓካይም ከዓ ምስቲ ዝነበሮ ፀገም እዩ። ሽዑ ኣይነገሩንን። ድሕሪ 2 ዓመት እዩ እቲ ኩነታት ናቱ ዝነግሩኒ። ኣብ ዓመቱስ እግሪ ተኸለን ማለት እዩ። እወ። ከም ኣይተኸለ፣ ንቡር ቆልዓስ፣ እወ። ኮፍ ኣይበለ፣ እወ። ዋላ ሓንቲ ክሳይ ኣይገበረን። በቃ ይሕቆፍ ጥራይ ነይሩ ከም ቆልዓ። ከም ማማይሲ ይሓቕፎ ጥራይ እየ ነይረ። ድሓር ድሕሪ 2 ዓመት ግን፣ ከምዚ ዓይነት ፀገም ስለ ዘለዎ እቲ ሞተር ነርቭ ብሎክ ስለ ዝኾነ ኣብቲ ግዜ ሕርሲ ኦክስጅን ስለ ዘይረኸበ እቲ ሞተር ነርቭ ብሎክ ስለ ዝኾነስ ሕጂ፣ ፊዚዮቴራፒ ከይድኪ ክሳይ ክትገብርሉ ኢኺ ኢሎምኒ። እዚ ኣኮፓንክቸር ሂት ቴራፒ ከዓ ነይሩ ሽዑ ኣብዚ ክትትል ገጀረት ነቲ እዩ። ዘድልዮ ነቲ ሕማሙ ማለት እዩ። እዋ፣ ገጀረት እዩ ነይሩ ሽዑ። እዋ። ንገጀረት ከይደ። ሽዑ ዳርጋ እንዳዓረፍኩ 3 ወርሒ ኣጥቢቐ ዋላ ክሳዱ ገለ እዩ ዘይቋፃፀር ነይሩ። ኮፍ ክብል ኣይክእልን እዩ፣ ክሳዱ ኣይቋፃፀርን እዩ ነይሩ። ዳርጋ 3 ወርሒ ኮንኪ ዕረፉ እቲ ኣኮፓንክቸር እንዳገበሩ፣ እዚ ክሳዱ ክሳይ እንዳገበሩ ቁሩብ ለውጢ ክረክብ ጀሚሩ። ድሕሪ ከዓ ቁሩብ ዕሪፈ ከዓ 3 ወርሒ ከዓ ከምኡ ገይሩ። ሽዑ ፅቡቅ መፂኡ እቲ ክሳዱ ተቋፃፂርዋ ኣብ ገለ ኣደጊፍካ ከዓ ኮፍ ክብል ጀሚሩ ሽዑ። እዚ ኣብ 2 ዓመት እዩ። ኣብ 2 ዓመት እዩ እዚ ለውጢ ምፅኡ ማለት እዩ። እዎ። ዋላ እቲ ዘረባ ሽዑ ጀሚሩ። ከምዚ ባባ ማማ ገለ ክብል ጀሚሩ። ዋላ ዘረባ ከማን ኣይዛረብን እዩ ነይሩ። ከምኡ እዩ እቲ ለውጢ ነይሩ። ፅቡቅ። ብክትትል ናይ ሕክምና ንስኺ እውን ከይሰልክኺ ኣብታ ዝበልኹ ናይ ቆፀራ ግዜ እንዳኸድኪ፣ ምዕባለታት እንዳርኣየ ከም ዝኸደ ክትሕብርኒ ፀኒሕኪ ክሳብ 2 ዓመት ማለት እዩ። ድሕሪኡ ከመይ እንዳቐፀለ ኸይዱ? ነቲ ዓባቢኡ ዝምልከት ምዕባለታት ከ እንዳርኣየ ኸይዱ ዶ? እወ፣ ካብ 2 ዓመት እዩ እቲ ምግቢ እውን ፅቡቅ ክወስደለይ ጀሚሩ። ሚዛን ማለት ከምቲ ኖርማል ሰብ ኣይኹን እምበር ብመጠኑ እውን ቆቁር ክውስኽ ጀሚሩ። ግን ከምዚ ናይ ምኻድ ናይ ጠጠው ምባል ገለ ክስታይ ኣይነበሮን። በቃ ኮፍ እዩ ዝብል። ኮፍ ኣቢልካ ዝኾነ ነገር ትህቦ ኣብ ምብላዕ ቁሩብ ይፅገም ነይሩ እቲ ኢዱ። ከምዚ ዝድለ ኣይኮነን፣ ባዕልና ኢና ንብልዖ ነይርና። ድሓር ምስ ግዜ ግን ኢዱ ፅቡቅ ክስታይ ክገብረሉ ጀሚሩ። ክበልዕ ባዕሉ ኩባያ ሒዙ ክሰቲ ገለ ጀሚሩ። ኣብ ክንደይ ዓመቱ እዩ እዚ? ካብ 2 ዓመት ኒንዮ፣ 2 ዓመትን 6 ወርሕን ኒንዮ ሲ እቲ ምዕባለስ ቀስ ብቐስ ክስታይ እንደኾነ ክመፅእ ጀሚሩ። ሰብ ከለሊ ጀሚሩ፣ ምስ ሰብ ክዕልል፣ ምስ ቆልዑት ክፃወት ክደሊ ጀሚሩ ሽዑ። እምበር ቅድሚኡ ክስታይ ኣይነበረን ከም ዝበልኩ። ካብ 2 ዓመትን 6 ወርሕን ግን እቲ ዘረባ፣ ምስ ሰባት ምዕላል ጀሚሩ። እዚ ጠጠው ገለገለ ግን ኖ፣ ኖ፣ ኣይነበረን በቃ ክሳብ ሕጂ። በታ ዝበልኹ ፀገምሲ ክሳብ ኣብዚ ግዜ እዚስ ጠጠው ክብል ኣይክእልን እዩ። እቲ ካልእ ምዕባለታት ግን ኩሉ የርእዮ ነይሩ ማለት እዩ። ኣዝዩ ከቢድ ዝኾነ ግዜ ከም ዘሕለፍኪ ርዱእ ነገር እዩ። ስድራ ቤትኪ ብፍላይ ከዓ የሕዋቱ እንታይ ተራ ነይርወን ንዕኡ ኣብ ምሕጋዝ? የሕዋቱ ይሕግዛኒ ነይረን። ኣነ ስራሕ ክኸይድ ከለኹ ምስ ኣሕዋተይ ገዲፈ እየ ዝኸይድ። በዓል ቤተይ ከዓ ፅቡቅ ሕግዘኒ ነይሩ። ኣነ ስራሕ ክኸይድ ከለኹ እሱ ኣፍቂዱ መፂኡ ይሕዞ ንዕኡ። እቲ ኣነ ክገብረሉ ዝኽእል ሲ ይገብረሉ ነይሩ። እቲ ኣነ ዘየለኹሉ ግዜ። ክሳብ 10 ዓመት ኸውን ብከምዚ ኸይድና። 10 ዓመት ምስ ገበረ ግን ትምህርቲ ክኣቱ ስለ ዘለዎ ምስ እቲኦም ቤት ፅሕፈት ናተይ ተረዳዲኤ ከይዲ ንግሆ ትምህርቲ ከይዲ ከብፅሖ ክመልሶ እሶም ተሓባቢሮምኒ ትምህርቲ ኣመዝጊበዮ ሽዑ። ኣመዝጊበዮ ተማሂሩ ፅቡቅ ክሳይ ገይርለይ። ማለት ዋላ ኣይፅሓፍ ግን ኣብቲ ምሽምዳድ ኣብቲ ብቓል ምግላፅ ግን ፅቡቅ ክሳይ ክገብር ጀሚሩ። ካብ ቀዳማይ ክሳብ ሻድሻይ ኣብዚ ምድሪ ባቡር ተማሂሩ። ፅቡቅ። ካብዚኣ ድሓን ስምዖን ባዕሉ ክቕበለኪ እዩ። ሕራይ ስምዖን ሓወይ፣ ኣተዓባቢኻ ዝኣክል እያ ክብርቲ ወላዲትካ ክትነግረና ፀኒሓ። ቁሩብ ሃሳስ ምስሊ ኣለካ ዶ ክሳብ እታ ወዲ 10 ዓመት እትኸውን? እወ፣ መጀመርያ ምስዛ ክብርቲ ወላዲተይ ከምዚ ሓሳበይ ክገልጽ ስለ ዝዓደምክኒ የመስግነኪ ህሉ ሓፍተይ። ቀጺሉ እንታይ እዩ እቲ ምስለካ ዶ ገለ ዝበልክዮ፣ ክሳብ ወዲ 10 ዓመት ዝኸውን፣ ኣብ ወዲ 7፣ ወዲ 6 ዓመት ከባቢ በይነይ ኣብ ገዛ ዝውዕለሉ ግዜያት ነይሩ። ምክንያቱ እተን ኣሕዋተይ ንፀወታ ገለ ስለ ዝኸዳ በይነይ ኣብ ገዛ ዘሕልፎ ግዜያት ነይሩ። ደሓር ምስ ወፃኹ እንተኾነ ከም መሳቶይ ኩዕሶ ክፃወት ድሕሪ 2 ዓመት ገለ ክወፅእ ጀሚሩ ማለት እዩ። ድሕሪ 6 ዓመት፣ ድሕሪ 2 ዓመት ኣብ 8፣ ኣብ 9 ዓመት ከባቢ ክወፅእ ጀሚረ። ሽዑ ክወፅእ ምስ ጀመርኩ ግን ኣብቲ ገዛውትና ኩዕሶ ክፃወቱ ርእዮም መሳቶይ። ሕጂ ስለምንታይ ኣነ ኩዕሶ ዘይፃወት፣ ስለምንታይ ከምዚ ክኸውን ኣለኹ ዝብል ሕቶታት ኣምፂለይ። ማለት ሲ ብውሽጠይ ዝኾነ ገለ ሕማቕ ነገር ክስማዓኒ ጀሚሩ። ስለዚ ኣዝዩ ክዝክሮ ከማን ዘይደሊ። ምክንያቱ ንሶም እቶም መሳቱኻ ከምኡ ክፃወቱ ከለዉ ንስኻ ኮፍ ኢልካ ክትሪኦም እሞ ምስቲ ዘሎ ሓመድ ደሮና ብዙሓትን ብጣዕሚ ከቢድ ስምዒት ኣለዎ። ግን ክሰግሮ ስለ ዝነበረኒ፣ ክሓልፍ ብሓገዝ ኣምላኽ ከዓ እግዚኣብሔር ይመስገን ከዓ ብሓገዝ ኣምላኽ ሓሊፉ። ድሕሪኡ ናብቲ ናይ ትምህርቲ ህይወት ኢና ንመፅእ። ኣብ ትምህርቲ ህይወት ተምሃሮ ከምዚ ክላስ ክኣቱ ከለኹ ካብ ዊልቸር ወሪደ ብፈኽፈኽ ይኣቱ ስለ ዝነበርኩ ተምሃሮ ካባይ ይሃድሙ ነይሮም። ሞስትሊ ሕጂ ምስ ተምሃሮ ዝበኣሶ፣ ምስ ተምሃሮ ዘንፀፅሮ ገለ ይበዝሕ ካብቲ ዝመሃሮ። ክሳብ ሓምሻይ ክፍልስ ዳርጋ ጥቕሚ ትምህርቲ ቶታሊ ኣይርድኣኒ ኣይነበረን። ንምንታይ ከምዚ ዝብል ዘለኹ፣ ነቲኦም ካልኦት ከማይ ዘለዉ ስንኩላን ትምህርቲ ክኸውን ስለ ዝኽእል፣ ኣክቲቬት ክትከውን ከምዚ ዋላ ንኣሽቱ ይኹኑ ግን ማዕረ መዛንኦም ምዃኖም እንዳምሃርና ክነዕብዮም እዩ ዝግባእ። ሕጂ ማማ የገለፆ እምበር ኣነ ከምኡ ኢለ ክጭነቕ ከለኹ ንስኻ እኮ ካብዞም ኩሎም ዝበለፅካ ኢኻ ትብለኒ። ሕሰብዮ፣ እዚ ኩሉ ሽግር፣ እዚ ኩሉ መስዋእቲ፣ እዚ ኩሉ ዋጋ እናኸፈለት እንከላ ንስኻ እዞም ኩሎም ተኣኪቦም ክንዲ ሓደ ወደይ፣ ክንዲ ሓደ ስምዖን ኣይመፁን እዮም ትብለኒ ነይራ። ሶ ኣብቲ ተዓባብያ ሕጂ እንታይ እዩ እቶም ወለዲ እቲ እንታይ ዝበሃል እቲ ዝጥቀምሉ ቃላት ክስተኻኸል ኣለዎ። መጀመርያ ነቲ ውላዶም ከም ህያብ ገይሮም ክቕበልዎ ኣለዎም። ድሕሪኡ ከዕብይዎ ከለዉ ከዓ ብፍላይ ካብ 5 ዓመት ንላዕሊ ምስ ኮነ ከዓ እቲ ተውፅኦ ቃላት ኣዝዩ ኣዝዩ ወሳኒ እዩ። ብዙሕ መድሃኒታት ነይሩ ዝውሰድ፣ መድሃኒት ምውሳድ ኣብያ ነይረ፣ ክወፅእ ኢለ ሸግራ ነይረ፣ ሽንትን ቀልቀልን ኣይቋራፀን ነይረ። እዚ ኩሉ ሽግር እንከለዋ ግን ንስኻ ብሉፅ ኢኻ ትብለኒ ነይራ። ስለዚ እየ ከዓ ዘመስግና። ሕጂ ነዞም ከምዚ ዓይነት ስንክልና ዘለዎም ውላዶም ቆልዑት የጋጥም እዩ። ኣእምሮ ተልዎም ፅቡቕ፣ ኣእምሮ ተዘይብሎም ከዓ ንዓኻ ንስኻ በልቲዕኻ ኢኻ ንዖም ተበልፆም። መጀመርያ እቲ ወላዲ እዩ ክብልትዕ ዘለዎ። ኣነ ሕጂ ከምዚ ኢለ ዝዛረብ ዘለኹ ትርእዩ ዘለኹም ብናታ ንሳ ብልትዕቲ ስለ ዝኾነት ጥራይ። ንሳ ተስፋ እንተትቆርፅ ነይራ፣ ንሳ ዓኽ እንተትብል ነይራ፣ ንሳ ክላስኻ ደኣ ከምዚ እንዲኻ ተትብለኒ ነይራ፣ ከምዚኣ ኢልና ኮፍ ኣይምበልና። ስለዚ ነቲ መፂካ ዘሎ ውላድ ብዙሕ ሽግራት ኣለዎ። ከምዚ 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 ኢለ ክገልፆ ስለ ዘይደሊ፣ ሕጂ ዋላ ኣነ እውን ክዝክሮ ስለ ዘይደሊ፣ ዳርክ ፋይል ስለ ዝኾነ ኣብ ህይወተይ ክኽፈት ስለ ዘይብሉ እየ። ስለዚ ሕጂ እንታይ እዩ እቲ ቀንዲ ነገር ኣነ ከስተምህሮ ዝደሊ፣ ንውላድካ ክተዕብዮ ከለኻ ጥዑይ ይኹን ስንኩል ብዘየገድስ እንታይ ዓይነት ቃል እንዳሃብካ ተዕብዮ ኣገዳሲ እዩ። Which is ከምዚ ንስኻ ብሉፅ ኢኻ፣ ንስኻ ከምዚ ኢኻ እንዳበለ ስለ ዘዕበየትንስ ነብሰይ እንታይ ገይራ መስለኪ ልዕሊ ኩሉ ሰብ ምዃነይ እንዳኣመንኩዋ ከይደ። ደቂ ክላሰይ ዝገርመክስ ስንኩል ቆልዓይ ሓንካስ ኢለ ጦር ግን ልዕሊኹም እየ፣ ኣነ ካባኹም በልፅ እብሎም ነይረ። ስለምንታይ? ንሳ ከምኡ ስለ ዝበለት፣ ስለ ዘቐመጠታ እታ ቃል ማለት እዩ። ስለዚ ክስታይ ከምዚ ኣንዊሕካ ከምዚ ገይረ ከምዚ ቢለ ገለገለ ናይ ዝበልካ ኣይኮነ። እታ ክትፍለጥ ዘለዋ ነገር ንውላድካ እንታይ እዩ ትብሎ? ካብ ገዛ ከይወፅእ ከሎ እንታይ ሂብካ ኢኻ ትሰዶ? ንትምህርቲ ክኸውን ይኽእል፣ ናብቲ ገዛውቲ ክኸውን ይኽእል። እንታይ ዓይነት ባክግራውንድ ኣትሒዝካ ትሰዶ? ብፍላይ ከዓ ንስንኩል ውላድካ ኣገዳሲ እዩ። ኦይ ንስኻ ደኣ ከምዚ እንዲኻ፣ ንስኻ ደኣ ሙት እንዲኻ፣ ንስኻ ደኣ ርጉም እንዲኻ፣ ዘይተዓደልካ ገለ ተልካ ወዲኡ ኣሎ ማለት። ካላስ ተወዲኣ፣ እታ ላይፍ ተባላሻ ማለት እዩ። እንታይ ኢኻ ክትገብሮ ዘለካ? ሞራል ክትቦ ኣለካ፣ ቃል እግዚኣብሔር ክትምህሮ ኣለካ። ቃላትካ ምሩፅ ክኸውን ኣለዎ። ሞራል ዝህብ ክኸውን ንኩሉ ውላድካ ብዝያዳ ንኩሉ ውላድካ ብፍላይ ግን ነቲ ስንኩል ውላድካ እቲ ተውፅኦ ቃላት ኣዝዩ ኣዝዩ ወሳኒ እዩ። ከምዚ ምሻ ኣሎ ሕክምና ሓዚላት ንኮለል ትብል፣ ሓሊበት ገለመለ ብዙሕ ሽግራት ሓሊፋ፣ ብዙሕ ከልተት ኢላ ምስ በዓል ዶክተር ዘሚካኤል ዕቑበ፣ ምስ በዓል ወዲ ቡላ ገለገለ ብዙሕ ከልተት ኢላ። ግን እዚ ኩሉ ሽግር እናሓለፈት ከላ እንታይ ትገብር ነይራ? ንስኻስ ብሉፅ ኢኻ ትብለኒ ነይራ። ሶ ካብዚ ዝዓቢ ናይ ህይወት ፋውንዴሽን፣ ካብዚ ዝዓቢ ናይ ህይወት መሰረት የለን ወዲ ሰብ። ስለ ዝኾነ እየ ከዓ ኣዝየ ምስ ወላዲት ኣብዚ ዝዓደምክኒ ዝበልኩ ብኸምኡ እየ። ሕጂ እንታይ እዩ፣ ናተይ ታሪክ ህይወት ምዝርዛር የድልየንን። ግን፣ እታ ክንገብራ ዘለና እንታይ፣ ንውላድካ እንታይ ዓይነት ቃል ኢኻ ትህቦ? ወይ እንታይ ኣስኒቕካ ኢኻ ትሰዶ? ትምህርቲ ክኸይድ ከሎ፣ ንገዛውቲ ክወፅእ ከሎ፣ ከምዚ ሓሳባት ከምፅእ ከሎ፣ ኣነ ሕጂ፣ ዲስኣብል ኮይነስ ከምዚ፣ ስለምንታይ ኣነ ኩዕሾ ዘይፃወት? ስለምንታይ እሶም ጥራይ ይዘሉ ኣለዉ? ስለምንታይ ኣነ ሓመድ ዝፅእ እብል ነይረ። ሕጂ ከምኡ ክብል ከለኹ ግን ንሳ እንታይ ኮይና ፀኒሓ መሲልኪ? ተዳልያ ፀኒሓ፣ ተቐሪባ ፀኒሓ። ነቲ ደቅና ዝቡና ሕቶታት፣ ነቲ ብፍላይ ህፃን ኮንካ ዘምፅኦ ሕቶ ከዓ ከቢድ እዩ። ግን ናይቲ ሕቶ ምኽባድ ዘይኮነ ኣብቲ መልሲ እዩ እቲ ጉዳይ። ንውላድካ እንታይ መልሲ ሂብካዮ ኣገዳሲ ተኮይኑ፣ ዋላ ናይ በዓል ሞያ ሓገዝ ክንሓትት ከማን ኣገዳሲ እዩ። ምክንያቱ እንድሕር ዘይከውን መልሲ ሂብካዮ ትባላሾ እታ ህይወት ብኣ ጌራ ትቐንል። ስለዚ ኣብ ትምህርቲ ምስ ከድኩ ብዙሕ ሽግራት ኣጓኒፍኒ እዩ። እዚ ዘይበሃል በቃ ብዝግባእ ክፅሕፍ ኣይክእልን እየ ነይረ። ተምሃሮ ንዓይ ክሪኡ ከለዉ ይሃድሙ። ምስ ተምሃሮ ብዙሕ ዳርጋ ሪሌሽንሽፕ ኣይነበረን። ኣነ ብዚ ኮፍ ኢለ ተለኹ በቃ እታ ዴስክስ ናይ በይነ እያ። ምስ ተምሃሮ ኮፍ ኢልካ ተዕልሎ ገለገለ ነገራት ኣይነበረን። ሕጂ ነዚ ንክብድሆ ግን ሓጊዙኒ። ካልኣይ እቲ ናይ ምፅሓፍ ክእለተይ ከዓ ብዙሕ ድኹም እዩ ነይሩ። ከም ዝበለኪ ብዙሕ ናይ ኢድ ፀገም ስለ ዝነበረኒ ኢቭን ዋላ ንክበልዕ ከማን ዝሽገረሉ ተኣሽሙ እዩ ነይሩ። ግን ነዚታት በዲህ ንክወፅእ ሲ እቲ ናታ ቃላት፣ እቲ ናታ ሞራል፣ እቲ ናታ ተስፋ ከዓ ክስታ ኮይኑኒ ማለት እዩ። ሕጂ እንታይ እዩ? ኣበርቲዕኒ ብጣዕሚ። ሕጂ እታ ቀንዲ ከሕልፋ ዝደሊ መልእኽቲ ኣነ ካብዛ ሕቶ ከይህላ ሓፍተይ፣ ህዝብና ክመሃረላ ስለ ዘሎ ንውላድካ እንታይ ቃላት ሂብካ ትሰዶ? ውላድካ ምሳኻ ይነብርኒ፣ ንስኻ ከዓ ምስኡ ትነብርኒ ኢኻ። ግን እንታይ ስንቂ ኢኻ ትቦ? ገንዘብ፣ መኪና፣ ሃብቲ ገለ ኣይኮነን። መጀመርያ ቢሄቨር እዩ። ቢሄቨር ከም ምንታይ ይህነፅ? ብቃላት ይህነፅ። ቃላት እንዳተኣከቡ፣ እንዳተኣከቡ፣ እንዳተኣከቡ እዮም ሓደ ሙሉእ ሰብ ዝሰርሑ። ሕጂ ቃላትና እንታይ እዮም? ደቅና እንታይ ኢና ንዛረቦም? እንታይ ኢና ነዕልሎም? ኖ፣ ንስኻ ከምዚ እንዲኻ፣ ርኩም ኢኻ፣ ወዲ ኢኻ ኢኻ ተልካዮ፣ ወዲ እዩ እቲ ቆልዓ። ከምዚ ፅጉም ኢኻ ንስኻ፣ ወዲ ኢኻ፣ ኢኻ፣ ኣይትኽእልን ኢኻ ተልካዮ፣ ወዲ እዩ። ግን ንሳ እንታይ ገይራ? ነዚ ኩሉ ብምንታይ ዓፅያቶ? ንስኻ ካብ ኩሎም ዝበለፅካ ኢኻ። ፅቡቕ። ዝበዝሕ ግዜ እንታይ ኢና ንብል? ስንክልና ማለት፣ እቲ ዝዓበየ ስንክልናስ፣ ኣብ ኣእምሮ ዘሎ ስንክልና እዩ ስንክልና እምበር፣ እቲ ኣብ ኣካልና ዘሎ ስንክልና ስንክልና ኣይኮነን ኢና ዝብል። ነዚ ብግብሪ ዘርኢ መረዳእታ ከዓ ኣብዞም ክልተ ስድራ ቤታት ንዕዘቦ ኣለና ማለት እዩ። ክብርቲ ወላዲትና ምስ ክቡር ወዳ ሒዛትልና መፅያ ዘላ ማለት እዩ። ኣብዚ ደረጃ እዚ፣ ኣብዚ በፂሕሉ ዘሎ ደረጃ ኮይኑ ባዕሉ ሓሳቡ ክገልፅ እኳ፣ ኣዝዩ ደስ ዝብለካ። ግን ኣብዛ ደረጃ እዚኣ ንክትበፅሕ ስምዖን ሓውና ከምዚ ክትዕልሎ ፀኒሕካ ናይ ወላዲትና፣ እቲ ዝዓበየ፣ ስንቂ ናይ ህይወት ሂባ ዘጓዓዘትካስ ንሳ እያ ነይራ። ካብታ ብንእሽትኻ ዝሃነፀቶ መሰረት ሕጂ እንህለ ድልዱል ኮይኑ ዘይፈርስ ኮይኑስ ንዓኻ ኮንካስ ንህዝቢ መልእኽቲ ክትመሓላልፍ በቒዕካ ኢኻ እሞ ብጣዕሚ ደስ ትብሉ ኣደን ውሉድን ኢኹም እሞ ብጣዕሚ ደስ ኢልኒ ሎማዓንቲ ምሳኹም ስለ ዝዓደምኩኹም ኣብ ስቱድዮና መፂኹም ተመክሮኹም ትነግሩና ስለ ዘለኹም ኣዝዩ ደስ ኢልና። የቐኒልና ክብረት የቐኒልና፣ ኣነ እምበር የቐኒልና ህላ። የቐኒልና ንሕና ኸማን ብሓቂ። ዕላልና ጌና ቀጻሊ እዩ ዘሎ። ቁሩብ ናይ ማይ ዕረፍቲ ምስታይ ክህበኩም እሞ ንምለስ ኢና። ፍትዋትን ክቡራትን ተኸታተልትና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ተመሊስናኩም ኣለና ፍትዋትን ክቡራትን ተኸታተልትና። ንእትህቡና ዘለኹም ዝተፈላለየ ርእይቶታት ከምኡ እውን ሃናፂ ነቐፌታ ብልቢ ኢና ነመስግኖ። ኩሉ እቲ ትደልይዎ ከዓ ኣብ ሰዓቱን ከከም ግዜኡን ከነቕርበልኩም ምዃንና በዚ ኣጋጣሚ እዚ ቃል ንኣቱ። ናብ ዕላልና ክንቅፅል ኢና። ኣብነታዊት ኣደ ምስ ክቡር ውሉዳ ሒዛትልና መፅያ ዘላ ክንቅፅል ኢና። ተኸታተሉና። ሕራይ ወላዲትና ማማ ለተገርግሽ፣ እንታይ ራእይ ነይርኪ ኣብዚ ግዜ እዚ? ነብሱ ኮይኑስ ከምዚ ንዕዘቦ ዘለና እውን ሞራሉ ኩሉ ነገሩ ኣተሓሳስብኡ ኣዘራርብኡ ንህዝቢ ክኸውን ዝቐዐ ውላድ ሓዊ ኢኺ ኣፍሪኽና። ኣብቲ መጀመርታ ብንእሽቱ ከሎ ግን ይረኣየኪ ነይሩ ዶ ናብዚ ዓይነት ደረጃ እዚ ክበፅሕ ምዃኑ? ምኽንያቱ ብቓላቱ ክገልፆ ከም ዝፀንሐ፣ እስኺ ብትብዮ ዝነበርኪ ቃላት ድርዒ ኮይኑዎ እዩ። ዘይንቕነቕ መሰረት ኣንቢርኪ ኢኺ ኣዕቢኽዮ ነዚ ሓውና እዚ። ስለዚ እንታይ ይረኣየኪ ነይሩ ክሳብቲ ናይ መወዳእታስ እንታይ ይረኣየኪ ስለ ዝነበረ እዩ? ሙሉእ ሰብ ኮይኑ ክቕፅል ምዃኑስ ከመይ ጌርኪ ትፈልጢ ነይርኪ? ተስፋ ናይ ምቑራፅ ግዜያት ነይሩ ዶ ከም ሰብ ኮንካ ማለት እዩ? ተስፋ ናይ ክሳይ ከምዚ ሙሽ ትደልዮ ነገር ትብህጎ፣ ኣዋልድ ወሊድካ ፀኒሕካስ ድሓር ወዲ ክትወልድ ትደሊ። ሕጂ ወዲ ክወልድ ኢለስ ብጣዕሚ ድሌት ነይርኒ። ባህጊ ነይሩ። ኣዎ። ኣዎ። ሕጂ እዚ ምስ ኣጋጠመስ ክሳይ ኮይነ ዘይተፀበኻዮ ነገርሲ ክሳይ ኮይንኒ። ሕጂ ግን ሞራለይ ክሳይ ክገብር ከዓ ኣይደለኹን። በቃ እዚ ብሉፅ ህያበይ እዩ ኢለ ጥራይ ተቐቢለዮ። እሰይ። ኣዎ፣ ምኽንያቱስ ኣብቲ ደሊኻዮ ዝፀናሕካ ከምዚ ዕንቅፋት ከጋጥመካ ከሎስ ትስንብድ ኢኻ። ግን ብኣምላኽሲ ክስታይ ኣይኮንኩን ሽዑስ ካብ ሰበይ ነፊዐ በሊፀ ገለ ኣይኮንኩን። ብኣምላኽሲ እቲ ዋላ እቲ ቃላተይሲ ጥዑም ኮይኑ በቃ። ሓፈሻዊ ግን ከምዚ ህውኽ ኢልካ ሕማቕ ምዛረብ ገለገለ ልምዲ ኣይኮነን። ዋላ ነተን ካልኦት ደቀይሲ ነተን ምዕባይስ ከምኡ እየ ዝብለን። ዋላ እሰን ካብ ትምህርቲ ፀኒሐን መፅአንሲ፣ እስኻ ጅግና ኢኻ፣ ከመይ ውዒልካ ኢለንሲ ክስታይ ይገብርኦ። ሕጂ ኣብቲ ገዛናስ ከምቲ ኣነ ክስታይ ስለ ዝገበርክወንሲ ከምኡ ክስታይ ገይረን። ግን እቲ ቀንድስ እቲ ምስቲ ባህገይ ዝነበረንን እቲ ምስ ዋላ ክሳብ 2 ዓመትሲ ዝኸይድ ጥራይ እዩ ዝመስለኒ ነይሩ። ከምዚ ሙሽ ግዜ ወሲዱስ ተሲኡ ዝኸይድ እዩ ዝመስለኒ ነይሩ። መጨረሻ ምስ ነገርኑስ ዋ ኢለስ ክስታይ ኮይነ። ሕጂ ፈፂሙ ይከይድኒ ወደይ ኢለ እያ ዶክተር ፅገርዳ። ኣዎ። ክኸይድ ይኽእል እዩ፣ ከይከይድ ከዓ ይኽእል ኢላትኒ። ከምዚ ምሽ እቲ መንጎ ምስንባደይ መንጎ። ክስታይ ገይርዋ እዋ። ኸውን። ድሓር ግን ገዛ ምስ ከድኩስ ድሓን በቃ እዚ በቃ ኣምላኽ ዝሃበኒ ውህበተይ ስለ ዝኾነ ብሉፅ ኢለ ክቕበሎ ጥራይ ኣለኒ ኢለ በቃ ብሉፅ ኢኻ ኩሉ ነገር። ሕጂ ንምንታይ ዋላ ካብ ስራሕ መፂኤስ ክስቶ ከምዚ ኢልኒ፣ ክስቶ ከምዚ ኢላትኒ፣ ከምዚ እስኻ ኣይትገደሰሎም፣ ዝበለፅካ ኢኻ እስኻ። እዚኦም 10 ቆልዑ እዚኦም ተኣኪቦም ክንዳኻ ኣይመፁን እዮም። ብሓቂ። እስኻ ብሉፅ ኢኻ እየ ዝብሎ ነይረ። ናይ ብሓቂ ከዓ ብሉፅ ኮይኑለይ ከምዚ ገይሩ ነፍሱ ምኽኣሉ ከማን ዝዓቢ ፀጋ የለን። ኣብ ድላዩ በፂሑ መፅእ። ብዙሓት ሰባት ይዕልል፣ ምስ ብዙሓት ሰባት ተላልዩስ ከንዕልል ምስኡ ኢሎም ዝመፁ መንእሰያት ብዙሓት እዮም ኣብ ገዛና። ንህለና ባዕልና እውን ብዓይንና ካብ ንሪኦ ኣለና። ኣምላኽ፣ ምስክር ካብ ኢና ባዕልና። ኣምላኽ ይኮይንልና። ብሓቂ ኣገዳስነት ሓይሊ ቃል ኣብ ዝተፈላለየ ኣብ ውሉድና ክኸውን ይኽእል፣ ኣብ ዝተፈላለየ ሰባት ከመይ ትገልፅዮ ንስኺ? ምኽንያቱ ብናትኪ ቃላት ማዕረ ክንደይ ሞራል ሰኒቑ ይኸይድ ነይሩስ ባዕሉ ብኣፉ ክነግረና ስለ ዝፀንሐ። ፅቡቕ እየ ዝብል። ዋላ ንህይወትካ ከማንሲ ፅቡቕ ክዘርኣላስ ፅቡቕ እዩ። ንጎ ተሲእካ ፅቡቕ ምዝራብ፣ ፅቡቕ ፋል፣ ማሲ ከምዚ ፋል ይበሃል ነይሩ ቅድም ዋላ ከምቲ ምሽ ብዕላል ክንሰምዖ ግን ኣዎ። ዋላ ንጎ ተሲእካስ ፅቡቕ ነገር ከጋጥመካ፣ ፅቡቕ ነገር ክኾነልካ ክሳይ ምዃንስ ፅቡቕ እዩ። ዋላ ኣብ ህይወተይ ዝረኣኽዎስ ብዙሕ ነገር እዩ። ኩሉ ግዜ ንጎ ተሲእስ ፅቡቕ እየ ዝዛረብ። ኣነ ውሉድ ኩሉ ዝኽእል እየ፣ ኣቦይ ሃብታም እዩ፣ ዋላ ሓንቲ ነገር ዘይብለይ ኣብ ገዛይስ ግን ከምኡ እየ ዝብል። በቃ ይኾነለይ ከዓ ኣምላኽስ ባዕሉ ይጠሃበለይ። ሕጂ ኩሉ ግዜስ ፅቡቕ ተተዛረብናስ ፅቡቕ እዩ ዝኾነልና። እግዚኣብሄርስ ፅቡቕ እዩ ዝበና፣ ንዓና ኣሜን። ፅቡቕ ዝሓልየልና። ኣሜን። ሕጂ ነቲ ቃላትና ጥራይ እቲ ሕማቕ ምዝራብ ግን ሕማቕ እዩ። በቃ ፅቡቕ ክትዛረብ እቲ ሓይሊ ቃልሲ ወሳኒ እዩ ህይወትካ። እቲ ንዘርኦ ኢና ከዓ ንዓፅዶ፣ ንዓፅዶ። እቲ ንብሎ ከዓ ንረኽቦ ማለት እዩ። ፅቡቕ። ብድሕሪኡ ከመይ ማዕቢሉ ትምህርቲ ከም ዝኣተወ ኣብ 10 ዓመቱ ክትነግርና ፀኒሕኪ። ደቂ ትምህርቱ እኮ ከምዚ ክገልፆ ፀንሐ ብቓሉ እውን፣ ፍሉይ ነገር ስለ ዝረኣዩ፣ ካልእ እውን ዘይኮነ፣ ኣዎ። ካብ ክፍኣት ዘይኮነ እውን ፍሉይ ነገር ስለ ዝረኣዩ፣ ከምኦም ዓይነት ቆልዑት ናብ ቤት ትምህርቲ ክስደዱ ሪኦም ኣይፈልጡን ይኾኑ። ኣብ ገዛ ዝሕብኡ፣ ዝኾነ ፀገማት ዘለዎም ቆልዑት ኣብ ገዛ ዝሕብኡ ኢኻ ትርኢ መብዛሕትኡ ግዜ። ዋላ እቲ ስድራ ንባዕሉስ ኣይቅበሎን እዩ። ከምኡ ክሳብ ክንድኡ ደፊሩ ናብ ደገ ዘውፅኦም እውን ኣይትርእን ኢኻ። እቶም ቆልዑት እቶም መማህርቱ ከዓ ናቱ ናይቶም ስድራ ቤት ናይቲ ሕብረተሰብ ስለ ዝኾኑ ከምኡ ሪኦምዎ ዘይፈልጡ ስለ ዝረኣዩ፣ ንስምዖን ሓውና ብዝተፈላለየ ብናይ ኣሉታ ቃላት እንዳገበሩ ክገልፅዎ ጀሚሮም። ብድሕሪኡ ከመይ ቀፂሉ? ናይ ትምህርቲ ጉዕዝኡ ኣተሓሳስብኡ ከመይ እንዳማዕበለ ኸይዱ? እዚ ሕጂ እዚ ክብሎ ዝፀንሐ ኣብቲ መባእታ እንድዩ፣ እሶም ንባዕሎም ንኣሽቱ እዮም። ብዙሕ ክሳይ ክትገብሮም ኣይትኽእልን ኢኻ። ካብ ሻድሻይ ክፍሊ ዳሎል ምስ ሓለፈ ግን ብጣዕሚ እዮም ሓጊዞሞ። ባዕሎም ንጎ መፂኦም ወስድዎ፣ የምፅዎ፣ በቃ ደቂ ትምህርቱ። ዓርኮም እዩ። እዋ፣ ዓርኮም እዩ ኮይኑ። ደቂ ገዛውቱ፣ ደቂ ትምህርቱ ስለ ዝኾኑ ከም ሓዎም እዮም ክሳይ ዝገብርዎ ነይሮም። ድሕሪኡስ ትምህርቲ ባዕለይ ኣየብፅሖን እየ፣ ባዕሎም ወስድዎ፣ ባዕሎም ከማን የምፅዎ። ሻድሻይ፣ ሻውዓይ፣ ሻምናይ ብኸብሲ ተማሂሩ። ድሓር ንገዛ ኸንሻ ኢሳቅ ተወልደ መድህን ምስ ሓለፈ ከዓ ዝያዳ ከም ዓርኮም፣ ምሽ ሓደ ሓደ ግዜስ ከምዚ ኣውደ ኣመት ገለ ኮይኑስ ዘይተሓስቦ ነገር ንስኻስ ኣዋፂኦም ሲ ክዳን ገለ ገዚኦም ሲ ይመፅዎ። እሰይ። ሕጂ እቲ እሳቶም ከማን ፀሊኦሞ ወይ ክሳይ ዘይኮኑስ እቲ ንእስነት እዩ ከም ዝገብሮም ኣይፈልጡን እዮም። ኣይፈልጡን እዮም፣ ሪኦም ከዓ ኣይፈልጡን። ኢሉ ክኸይድ ሰብ ንዕኦም ሲ ፍሉይ ነገር እዩ። እምበር ድሓር እንዳጎበዘ ምስ ከደስ ኩሎም እዮም ተቐቢሎሞ። ፅቡቅ ይኸይዱ ድሕር ክሳብ 11 ፅቡቅ ይኸይዱ። ከም ዝብለኪ ዋላ እሳቶም ኣብ ምፅሓፍ ይሽገር እንድዩ ግን ይርድእሉ እዮም። እቲ ምሽምዳድ ክሳይ ስለ ዘለዎ ኣብቲ ከረድእዎ እቲ መምህር ከረድእ ከሎ ፅቡቅ ክሳይ ስለ ዝሕዝ ይቐልቦ ነይሩ፣ ይርድኦ ነይሩ እዩ። ፅቡቅ እዮም ዝሕግዝዎ ነይሮም። እታ ምትራፈይ ኩሎም ኣይተቐበልዋ እንቶም መማህራኑ። ግን ኣነ ከዓ ወላዲት እቲ ፀገሙ ስለ ዝረኣኹ ደሓን ኢለ ትሪፈዮ። ብዝኾነ ሕጂ ዝኾነ እታ ማትሪክ ክፍተነለይ ብጣዕሚ እየ ዝደሊ። ኣብዚ ምስቶም ላዕለዎት ሓለፍቲ ምርዳእ ክፍተነሉ ዝኽእል ባይታ ኸ ሓቲትኩም ትፈልጡ ዶ ትኾኑ? ኣይሓተትኩን። ምክንያቱ ምስቲ ዘለዎ ናይ ትምህርቲ ድሌት ርኤ ኣነ ከምኡ ዝብል ዘለኹ። ኣይሓተትኩሉን፣ ግን ሕጂ ኣጋጣሚ ትማሊ ሰብ መፅያትኒ ነይራስ ከምኡ ሓቲተስ ኣብዚ ክፍተነሉ ዝኽእል ባይታስ ባይታ። ክንጣጣሉ ኢና ኢላትንላ፣ ምናልባት ይሰልጥ ኸውን። ፅቡቅ። ንሕና ከዓ ክቡር ሓውና ስምዖን ተፈቲኑ ማትሪክ እቲ ናይ 12 ክፍሊ ተፈቲኑ ነጥቢ ኣምፅኡ ኣብ ዝለዓለ ደረጃ ካብዚ ዘለዎ ንክበፅሕ ፅቡቅ ምንዮትና ክንገልፀሉ ንፈቱ። የቐንየለይ ሓፍተይ፣ thank you። እስከ ናብ እቶም መሳትኻ ካብ ሻድሻይ ክፍሊ ክሳብ እቶም 11 ክፍሊ ዝነበሩ ደቂ ክላስካ ይኹን ዝተፈላለዩ ምሳኻ ዝነበሩ የዕሩኽትኻን መሓዙትካን እንታይ ተዘክሮታት ኣለካ? ብዙሕ ተዘክሮታት ኣሎ እንዲ ሄላ ሓፍተይ። ሕጂ እንታይ እዩ፣ እንታይ ይዝክር ከምዚ ምሻሎ ኣነ ንውልቀይስ በቃ ኣብ ክላስ ከምዚ ወሪደ ፋሕፋሕ ኢለ ክኣቱ ከለኹ ገለ ዘይንቡር ስምዒት ዝስምዓኒ ነይሩ። ምክንያቱ እቲ ሓመድ ናይቲ ቦታ ገለ መለ ኣብ ሻድሻይ ክፍሊ ምስ ከድኩ ግን እቲ ነገር ተለዊጡ። ሻድሻይ ክፍሊ ቤት ትምህርቲ ዳሉ ምስ ኣተኹ በቃ ቶታሊ እቲ ምስ ዊልቸረይ ክላስ ዝኣትወሉ ባይታ ረኺበ፣ ኩሉ ነገር ተለዊጡ። እሶም ተምሃሮ ከዓ ፅቡቅ ታሽሙ ዝምድና እናመሰረትኩ መፅየ። ድሓር እንታይ ከዓ ሓጊዞምኒ እቶም መምሃራን ከዓ ፕረዘንቴሽን ክህሉ ከሎ ንዓ በል ግበር። ሕጂ እቲ ኣቐዲመ ኣብቲ መባእታ ዝበልኩ እኮ ሓደ ንሶም ኣይፈልጡን እዮም። ኣነ ከዓ ከምዚ ማለት ንኸመሃር ንኸምዕብል ይመፅእ ከም ዘለኹ ከም ዝበልኩ ድሕሪ ሓምሻይ ክፍሊ እዩ ተረዲእኒ። ዌል ደቂ ሰፈርካ ብልጫ ክወስዱ ምስ ረኣኻ ገለ መለ ገለ ኢኻ ትርዳእ እምበር ምስቲ ዝነበረ ንኸቢድ ሽግራት ብዙሕ ትምህርቲ እውን ይርዳእኒ ነበር። ክፅሕፍ ኣይክእልኒ ነይረ ከም ዝበልኩ ነዊሕ ናይ ዘይምፅሓፍ ፀገም ነይርኒ። ሕጂ እሱ እሱ ዋላ የሸግረካ እዩ። ሕጂ ከምኡታት ስለ ዝነበረ እቲ ዕድመ እንዳዓበየ እንዳዓበየ ምስ ከደ ካብ ሻድሻይ ክፍሊ ንደሓር ግን ፕረዘንቴሽን ክገብር ጀሚረ። ገለ እቶም ተምሃሮ ስዑ እንዳኾኑ ጀሚሮም፣ ከተባብዑ ጀሚሮም። ባ ኣታ ምስ ትገብር ዲኻ? በል ንዓ እዚኣ ግበረልና፣ እዚኣ በል ንስራሕ እያ ገለ ገለ። ሽዑ ብኸምኡ ኣዕሩኽቲ እንዳጥረኻ እንዳጥረኻ ትኸይድ። ሕጂ እንታይ ንኽብል ዘምፃኽዎ ይመሲልኪ? ከምዚ ከም ጥዑይ ሰብ ትግህ ኢልካ ኣይትኣትዎን ኢኻ ንትምህርቲ ስንኩል ተኾንካ። ምክንያቱ እቲ ዲስኣቢሊቲ እውን ናቱ ሊሚት የቐምጠልካ ይመስለኒ። ፀቕጢ ናቱ ኣሎ። ሓደ ንቡር ኣይኮንካን። እሶም ጠጠው ኢሎም ክኸዱ ከለዉ ገለ መለ እስኻ ከተንፋሖ ከለኻ ክርእዩኻ ከለዉ ስንቡድ እዮም። ንዓኻ ዲሞራላይዝ ክስምዓካ እዩ። ናይ ግድን ሰብ ስለ ዝኾንካ ማለት እዩ። ተረዲእክኒ? ዲሞራላይዝ ኮይነ መፅእ ነይረ ካብ ትምህርቲ። ገዛ ምስ ከድኩ ግን ሃይ ትመልሶ ነይራ። ናይ ብሓቂ ከምዚ ኣነ ንክገልፆ ከማን ኦፍ ኮይነ መፅእ ላዕሊ ትሰቕሎ። ንፅባሒቱ ንክኸይድ ይህውኽ ብሰንካ። ከምዚ ቻርጅ ትገብረለይ ነይራ ናይ ብሓቂ ዘይቀልዓለም። ሕጂ እቲ ክብደት ናይቲ ትምህርቲ ንክገልጽ ስለ ዝደለኹ እየ እምበር ንሶም ሕማቕ ነይሮም ገለ ማለት እዩ ዘይኮንኩስ፣ ግን እቲ ትምህርቲ ከቢድ እዩ። ዋላ ነቶም ስንኩላን ንብሕጂ ነቶም ብሕጂ ዝመፁ ክነሕውሶም ከለና ሲ ከነለማምዶም እቲ ባክግራውንድ ነቲኦም ተምሃሮ ከዓ እቲኦም መምሃራን ብዝያዳ ከቀራርብዎ መምህርካ ሓግዘካ እዩ። ንዓበል ፕሬዘንቴሽን ግበር፣ ንዓበል ከምዚኣ ግበር ኢሉ እሱ እንድሕር ንቕድሚት ኣውፂእካ ንሶም ርእይዋ። እዚ ከዓ ከምዚ እዩ፣ ሓውኹም ሓግዝዎ ክብል ኣለዎ እቲ መምህር። ምክንያቱ ድሕሪ ወላዲኻ መምህርካ እዩ ወላዲኻ፣ ንሱ እዩ ዝርከበካ ኣብ ክላስ። ብጣዕሚ ብዙሕ ሓጊዞም እዮም፣ ብዙሕ። ብፍላይ መምህር ጫይነሽ በዛ ኣጋጣሚ እዚ ከመስግና ደሊ፣ ዳይሬክተር እያ ነይራ፣ ብጣዕሚ ሓጊዛትን እያ። ብጣዕሚ ምስቶም ተምሃሮ ሪሌትድ ክኸውን ሓጊዛትን እያ። እንታይ ገይራሳ ናባይ ዝያዳ ቀሪባ፣ ዝያዳ ኣቴንሽን ሂባትኒ። ሕጂ ነዞም ከምዚ ዓይነት ዲሳብሊቲ ዘለዎም ተምሃሮ፣ እቶም መምሃራን እንታይ ክገብሩ ዘለዎም? ስፔሻል ኒድስ ስለ ዝኾኑ ስፔሻል ኣቴንሽን ክህቦም ኣለዎም ካብቶም ካልኦት ዝያዳ። ንኣብነት ከምዚ ቀዳማይ ንዑ ትሓቶ ነቲ ዲሳብሊቲ ዘለዎ ተምሃራይ፣ ወይ ቀዳማይ ሆምወርክ ናቱ ትርኢ፣ ወይ ዋላ ሓንቲ ዘይሰራሐ ከሎ ክምዕብል ስለ ዘለዎ፣ ብራቮ ኢልካ ተጣቕዓሉ። ንሶም እቶም ተምሃሮ ኣይርእይዎን እዮም። ብራቮ ኢልካ ኣጣቂዕካ ዕጽፍ ኣቢልካ ተቐምጣ። ንሱ ሞራል ክገብር እዩ። እቶም ተምሃሮ ሞር ናብኡ ክቐርቡ እዮም። እንደን ንዓኻ ኸዓ ከምዚ ትስዕበካ ማለት እዩ። ይፈትወካ። ኣባኻስ ፍቕሪ ክሓድር ኣለዎ። ልዕሊ ዝኾነ ተምሃራይ፣ ዝኾነ ዲሳቢሊቲ ዘለዎ ተምሃራይ እንተኾይኑ ከምዚ ዲሞራላይዝ ክኸውን ስለ ዝኽእል ሞር ኣቴንሽን ዝደሊ። እዚ ኩሉ ክነግረካ ዝጸናሕኩ እንታይ እዩ? መምሃራነይ ብተግባር ዝገበርዎ ግብሪ እዩ። ሕጂ ክስቶን ክስቶን ክንብል ግዜ ከይሓጸረና ምርሳዕ ከዓ ስለ ዘሎ እምበር ክጠቕሶም ደስ ምበለኒ። ናይ ብሓቂ ኣብ ጻዕዳ ጥራዝ ዕለት ጽሒፎም ገድፉለይ ነይሮም። ኣብ ጻዕዳ ወረቐት። ናቱ ክጽሕፍ ስለ ዘይክእል ከምኡ ዝገብር መምህር ነይሩ። ስለዚ ከምኡ ጌርና ክንሕዞም ኣለና ክብል ስለ ዝደለኹ እየ። They need more attention ማለት እየ። ስፔሻል ታሽሙ ስፔሻል ጸጋ ስለ ዘለዎም ሲ ንስኻ ከዓ ስፔሻል ኣቴንሽን ትህቦም። ደን ሽዑ እቲ ኣብ ውሽጦም ዘሎ ስፔሻል ነገር ይወፅእ። እቲኦም ወለዲ መምሃራን ከዓ ዝያዳ ርክብ ክህልዎም ኣሎ። ጅማማይ ምስ መምሃራነይ ጥቡቕ፣ ኣዝዩ ጥቡቕ ዝኾነ ርክብ እዩ ነይርዋ። ክሳብ መሓዙታ ልዕሊ እታ ኣነ ዝኸዶስ እሳ ትኸዶ በዝሕ ነይሩ። ምክንያቱ ወዳ ትግደስ ስለ ዝነበረት፣ ወዳ ትሓዝር ስለ ዝነበረት፣ ናብ ቤት ትምህርቲ ሒዝካዮም ክትከይድ ከለኻ ምስቶም መምሃራን ተላዚብካ ባህርያቱ ማለት ኣብ ገዛ ዘርእዮ ፍሉይ ባህርያት እንተሎ ይቁጣዕ ድዩ ወይ ይሕጎስ ድዩ ወይ ይስሕቕ ድዩ? ኣነ ሕጂ ይስሕቕ ነይረ ኣብ ክላስ ብዘይ ዝኾነ ምኽንያት። ንምንታይ እዚ ቢሄቨር ናተይ ስለ ዝኾነ ግን ትነግር ነይራ ንመምህር። ነጊራተን ኣፍሊጣተን ስለ ዝጸንሕ ዝቁጣዓኒ መምህር ኣይነበረን። ዋላ ሰብኣውያን መምሃራን እዮም ነይሮም ወዶም ጓሎም፣ ግን ኣቐዲምካ ነጊርካዮ ክትጸንሕ ኣለካ እቲ መምህር። ዘይንቡር ባህርያት ምስ ረኣየ ንኸይስንብድ። ስለዚ ኣቐዲማ እቲ ዘሎ ሽግራት ነጊራተን ትጸንሕ ነተን መምሃራን፣ እተን መምሃራን ከዓ ጽቡቕ ገይረን ይቕበላኒ። በዓል መምህር ኣበባ፣ መምህር ህይወት፣ መምህር ሓረጉ ዝበሃላ ብዙሓት እዮም። ግን ብዝያዳ እተን ብቐረባ ዘዝክረን እየ ዝጠቅስ ዘለኹ። ሕጂ ወላዲ ንትምህርቲ ውላዱ ከምዚ ከማይ ዲሳብሊቲ ዘለዎ ውላዱ ኣብ ዝሰደሉ እዋን ምስ መምሃራን ጽቡቕ ዝምድና ክህልዎ ኣለዎ። ኣይኮነን ንጥዑይሲ ንኖርማል ንስንኩል ተምሃራይ፣ ንጥዑይ ተምሃራይ ከማን ስሉሳዊ ርክብ ዝበሃል ኣሎ ኣብ መንጎ መምህር፣ ተምሃራይ፣ ወላዲ እዩ። እዚ ንመን ንጠቅም? ነቲ መምህር ነቲ ተምሃራይ ብኸመይ ከም ዝሕግዞ ይፈልጥ። እቲ ወላዲ ከዓ ውላዱ ብዝግባእ ይከታተል። እንደን እቲ ተምሃራይ ከዓ ይምዕብል። ስለዚ ስንኩል ተኾይኑ ከዓ ብዝያዳ ማለት እዩ። ብዝያዳ ወላ ገዝኦም ከይተረፈ ክትከይድ ኣለካ፣ ምክንያቱ ውላድካ እዩ። እቶም መምሃራን ከዓ ሞር ክሕግዝዎ ተኾይኖም ቢሄቨር ናቱ ክፈልጡ የድልዮም እዩ። ድሌታቱ ክፈልጡ የድልዮም እዩ። ዝኾነ ዘይንቡር ስንክልና ስለ ዘለካ ከዓ ዘይንቡር ባህርያት ከተርኢ ንቡር እዩ። እቲ ዓይነት ዘይንቡር ባህርያት ኣለዎ። ሕጂ ከምዚ ኣነ ዝበልኩ ምናልባት ይስሓቕ ተኾይኑ ሃንደበት፣ ይቁጣዕ ተኾይኑ ሃንደበት፣ ከምዚ ዓይነት ባህርያት ክመጽእ ይኽእል እዩ። ምስቲ ስንክልና ተተሓሒዙ ማለት እዩ። ሓደ እቲ ኣእምራዊ ጸገም ብኸፊል ኣሎ። ዋላ ደኣ እቲ ሙሉእ ሙሉእ ፊዚካል ይኹን እምበር እቲ ኣእምራዊ ጸገም ብኸፊል ኣሎ። ገለገለ ክህሉ ይኽእል እዩ። ናይ ነርቭ ጸገምሲ ይጸልዎ እዩ፣ ይጸልዎ እዩ። ይጸልዎ እዩ። ዋላ ኣብቲ ኣእምሮ፣ ዋላ ኣብቲ ምንቅስቓስ። ኣብ ምንቅስቓስ ሕጂ ፊዚካሊ ካብ ዴስክ ክወርድ፣ ካብ ዊልቸር ክድይብ ክወርድ ሓገዝ ዘድልዮ እንተ ደኣ ኮይኑ፣ ምስኡ ከይድካ ከምታ ንስኻ ትሕግዞ ጌርካ ከተርእዮም ከማን ዝበለጸ እዩ። ዝበለጸ እዩ። ኣነ ሕጂ እንታይ ጽቡቕ ነገር ነይርኒ ኣብ ከምኡታት፣ ባዕልኩም ባዕለይ ክገብር ዝፍትን እየ። ደሓን ከምዚኣ ጥራይ ግበሩለይ፣ ከምዚኣ ጥራይ ኣልግቡለይ ነታ ዊልቸር ገለገለ እንዳበልኩ፣ ዝበዝሕ ነገር ባዕለይ እየ ዝገብሮ ነይረ። ግን ከምኡ ክሽገሩ ይኽእሉ እዮም። ዓይነ ስውር እንተኾይኑ ሕጂ ከመይ ክሕግዞ ኣለዎ እቲ መምህር? ከመይ ዓይነት ኣተንሽን ይህቦ ዘለዎ? ኣብ ርእሲ እዚ ኸኣ ንሓደ ጥዑይ ተምሃራይ ትቦ ኣተንሽንን ንሓደ ስንኩል ተምሃራይ ትቦ ኣተንሽንን ሓደ ኣይኮነን። ምኽንያቱ ብኣተሓሳስባ ይፈላለዩ እዮም፣ ብኣእምሮ ለበል ይፈላለዩ እዮም፣ ብብዙሕ ነገራት ይፈላለዩ እዮም። ስለዚ ርክብ ናይ ክልቲኦም ኣካላት ኣገዳሲ እዩ ኣብ ትምህርቲ ዝዓበየ። ደንሽዑ ክልቲኦም ዝተራኸቡ እቶም መምሃራን ዝያዳ ምስ ቀረቡኻ ባህሪኻ ፈሊጦም፣ መምህር ከማን ዝያዳ ቀርበካ እንዲ ግን ባህሪኻ ክፈልጥ ኣለዎ። ቁም ነገር እንዳዛረበካ ትስሕቕ ትኾንካ ናይ ግድን እዩ። ዝሓርቕ መምህር ኣሎ። ክቁጣዕ እዩ ናይ ግድን። ክቁጣዕ እዩ ናይ ግድን። ባህሪኻ ዘይፈልጦ ተኾይኑ። ኣብ ክላስ እዩ ዘሎ። እንዳምሃረ ከሎ ትስሕቕ ትኾንካ ክቁጣዕ እዩ። ስለዚ እንታይ እዩ? ኣቐዲሙ ክነግር ኣለዎ እቲ ወላዲ ባህርያት ውላዱ። እዚ ሕጂ ትነግሮም ነይራ ማለት ከምዚ ጸገም ኣለዎ። እግሩ ከም ዝተኸወለ፣ ኢዱ ከም ዝተኸወለ ክጽሕፍ ኣይክእልን። እዚ ኩሉ ኣቐዲማ ነጊራተን ጸኒሓ ነተን መምሃራን። ስለዚ ሕጂ ዋላ ኣይጽሓፍ ዕለት ጽሒፎም ይኸዱ። ምስ ግዜ ሽዑ እቶም ተምሃሮ ከይዶም ክእርሙ ጽሒፎም ዝረኣኹ በብቁሩብ፣ በብቁሩብ፣ በብቁሩብ እናማዕበልኳ ከይደ፣ እንዳዓበየት ከይዳ ማለት እዩ። ስለዚ ሕጂ እንታይ ንምባለ ምስ ደቅና፣ ብፍላይ ከዓ ምስ ስንኩላን ደቅና ከምዚ ናተይ ማለት እዩ፣ ፍሉይ ዝኾነ ሪሌት ክህልወና ኣሎ። ኣብ ትምህርቶም ድዩ ዋላ ኣብ ደገ ድዩ ኣብ ዝኾነ ምስኦም ክንከውን ኣለና ኩሉ ግዜ። ደገ ክኸይድ ከለኹ ሕጂ ክስቶ ረኺብኒ ከምዚ ኢልኒ፣ ኖ፣ ከምዚ እያ ትበሃል፣ ጌጋ እያ። ክስቶ ረኺብኒ ከምዚ ኢልኒ። ምኽንያቱ ግዜ ትሓልፍ ነይራ ምሳይ፣ ግዜ ትህበኒ ነይራ ብጣዕሚ። ልዕሊ ዝኾነ ዘመስግና ነገር ፉል ታይም ትህበኒ ነይራ ንዓይ። ዋላ ደኺመ ካብ ስራሕ መፂአ ከላ፣ she's give me full time። ስለዚ ደቅና ግዜ ክንህቦም፣ ትምህርቲ ውዒሉ ክመፅእ ከሎ፣ ትምህርቲ ከመይ ውዒሉ ዝወደይ? ደሓን ዶ ውዒሉ? ቀዳመይቲ ሕቶ ንሳ እያ ነይራ። ከምዚ ከምዚ እኮ ጌርና፣ ከምዚ ከምዚ ክስቶ ዝበሃል ዓርኪ ተላለየ፣ ክስቶ ዝበሃል መምህር ክስቶ ከምዚ ኢሉኒ። ንሳ ኣቐዲማ ፕሮዲስ ዝገበረቶም ምስቶም መምሃራን ዝተረዳዳእትሉ ነገር እዩ፣ ግን ንዓይ ከም ሓድሽ ታሪክ ኮይና ንሰምዖ። ስለዚ ደቅና ብፍላይ ከዓ ዝኾነ ዲስኣቢሊቲ ብዝኾነ ይኹን ኣካላዊ ይኹን ኣእምራዊ ሙሉእ ግዜ ክንህቦም ኣለና። ምክንያቱ እቲ ፖቴንሻል ናቶም ክወፅእ ተኮይኑ መጀመርያ መን እዩ ዝወፅእ? ኣብ ወላዲ እዩ ዝወፅእ። መጀመርያ እቲ ዘሎ ፀጋ መን እዩ ዝሪኦ? ወላዲ እዩ ዝሪኦ። ደን ወላዲ ኣጆኻ ምስ በለ ሽዑ ሒዝካዮ ናብ ሕብረተሰብ ትወፅእ። ኣብ ሕብረተሰብ ክትወፅእ ከለኻ ከዓ ቢልድ ዝገብረካ መን እዩ? ኣዴኻ፣ ኣቦኻ፣ ኣሕዋትካ፣ እቶም ኣብቲ ገዛ ምሳኻ ዘለዉ ማለት እዩ። ንሶም እንድሕር ሞራል ሂቦምኻ፣ ንሶም እንድሕር ምሳኻ ታይም ኣሕሊፎም፣ ንሶም እንድሕር እቲ ዝገበርዎ ነገር ነጊሮምኻ፣ እቲ ዝገበርዎ ነገር ክነግሩኻ እዮም፣ ንስኻ ከዓ ዝገበርካዮ ነገር ክትነግሮም ኢኻ። ሶ ጌጋ ተልዩ ተጋጊኻ፣ ከምዚኣን ከምዚኣን ኣይትግበር፣ ድሕሪ ሕጂ ኣይትድገም፣ ኣይትግበር ይብሉኻ። ምስ ተምሃሮ ብዙሕ ግዜ ባእስ ነይረ፣ ሕጂ ይሃርሞም ገለ ነይረ። ብፍላይ ኣብቲ መባእታ ዝነበርኩሉ እዋን። ኖ፣ ንመምህር ኢኻ ትነግር ኢላትኒ ማማ ሽዑ። ሽዑ ነቶም መምሃራን ክነግሮም ጀመርኩ። እተን መምሃራን ክሕግዛኒ ምስ ጀመራሲ፣ እናተመሓየሸ ከይዱ እቲ ጉዳይ፣ እንዳቐለለ ከይዱ። ምክንያቱ ምስ መምሃራነይ ክረዳዳእ ጀሚረ። እዚ እኮ ከምዚ ይብለኒ ኣሎ፣ ንምንታይ ከምኡ ዝብል፣ ንምንታይ ከምኡ ክኸውን ገለ ኢለ ነብሰይ ከረጋግእ ጀሚረ ማለት እዩ። ስለዚ ሕጂ ርክብ ናይ ሰለስቲኦም ኣካላት፣ ናይቲ ተምሃራይ፣ ናይ ወላዲኡ፣ ናይቲ መምህር፣ ስፔሻሊ ከዓ ስፔሻል ኒድ ዘለዎ ስንኩል ከማይ እንተኮይኑ ማለት እዩ። ዋላ ኣእምሮ ስንኩልና እዩ ዘለዎ እሞ ይኸይድ ኣብኡ ይበዓል ኢልካ ክትገድፎ የብልካን። ዋላ ኦቲዝም ዳውን ሲንድሮም ዋላ ኮይኑ እስከ ወደይ እንታይ ክገብር ውዒሉ ሎም መዓልቲ፣ እንታይ ሓድሽ ነገር ሰሪሑ ኢልካ ክትሪኦ ኣለካ። እንደን ምስ ተመሃራይ ጌርካ ከዓ ክትዘራረብ ኣለካ። መዓልታዊ ሪፖርት ናይ ውላድካ ክህልወካ ኣለዎ። ዝኾነ ዓይነት ስንክልና ይሃልዎ ብዘየገድስ፣ ዋላ ፀማም ይኹን፣ ዋላ ዕውር ይኹን፣ ዋላ ኦቲዝም፣ ዋላ ዳውን ሲንድሮም ብዘየገድስ፣ ምስ መምሃራኑ ኬድካ ክትዘራረብ ኣለካ። ምክንያቱ ሓላፍነት ናትካ ስለ ዝኾነ፣ ጽባሕ ንግሆ ኸዓ ዋጋ ስለ ትረኽበሉ። ማለት ነቲ ውላድካ ስለ ትሃንጸሉ ጽባሕ ንግሆ። እቶም መምሃራንካ እሞ በቃ ከምዚ ከምዚ ጸገም ዘለዎ ብከምዚ ከምዚ ንሓግዞ ይበሃሃሉ እዮም። እወ፣ ይርድኡኻ እዮም ከኣ እሶም። እወ፣ ይርድኡኻ እዮም። ግን ከተረድኦም ክትክእል ኣለካ። ሕጂስ ከምኡ ዓይነት ርክብ ስለ ዝነበረ ምስ እቶም መምሃራነይ፣ ምስ ኣዕሩኽተይ፣ ምስ ኩሉ ሰብ፣ ምስ ኩሉ ምሳይ ዝነበረ ቀረባ ሰብ ካብ ንዓይ ንዓ ይቐርብ ነይሩ። ስለዚ ሕጂ ከምኡ ስለ ዝኾነ እዩ ኣብዚ ደረጃ እዚ በጺሐ ዘለኹ ማለት እዩ። ደጊመ ደጋጊመ ኣመስጊነ ከማን ኣይጸግባን እየ ብእውነት ነዛ ጅግና ዝኾነት ወላዲት እዚኣ ስንድዕ ብምንታይ ቃላት ከም ዘመስግና ከማን ኣነ ስጋብ ሕጂ ቃላት ኣይረኸብኩለን ኣለኹ። የቐንየለይ ዝወደይ ብሩኽ ነብሳ፣ ንስኻ ጅግና ኢኻ። ብሓቂ ኣደን ውሉድን ክትምስገኑ ዝግብኣኩም። ወላዲት ከምዚ ገይራ እንተዘይትኹስኩስ፣ እዚ ሂባትና ዘላ ፍረ፣ እዚ ሂባትና ዘላ ክቡር ሓዊ ኣይምረኸብናን ነይርና። ውሉድ ከኣ ከምዚ ገይሩ ንዝበልክዮ ነገራት ተቐቢሉ እንተዘይከይድ ነይሩ ከኣ፣ ንስኺ ከኣ ፍረ ጻዕርኺ፣ ፍረ ጻማኺ ከኣ ኣይምረኸብክን ነይርኪ እሞ፣ ንክልቴኹም ክትምስገኑ ዝግብኣኩም እዩ። እቲ ዝዓበየ ምስጋና ግን ንክብርቲ ወላዲትና ኣዝያ ኣብነታዊት ዝኾነት፣ ዘይከም ካልኦት ኣብ ካልእ ሕብረተሰብ እትሪኦ ንስንኩል ውላዳ ብዓቢ ክብሪ ማዕረቶም ካልኦት ደቃን ሕልፊ ካልኦት ደቃን ኣብሊጻ ዘዕበየት እሞ ኣብ መወዳእታ ከኣ ከም ዝኣመሰለ ብሉጽ ውላድ ዘፍረየት ክብሪ ይግብኣያ እዩ እሞ ብሽመይን ብሽም ኩላቶም ኣባላት ህድሞና ነባሪትን ደጊመ ክብሪ ይሰማዕኪ ክብለኪ ይፈቱ። ማማ። ኣዝዩ ዓቢ ዝኾነ ኣርእስቲ እዩ ስምኦን ኣልዒሉልና ጸኒሑ። እቲ ስሉሳዊ ርክብ ዝበሃል ወላዲ ምስ መምህር፣ እሳቶም ክልቲኦም ምስ ሓበሩ ከኣ ብሉጽ ዝኾነ ተምሃራይ የፍርዩ ማለት እዩ። ምኽንያቱ መምህር ኣብ ዝነበርኩሉ ግዜ እዚ ኩሉ ከልዕሎ ዝጸንሐ ብትኽክል ይፈልጦ እየ። ብፍላይ ከኣ ነቶም እቶም መምሃራን ክወስድዎ ዘለዎም ዝዓበየ እጃም እንተ ደኣ ሃልዩ ነቶም ዝተፈላለየ ስንክልና ዘለዎም ተምሃሮ ቀዳምነት ክህብ ከም ዘለዎ እዩ። እቶም ካልኦት ተምሃሮ ምእንቲ ነብሶም ክብሉ ዝስዕቡኻ እዮም። እቶም ድሕር ዝበሉ ዝተፈላለየ ጸገማት ዘለዎም ግን ፍሉይ ኣተኩሮ ብምሃብ ኩሉ እቲ ሕብረተሰብ ብዓብዩ ከኣ እቶም መምሃራን ማለት እዩ ጸቒጦም ክሰርሕሉ ዝግብኦም ስራሕ እዩ እሞ በዚ ኣጋጣሚ እዚ ከነዘኻኽር ንፈቱ። ሓራይ ስምኦን ሓወይ፣ ኣቐዲም ኣቢልካ ኣብቲ ካብ ቀዳማይ ክሳብ ሓምሻይ ክፍሊ ኣብቲ ናይ መባእታ ቤት ትምህርቲ ኣብ ዝነበርካሉ ግዜ ኣዝዩ ብዙሕ ዝኾነ መሰናኽል ከም ዝሓለፍካ ኢኻ ከተዕልለኒ ጸኒሕካ። ምኽንያቱ እቶም ቆልዑ ንኣሽቱ እውን ስለ ዝነበሩ፣ ብዕድመ እውን ስለ ዘይበሰሉ፣ ዝተፈላለየ ነገራት እንዳበሉ እንዳጸረፉ የጨንቑኻ ከም ዝነበሩ ኢኻ ትነግረኒ ጸኒሕካ። እንታይ እንዳበሉ እዮም እቲ ዝበዝሕ ግዜ ሕማቕ ነገራት ዝብሉኻ ነይሮም? እዛ ሕቶ እዚኣ ንምንታይ ኣልዒለያ ስምኦን ሓወይ? ሰብ ማዕረ ክንደይ ዝተፈላለየ ጸገማት ሒዙ፣ ዝተፈላለየ ስንክልና ሒዙ ክፍተን ከም ዝኽእል፣ ንኻልኦት ከኣ ኣብነት ንምዃን ማለት እዩ። ኣብዚ ምናልባት ንሕና ውሑዳት ንህሉ ንኽእል፣ ብመስኮት ናይ ቴሌቪዥን ግን ኣዝዩ ብዙሕ ዝኾነ ሰብ እዩ ዝከታተሎ ነዚ መደብ እዚ። ስለዚ ንኻልኦት ኣብነት ክኸውን፣ ንኻልኦት ከኣ ተስፋን ሞራልን ክንህብ ስለ ዝደለና ኢና። ትኽክል። ጽቡቕ ኣለኺ ሄለን ሓፍተይ። ሕጂ እንታይ እዩ ከምዚ በቲ ዘለካ ስንክልና ብገለ ንእስነት ስለ ዘሎ ንዕኦም ከምዚ ዝጻወቱ ዘሎ መሲልዎም ዋላ ከምዚ ገለ መለ ክድርብዩልካ ገለ ክእሉ እዮም። ሕጂ ንዓኻ ምስቲ ዘለካ ዲስኣቢሊቲ ተራ ነገር እኳ እዩ፣ ግን ንዓኻ ኣብቲ ሰዓት እቲ ከቢድ ነገር ይኾነካ እዩ፣ ይኸብደካ እዩ ንዓኻ። ዋላ ዕንጨይቲ ድርብየልካ ሓደ ገለ ሓደ ገለ ገይሩ ሃድም ገለ ገለ ከምኡታት ኣሎ። ሕጂ እንታይ እዩ ዓቢ ነገር ኮይኑ ዘይኮንኩ ኣልዒለስ ስንክልና ንባዕሉ ፕሬዠር ኣለዎ። ኣብ ትምህርቲ ከይድካ ከዓ እሞ የለ ሓፍተይ ዘሎ ጸቕጢ ከቢድ እዩ። ስለዚ ካብቲ ጸቕጢ እቲ ንኽገላገሉ ለሚዶሞ ንኽጸንሑ እንታይ ትገብር ንስኻ? ኣለማሚድካዮም ትጸንሕ። ምስቶም ተምሃሮ ቅርበት ከም ዝህልዎም ትገብር። እዚ ዝገብር መን እዩ? እቲ መምህር እዩ። እቲ መምህር እዚ ክገብር እንተኾይኑ ከዓ እቲ ወላዲ ንጡፍ ክኸውን ኣለዎ፣ ክራኸብ ኣለዎ። ወደይ ከምዚ ዝብሎ ኣይፈቱን። ባህርያት ናይ ውላዱ ክነግር ኣለዎ ዝበልኩ ንኸምኡ እዩ። ኣነ ሕጂ እንታይ ይብሉኒ ነይሮም? እዚ እኮ ኩዕሾ ክጻወት ኣይክእልን እዩ። እዚ እኮ ስንኩል እዩ። ንሕና ክንጎይ ከለና እዚ ከዓ ኣብዚ ኮፍ ኢሉ ይውዕል። ገለ ንኽጻወቱ እንታይ ይገብሩ? ከምዚ ይሃድሙ ካባይ። ኣነ ከዓ እጎዮም። ገለ ገለ ብዙሕ ሃልክታት ነይርና ኣብኩም። ካልእ እንታይ ኣሎ? ንስንኩል ዓቢ ሽግር ኣብ ቤት ትምህርቲ ሄለ ሓፍተይ ሽንቲ ቤት። እዚ ክላሳት ንቐጻሊ ንስንኩል ብዝጥዕም መንገዲ እንተዝስራሕ ጽቡቕ ምኾነ ይብል ኣነ። ምኽንያቱ ብናተይ ባክግራውንድ ክነግረክስ በቃ እቲ ሽንቲ ቤት ኣብቲ ኣፍ ደገ ሸኑ ገለ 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 እዮም። ሕጂ ፋሕ እንዳበልኩ ስለ ዝኸይድ ዋላ እቲ ሽንቲ ከማን ከይተረፈ ከማን ብኢደይ እናቆማጠ እኮ እየ ዝኸይድ ነይረ። ሶ እዚ ከ ንባዕሉ ሓደ ኦብስታክል ነይሩ። ሕጂ ምስዚ ከምዚ ስትረስ ጌርካ ከለኻ ዝኾነ ተምሃራይ ዋላ ጎቦ ዓይኑ ጠሚትካ ከማን ክትበኣስ ትኽእል ኢኻ። ተምሃራይ ጥራይ ኣይኮነን ዝፃረፍ፣ ዋላ ንስኻ ኢኻ ፕሬዠር ዘለካ። ብፍላይ ኣብቲ መጀመርያ ሓደ ኣይትፈልጦም ኢኻ፣ ካልኣይ ክላስ ብፍላይ ሓድሽ ተኾይኑ ንዓኻ ከቢድ እዩ። ወላ ብኻልኦም ተስሒቖም እውን ንዓኻ እዩ ንዓኻ ይመስለካ። እዚ እንታይ እዩ? እቲ ዲሞራላይዝ ዘምፅኦ እዩ። ስለዚ ሕጂ እቶም መምሃራን ግን ንብሕጂ ንትምህርቲ ክኸውን ኢለ ዘለዓልክዎ እዩ። እቶም መምሃራን ነቲኦም ተምሃሮ ስፔሻል ስንኩል ተምሃራይ እንተለካ ኮይኑ ክላስካ ፍሉይ ትኹረት ሃቦ፣ ንቕድሚት ኣውፅኣዮ። ዋላ ሽሙ ነጊርካ ይእትዎ ሽዑ። ከምዚ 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 ሓግዝዎ በሎ። ንዓኻ ስለ ዘኽብሩኻ ንሶም ነቲ ተምሃራይ ክሕግዝዎ እዮም። ነቲ ተምሃራይ ደቂ ክላስ ሓጊዞም ገለ ኣማውንት ናይ ፀቕጢ ተጉድለሉ ኣለኻ ማለት እዩ። ስለዚ ሕጂ እንታይ ምባል እዮም መሲልኪ? እቲ ተምሃራይ ስንኩል ስለ ዝኾነ ፀቕጢ ኣለዎ። ፀቕጢ እንተለካ እንታይ ኢኻ? ሴንሲቲቭ ኢኻ ንምቁጣዕ ንዝኾነ ነገር። ኣነ ሕጂ ዋላ ኖርማል ፀርፊ ፀሪፎም ንበኣስ ነይረ፣ ይሃርሞም ነይረ፣ ጎይ ነይረ። ንኽሃርሞም ማለት እዩ። ዋላ ኣይርክቦም ፍሕቕ ፍሕቕ ብል ነይረ። ከም ፀወታ ይመስሎም ሰብ ብኡ ይቕፅሉ። ስለዚ ሕጂ እንታይ እዩ? ነቲኦም ስንኩላን ደቅና ቅድሚ ትምህርቲ ምኻዶም ከምዝን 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 እንተኢሎምኻ ንመምህርካ ብስርዓት ንገር። ኣይትተሃራረም፣ ኣይትጓይ። ካላስ እዚኣ ሓንቲ ኣላ። ካልኣይ እቲ መምህርካ ኣብ ክላስ ከምዚ ኖርማል ተምሃራይ ምዃኑ ክመሃር ከም ዝኽእል ክእምኖም ክኽእል ኣለዎ። ብፍላይ ከምዚ ናተይ ስንኩል ተምሃራይ ኮንካ ምስ ጥዑያት ተምሃሮ ክትሕወስ ከለኻ ኣዝዩ እዩ ከቢድ። ነቲ ንዓይ ንውልቀይ ማለት እዩ። ንሶም ጥዑያት እዮም፣ እጎዩ ይዘሉ ኣለዉ። ኣነ ስፖርት ክወፁ ከለዉ ኣብ ክላስ ውዕል ኣለኹ። እዚ ሓደ ፕሬዠር ኣሎ ብዓብዩ። እዚ ብምንታይ ይሕግዘካ መሲልኪ? ምስቶም ተምሃሮ እንተቀራሪብካ ንሱ ግን ዝያዳ ትሕገዝ፣ ዕድላት ትረክብ ንኽትላለዮም። ዋይ ንዓበል ከምዚኣ ግበር ክብሉኻ እዮም ባዕሉ። ንእሽተይ ናይ ፕሬዘንቴሽን ዕድል ተሂብካ ዓቕምኻ ክትገብር። ሕጂ ወፂኻ ንኽትላለዮም ትስከፍ ኢኻ መብዛሕትኡ ግዜ። ብፍላይ ከዓ ኣብቲ መባእታ እዋናት ኣነ ሕጂ ከምኡ የጋጥመኒ ነይሩ። ከምዚ ይስከፍ ነይሩ ምስቶም ተምሃሮ ንኽላለ፣ ብጣዕሚ ምስ ዝነበረ ኣሽምታቲ ከም ትግሂለ ኣይቀርቦም ነይረ። ሕጂ ደሓር ግን በቃ ምስቶም መምሃራን ኮንታክት እንዳገበረት ነገራት እንዳተዓረየ እንዳተዓረየ ከይዱ። ስለዚ እንታይ እዩ እቲ ወሳኒ ነገር? መጀመርያ ነቲ ውላድካ ኣረዲእኻ ንትምህርቲ ክሰዶ ኣለካ። ዝርዳእ እንተኮይኑ ከምዚ ናተይ ማለት እዩ፣ እምሮ ተልዩ ክሰምዓካ ዝኽእል እንተኮይኑ፣ ሕጂ ትምህርቲ ትኸይድ ኣለኻ ዝወደይ፣ ከምዝን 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 ዓይነት ብዙሓት ተምሃሮ ከጋጥሙኻ እዮም። ካብዞም ብዙሓት ተምሃሮ ዝኾነ ዘጋጠመካ ነገር ንመምህርካ ሓብር። መምህር ክስቶ ከምዚኣ ክኸውን ኣለኹ፣ መምህር ክስቶ ከምዚኣ ክኸውን ኣለኹ በል። ኣብኡ ከይድካ ኸዓ ነቲ መምሃራን ከዓ ወደይ ከምዚ ከምዚ ፀገም ኣለዎ፣ ከምዚ ከምዚ ይሽገር እዩ፣ ስለዚ ሓግዝዎ በጃኹም ተሓባበሩኒ ምባልካ ፅፍፍቲ እያ። ካልእ እቲኦም ተምሃሮ ከዓ ዋላ ንኣሽቱ እንተኾኑ መልእኽቲ ሓልፈሎም ዘሎ እንታይ ከምኡ ዓይነት ተምሃራይ ክመፅእ ከሎ ኣኽቢሮም ክሕዝዎ እየ ዝላቦ ማለት እዩ። ብዓብዩ ግን ከምዚ ዝበልኩኺ ኣነ ዲፕሬሽን ስለ ዝነበረኒ እሶም ከዓ ንእስነት ስለ ዝነበሩ ብዕድመ ቁሩብ ምርሕ ኣብሎም ነይረ፣ ዓብ ነይረ ካብቲ ክላስ። ንሳቶም ደቂ 7 8 ዓመት እዮም፣ ኣነ ወዲ 10 ዓመት እየ። እዚ ንባዕሉ ሓደ ደስ ዘይብል ባክግራውንድ ዝፈጥረልካ እዩ። ካልኣይ ዘይምርድዳእ መፅእ ነይሩ። ዋላ ከምዚ ቆልዑ ስለ ዝኾኑ ወይ ክፀርፉኻ ይኽእሉ ወይ ዝኾነ ነገር ክጋገዩ ይኽእሉ ከይፈለጡ። እስኻ ሕጂ ከይፈለጡ እዮም ዝጋገዩ ዘለዉ ኢልካ ንክትርዳእ ዓቕሚ ይሓፅረካ እዩ። ምክንያቱ ምስቲ ዘለካ ሓፅረት ፀቕጢ ማለት እዩ። ካልእ እታ ክሰግራ ዘይደሊ ነጥቢ ከዓ ኣብ ቤት ትምህርትና ዘለዉ ሸቓቓት፣ ኣብ ቤት ትምህርትና ዘለዉ ኦፊሳት፣ ኣብ ቤት ትምህርትና ዘለዉ ክላሳት ንስንኩላን ብዝምችእ መንገዲ እንተዝስርሑ ፅቡቕ ምኾነ። ብጣዕሚ ሓደ ፀቕጢ ተጉድለሎም ኢኻ ነዞም ተምሃሮ። ሕጂ ኣነ ንኣብነት በዚ ናተይ ክዛረብ እንተኮይነ እዚ ከምዚ ኣብ ክንዲ ፍሑኽ ፍሑኽ ኢለ ዝኸዶ ከምዚ ኣስካላ ኣስካላ ተዘይህሉ ነይሩ ወይ ካልእ ኣማራፂ ተዝህሉ ነይሩ ካልእ ምኾነ ማለት እዩ። እዚ ከዓ ነቲ ተምሃራይ ሞራል ክብ የብለሉ እዩ። ፍሑኽ ፍሑኽ ኢልካ ክዳንካ ሓመድ ተፀይቑ ክላስ ክትኣቱ ገለ መለ ዋላ ነቲ ተምሃራይ ዲስኮምፈርት ኣለዎ። ስለዚ እሶም ከምዚ ጆኖሳይድ ገብሩ ንገለ ኢሎም ዘይኮኑስ እቲ ናተይ ሞራል እዩ ኣዝዩ ትሑት ነይሩ ኣብቲ እዋን እቲ። ኣነ እየ ክርድኣሎም ዝግባእ ነይሩ። ኣነ እየ ኣብ ሓዎም ከም ዝበልኩ ወዲ 10 ዓመት ተኮይነ ሲ ኣነ እየ ክስተውዕል ዝግባእ ነይሩ። ግን ጸቕጢ ስለ ዘሎ ኣየስተውዓልኩን። ግን ነቲ መምህር ኣቐዲምካ ተነጊርካ ንስኻ ክትሕብሮ ኢኻ። ምስ ሓበርካዮ ከዓ ዝኾነ ተምሃራይ ንስምዖን ከምዚኣ ኢሉ ከይፀርፎ ተወዲኣ። ድሕሪኣ ዝትንክፈካ ተምሃራይ የለን። ምስ ግዜ ከዓ ናብ ዲሲፕሊን፣ ናብ ንቡር መፅእ እቲ ዝምድና። ኣብ ትምህርቲ ብዙሕ እንዳተለወጥካ እንዳተለወጥካ ኢኻ ትኸይድ። እቶም ተምሃሮ ከዓ ኣታ ንምንታይ ከምኡ ንገብር? ዋላ እቲ መምህር ምስ ባዕሎም ሲ ጌጋ እኮ እዩ። ንምንታይ ሓንካስ፣ ንምንታይ ቆላይ፣ ንምንታይ ስንኩልና ንፀርፎ? ጌጋ እዩ ክብሉ ይኽእሉ እዮም። ሕጂ እንታይ እዩ? ከም ዝበልኩ እዩ። ባህሪ ናይ ውላድካ ነጊርካዮ ተፀኒሕካ፣ ነቲ ውላድካ ከዓ እቲ ናይ ትምህርቲ ባክግራውንድ ኣፍሊጥካዮ ተፀኒሕካ ፀገም ዘሎ ኣይኮነን። ደሓር እንዳተበለ እዩ ዝኸይድ። ከምኡ ስለ ዝገበረት መመይ ነቶም ወለዲ ከምኡ ንክገብሩ ስለ ዝደለኹ እየ ከም ኣርእስቲ ልዕል እየ ማለት እዩ። ፅቡቅ ሓሳብ እዩ ልዕልካ ሓፍተይ፣ ቴንክ ዩ። ዌልካም ስዋን ሓወይ። ነዚ ስለ ዝደለና ኢና ነዚ ሕቶ ነልዕሎ ዘለና ንካልኦት ኣብነት ንምዃን። ብዓብኡ እውን ኣብ ገዛ ዝዓብጥዎም ወለዲ እውን ኣይሰኣኑን እዮም። ዝተፈላለየ ስንክልና ዘለዎም ትርኢ ኢኻ። ናብ ደገ ከይውፅዎም ንባዕሎም እቶም ስድራ ትብዓት ስኢኖም ሲ ነቶም ቆልዑት ሓቢኦም ዘዕብይዎም ስድራ እውን ኣብ ዝተፈላለየ ኣጋጣሚታት ትዕዘብ ኢኻ። እዚ ግን ህያው ኣብነት ኣዚኺ ክብርቲ ኣዴና ክትምስገኒ ዝግባኣኪ። ኣብ ምዕባዩ ግን ንድሕሪት ቁሩብ ምልስ ከብለካ ከምዛ ስምዖን ኣልዒልዋ ዝፀንሐ፣ ንስኽስ ውሉድ ውህበት እግዚኣብሔር ኢልኪ ተቐቢልኪ ንዝተዋሃበኪ ውሉድ ተዕብዮ ነርኪ። ኣብ ከባቢኺ ስድራ ቤት ኣለዉ፣ ዝተፈላለዩ ኣብ ከባቢኻ ዘለዉ ሰባት እንታይ ይመፀኪ ነይሩ? እንታይ ዓይነት ብድሆታት ነይርዎም? ከማኺ ተቐቢሎሞ ዶ ወላስ ካልእ ብኣሉታ ዝግለጽ ነገራት ይብልኹ ነይሮም? እወ፣ ይብሉኻ እምበር፣ ሰባት ሲ ብባህሪና ገሊኦም ሓይሊ ዝህቡ እዮም፣ ገሊኦም ከዓ ሓይልኻ ዝወስዱ እዮም። ገሊኦም በቲ ክሳይካ ከተባብዑኻ ከለውስ፣ ገሊኦም ግን ከምቲ ንስንኩል ምእላይስ ከምዚ ዕሽነት ዝቆፅሮ ሰብካ ኣይሰኣንን እዩ። ብዙሕ ትሰምዕ ኢኻ፣ ግን ከምዘይናትካ ትሪኦ እምበር፣ ኣብ ሕብረተሰብናስ ብዙሕ ነገር ኢኻ ትርኢ። ከምዚ ዓይነት ቆልዓ ምውላድካ ከምዚ ካብ ኣምላኽ ዝበለካ ክሳይ ኮይኑ ይስምዓካ፣ ብመርገም ዝመፀ ክሳይ ኮይኑ ይስምዖ ሰብ ብዙሕ እዩ ክሳይ ዘሎ። ግን ኣምላኽ ሓይሊ ክህበካ ኩሉ ግዜ ክትብል ኣለካ። በቃ ሓይሊ የሐድሰኒ እንዳበልካስ ክትሕይል ኣለካ እምበር፣ ሰባት ከም ዝብለክ ሞራል ዝህበካ ሰብ የለን ማለት ኣይኮንኩን። ዝህብ ሰብ ኣሎ፣ ሞራል ዝህብ ሰብ ኣሎ። ግን ንምንታይ ትምህርቲ ናይ ብሓቂ ድያ ትምህርቲ ትወስዶ ዘላ ዝብላኒ ሰባት ከዓ ነይረን። ኣብቲ ከባቢ? እዎ፣ ኣብ ከባቢ ዋላ ቤተሰብ ከምዚ ቅቡል ዘይኮነ፣ ብናተይ ስድራ እምበር ናቶም ስድራ ብናይ ኣቦኡ ስድራ ከምዚ ብናተይ ክሳይ ዝመፀ እምበር ብናይ ኣቦኡ ከም ዘይመፀ ዝዛረበካ ሰብ ኣሎ። ግን ንኩሉ ተቐቢልካዮ ክትከይድ ፅቡቅ እዩ። ዝኾነ ሰብ ግን ዋላ ሓንቲ ኣነ ኣይቅየምን እየ፣ ከምዚ ኢለናኒ ኢለ ኣይሕዘለኒ እምበር ሰብ ብዙሕ እዩ ዝብል። ንኣብነት ሕጂ ከምዚ ሙሽ ከም ዘይረብሕ ነገር ከምዚ ኣበይ ኣለኸ ትቐውፅ ሰላም ክንብሎ ገለ ዝብሉ ሰባት ከማን ኣለዉ። ካብ ቤተሰብ ክሪኡኻ መፂኦም ሲ ዝገደደ ከዓ ክሳይ ገይሮምኻ ዝኸዱ ሰባት ኣለዉ። ግን ንኩሉ ተፀዊርካዮ ክትከይድ እዩ ፅቡቅ። ከም ንሳት እውን መፀካ እዩ። ኩሉ ከምኡ ኣይኮነን። ሓይሊ ዝበካ ኣጆኺ ዝብለካ ሰብ ከ ኣሎ። ከዕልልዎ ዝደልዩ ከም ጥዑይ ሰብ ገይሮም ክሳይ ክገብርዎ ዝደልዩ ሰብ ከ ኣለዉ። ከምዚ ሙሽ ከምዚ ክብለክ ዝፀናሕኩ ቁቡጥ ሲ ቁቡጥ ዘየለ ማለት እዩ። ከምኡ ገይሮም ክሳይ ዝገብሩ ሰባት ከ ኣለዉ። መቸም ንመጻኢ ክቕየር ይኸውን ዝረኣያ እዚ ሕጂ ከዓ ሕጂ ይሓይሽ። እዚ ሕጂ ዘሎ ወለዶ ዘናእሽቱ ትርእየን ሲ ክሕግዛኻ፣ ነንሕድሕደን ክትሓጋገዛ ትርእየን ሕጂ ይሓይሽ ኮይኑ ይስምዓኒ እምበር ኣነ ብዙሕ ከቢድ ነገር ኣሕሊፈ። ብቤተሰብ ጎረባብቲ ብዙሕ ኢኻ ትርኢ፣ ግን ንኩሉ ፀዊርካ ክትከይድ ከዓ ፅቡቅ እዩ። ክትቅየም ገለ ግን የብልካን ማለት እሳተን ከማን ስለ ዘይፈለጣ እየን። እዋ፣ ብሓቂ። ሰብ ከዓ ደደረጃ ናቱ ኣተሓሳስባ እንድዩ ዘለዎ። ገሊኡ እውን ካብ ሓልዮት ዝተበገሰ እውን ክኸውን ይኽእል እዩ። ማዕረ ክንዲ እዚ ንሓደ ስንኩል ኮለል ትብለሉ ዘላስ እንታይ እዩ ዝረኣያ ዘሎ እውን ኢሉ እውን ክኸውን ይኽእል እዩ። ኣብቲ ርድኢት እዩ ዝፈላለ። ሓልዩ እውን ክኸውን ይኽእል እዩ። ብሕማቅ ዘይኮነስ ብፅቡቅ። ገሊኡ እውን ከምዚ ኣድማ ኣቢልካ ኣልዒልክዮ ዝፀናሕክ እውን ምስ መርገም ምትእስሳር ዘልዕሎ ሕብረተሰብ እውን ኣይሰኣን እዩ እሞኒ። ነቶም ዝተዋሃቡና ውሉድና ዝተፈላለየ ፀገማት ናይ ስምዖን ከተዕልልና ፀኒሕኪ ኢኺ፣ ናይ ነርቭ ፀገም ኣጋጢምዎ እዩ ኣብዚ ደረጃ እዚ በፂሑ ዘሎ። ስለዚስ ነቲ ዝተዋሃበና ነገር ከመይ ጌርና ንሕና ሓይሊ ጌርና ነቲ ውሉድና ከዓ ሓይሊ ሂብና ከም ዝኣመሰለ ብሉፅ ዝኾነ ሰብ ነፍሪ እዩ ኣብ መወዳእትኡ ማለት እዩ። እቲ ዝበዝሕ ከምቲ ኣቐድም ኣቢልኩ እውን ዝበልክዮ ካብ ሻድሻይ ክፍሊ ኣትሒዙ ኣብ ዝኸደሉ ዝነበረ ግዜ ሓገዝቲ እንዳጥረኹም ኢኹም ትኸዱ ነርኩም። ናይ ሓደ ሰብ ሓንቲ ብኣሉታ ትግለጽ ሞራልካ ዝሰብር ነገር እንድሕር ደኣ ሰሚዕካ ግን ሕማቕ ናይ ግድን እዩ ክስማዓካ ሰብ ስለ ዝኾንካ ማለት እዩ። ግን ክብርቲ ወላዲትና ውሽጣዊ ሓይልኺ ስለ ዝበዝሕ ንኹሉ ነገራት በዲህክዮ ከይድክስ ከም ዝኣመሰለ ክቡር ሓዊ ሃኒፅክልና ኢኹም እሞ ብልቢ ኢና ነመስግነኪ። ቁሩብ ዕረፍቲ ክህበኩም እየ እሞ ንምለስ ኢና። ፍትዋትን ክቡራትን ተኸታተልትና ድሕሪ እዛ ሓፃር መሰጋገሪት ክንምለስ ኢና። ምሳና ፅንሑ። ቀዳማይ ምርጫኹም ህድሞና ነባሪት ብምግባር ምሳና ሓቢርኩም ዘለኹም ፍትዋትን ክቡራትን ተኸታተልትና፣ እዚ መደብ እዚ ምስ ትፈትውዎ ላይክ ኤን ሼር ብምግባር ናብ ኩሉ ክባፃሕ ክትገብሩ፣ ብዓብይኡ ከዓ ኣባላትን ስድራ ቤትን ናይ ህድሞና ነባሪት ንምዃን ሳብስክራይብ ጌርኩም ምሳና ክትሓብሩ ብኽብሪ ንዕድመኩም። ዕላልና ጌና ቀጻሊ እዩ ዘሎ። ስምዖን ሓወይ ናባኻ እዩ ሕጂ ሕቶታተይ። ኣቐድም ኣቢላ ክብርቲ ወላዲትና ክትነግረና ከም ዝጸንሐት ኣብቲ ናይ 11 ክፍሊ ተማሂርካ ግን ንሳዋ ኣይወረድካን። ሰባት ክተሸግር ስለ ዘይደለየት በይንኻ ከይድካ ክሳብ ክንድኡ እውን ወላዲት ስለ ዝኾነት ክትክእሎ ኣይትኽእልን ኢኻ ኢላ ስለ ዝገመተት እቲ ናይ ማትሪክ ዕድል ኣይተሳተፍካን ኣይተፈተንካን እውን። ብወገንካ ኸ ከመይ ነይሩ ድሌትካ? ክትከይድ ትደሊ ነርካ ዲኻ? እወ ሄላ ሓፍተይ፣ ኣነ ክኸይድ ይደሊ ነይረ እንዲ ካብ ምድላይ፣ ግን ካብ ናይ ንዝግደይ ንዝሓረ እቲ ሽግረይ በቃ እንዳኸበደ እንዳኸበደ ይኸይዱ። ምክንያቱ ቃንዛ መፂኡ ለይቲ ድቃስ ኣይነበረንን። ዋላ ማትሪክ ክፍተን ኣይኮነንስ ዋላ ኣብቲ ክላስ ዝነበረን ኣክቲቬት ከማን ከምቲ ዝድለ ኣይነበረን። ብዙሕ ግዜ የብኩር፣ ብዙሕ ግዜ ገለ ከምኡታት ዓይነት ኩነታት ነይሩ። ሕጂ ምስቲ ቃንዛ ከዓ እቲ ቀልቀል ዘይምቁፅፃር ገለገለ ኩነታት መፂኡ። በቃ ቀልቀል ዘይምቁፅፃር ከቢድ ለይቲ ለይቲ ምብልሻው ገለገለ መፂኡ። እሞ ከምዚ ኢልካ ደኣ ብፍላይ ካብ 10ይ ክፍሊ መፋርቕ ዝነበረ ግዜ ኣዝዩ ከቢድ ነይሩ። ኣብዚ ግዜ እዚ ኣዕሩኽተይ ተሓጋገዙኒ ነይሮም። ከተማ ብዙሕ ይወፅእ ስለ ዝነበርኩ፣ ብዙሓት ሰባት ፈልጥ ስለ ዝነበርኩ፣ ብገንዘብ ድዩ ብክዳን ድዩ ብዝተፈላለዩ ነገራት ኣግዙኒ ስለ ዝነበርኩ ብጣዕሚ ከቢድ ግዜ ነይሩ። ሶ ከምዚ ኢልካ ከመይ ኢልካ እሞ ሳዋ ክኽየድ ዋላ ንሳ ዋላ ኣነ ከማን ከም ሰብ እቲ ዝነበርኩዎ ኩነታት ኣዝዩ ሕማቕ ነይሩ። ኣዝዩ ሕማቕ ነይሩ። እንዳኸበደ እንዳኸበደ ከይዱ በቃ እቲ ሽንትን ቀልቀልን ዘይምቁፅፃር፣ ለይቲ ድቃስ ምእባይ ገለገለ ኣይኮነን ዶ ንማትሪክ ንሳዋ ማለት ናይ ሳዋ ነገር ሙሉእ ግዜኻ ክትቦ ኣለካ። ከምቲ ገዛኻ ኣይኮነን። ኦፍ ኮርስ ሙሉእ ግዜ የድልየካ ኢኻ፣ ተፅንዕ ኣለካ፣ ክትሰርሕ ኣለካ። እሞ ከምዚ ካብ ኮነ ከምዚኣ ኢለ ሳዋ ክኸይድ ኣይክእልን ኢለ ወሲነ ኣነ ንባዕለይ። ምክንያቱ እቲ ዝነበርኩ ኩነታት ስለ ዝመዘንኩ። 11 ከምኡ ኢሉ ቀፂሉ። ደን እሞ እስኪ ደሓን እዚ ኩነታት ክሪኦ፣ ለውጥታት ክርኢ ገለ ኢለ እየ ግዜ ሂበዮ። በል ዕድላት ተረኺቡ፣ ማትሪክ ናይ ምፍታን ዕድላት ተረኺበ ክፍተን ኣነ እውን ይደሊ እየ። ኦፍ ኮርስ እቲ ዝዓበየ ኤም ናይ ህይወተይ ከማን ንሱ እዩ። ምክንያቱ እታ ትምህርቲ ዘይወዳእኹ ኣነ ከማን ስክፍታ ኣለኒ፣ ግን ከምዚ ዝብለኪ ስለ ዝኾነ ኩነታተይ ስለ ዝመዘንኩ እየ። በል ኣብ ሳዋ ዘሎ ተምሃራይ ብጣዕሚ እዩ ሓድነት ዘለዎ፣ ንሓድሕዱ ዝተሓጋገዝ ተምሃራይ እዩ። ኢቭን ዲስፕሊን ከዓ፣ እቲ ዲስፕሊን ከዓ ብከምኡ ስለ ትኹስኮስ ዘሰክፍ ኣይነበረን። ግን ኣነ ምስ ዝነበረኒ ኩነታት ብዙሕ ኣይመረፅኩዎን። ስለዚ ብከምኡ እየ እምበር ክፍተን ድሌት ኣለኒ ብጣዕሚ። ክገብሮ እየ ከዓ። Just it needs time። ነቲ ዘለኽዎ ኩነታት ክልወጥ፣ ቁሩብ ዕረፍቲ ክረክብ፣ ካብቲ ቃንዛን ደለኒ ሽግራትን ዕረፍቲ ክረክብ ስለ ዝደለኹ እየ እምበር ትምህርቲ ልዕሊ ዝኾነ ነገር ቀዳማይ እዩ ዘስራዕ እምበር ድሌተይ ሙሉእ እዩ። ንምንታይ እዛ ሕቶ እዚኣ ኣልዒለያ? ኣብ ዝተፈላለየ ኣጋጣሚ ዝተፈላለየ ስንክልና ዘለዎም ንሳዋ ብምውራድ ነጥቢ ሒዞም ብምምፃእ ህይወቶምን ህይወት ናይ ስድርኦምን ዝቐየሩ ኣብነታውያን ስንክልና ዘለዎም ንርኢ ስለ ዘለና፣ ኣነ እውን ካብ ፅቡቕ ተበግሶ፣ ካብ ፅቡቕ ምንዮት፣ ምዚ ዘለካ ልዑል ህርፋን ናይ ትምህርቲ እውን ብምርኣይ፣ ኣብዚ ግዜ እዚ እውን ኣብ ኣስመራ ኮንካ ክትፍተነሉ እትኽእል ባይታ ክፍጠረልካ እውን ፅቡቕ ምንዮተይ ክገልፀልካ ይፈቱ፣ ሳይሞን ሓወይ። Thank you, thank you ሄለና ሓፍተይ፣ ፅቡቕ ኣለኺ። ናይ ብሓቂ ሓደ ሓደ ግዜ ከምኡ ይሓስብ ከማን፣ እሰንፍ ዶ ህሉ ማለት፣ ክኸይድ ዶ ነይሩ ንኸውን ገለ ከማን እብል። ግን እቲ ኩነታት ከዓ ትሪኦ መሊስካ፣ ቃንዛ እንድሕር ብርቱዕ ኣሎ ኮይኑ፣ እንድሕር ለይቲ ክትድቅስ ዘይትኽእል ኮንካ፣ ቀልቀል ሽንቲ ክትቆፃፀር ዘይትኽእል ተኾንካ ክትመሃር፣ it's not easy። ሕጂ እንታይ እዩ፣ ኩሉ ግዜ እሳ ምሳኻ ክትህሉ ኣለዋ ማለት እዩ። ምሳኻ ክትህሉ ተኾይና ከዓ ካብ ገዛ ክትፍለ የብልካን። ስለዚ ሕጂ እንታይ እዩ፣ ኣነ እንታይ ሓሲበ፣ ግዜ ዘይልውጦ ነገር የለን እሞ እስከ ግዜ ክወስድ፣ ሽዑ ሜንታልን ፊዚካልን ድሉው ኮይነ ሳዋ ይወርድ። ሕጂ ከምዚ ዘለኽዎ ሳዋ እንድሕር ወሪደ ግን ዋላ እቲ ዝሓስቦ ዘለኹ ሪዛልት ከማን ኣይመፅእን። ሓደ ሜንታሊቲ ፅቡቕ የለን። ዝኾነ ክትገብሮ ትሓስቦ ነገር መጀመርያ እንታይ ዝውስኖ? ናትካ ሜንታሊቲ እዩ ዝውስኖ። ሕጂ ንዓይ ጠጠው ዘበለኒ እንታይ እዩ? እቲ ናተይ ፊዚካሊቲ ነቲ ናተይ ሜንታሊቲ ሒዝዎ። ከምዚ ኢልካ ደኣ እሞ ከመይ ኢሉ ክኸውን ይኽእል ኢለ ሓሲበ። ምናልባት ጌጋ ኣተሓሳስባ ክኸውን ይኽእል እዩ ከምኡ ምባለይ፣ ግን እዝስ ኣይከውን እዩ፣ በቃ ክኸብድ እዩ፣ ግዜ ክህቦ ኣለኒ ኢለ ስለ ዝሓሰብኩ እዩ። ርዱእ ነገር እዩ። ከምዚ ዝበልካዮ ቃንዛ እንተ ደኣ ሃልዩ፣ ጥዕናኻ ከይተመሓየሽካ ክኸውን ዝኽእል ነገር የለን። ቅድም ጥዕናኻ እዩ እቲ ዋና ነገር፣ ብድሕሪኡ ከዓ ኩሉ ነገር ቀስ ኢሉ ይመፅእ ማለት እዩ። ጌና ምስ ሓንጎልካን ምስ ኩሉ ኣተሓሳስባኻን ስለ ዘለኻ እውን፣ ከምዚ ኣቐዲመ ዝበልኩኻ፣ ኣብዚ ዘለኻዮ ኣብ ኣስመራ ኮንካ ትፍተነሉ ባይታ ክትረክብ እውን፣ ኩላቶም ንክተሓባበሩኻ በዚ ኣጋጣሚ እዚ ሰናይ ምንዮትና ክንገልፀልካ ንፈቱ። ብድሕሪኡ ከመይ ቀፂሉ? ሳዋ ኣይከድካን? ድሕሪኡ ዝነበረ ህይወትካ፣ ድሕሪኡ ዝነበረ ንጥፈታት እንታይ እንዳገበርካ ኢኻ? ብድሕሪኡ ብዝያዳ ኣብቲ ከተማ ኣቢለ ማለት እዩ። ማለት ከም ሸቐጣ ሸቐጥ፣ ሶፍት ማስቲካ፣ ካረሜለ ገለ ጀሚረ። ሽዑ ከምዚ ፓሽናል ኢኻ፣ ከምዚ ምሽ ኣሎ፣ እንታይ ተውህቦ ኣለዎ ኾን ማለት፣ ገለ ኢለስ ፒሮን ወረቐትን ምስ ሓዝኩ ሓንቲ ምልእቲ ግጥሚ ፅሒፈ። ሶ በቃ እሞ ክገጥም እኽእል እየ ማለት እዩ ገለ ኢለ። ሶ ሽዑ ነቲ ፓሽነይ ኣለለዮ። ሽዑ ፓሽነይ ምስ ኣለለኹ ብኡታት ግጥምታት እንዳሰራሕኩ፣ በቲ ኣብ ደገ ዝረኽቦ ኣታዊታት ከዓ ዝኾነ ከምዚ ዝበልኩኺ፣ ንመሕፀቢ ዘድልያ ናውቲ ድዩ፣ ሳሙና ድዩ፣ ማይ ድዩ፣ ዝኾነ ነገራት ከይጎድላ እሳ ብዓቕማ ትፅዕር፣ ኣነ እውን ብዓቕመይ ኣብ ዝሕግዘሉ ደረጃ በፂሐ ማለት እዩ። ብጣዕሚ እየ ዘመስግን ንህዝቢ ኣስመራ። ህዝቢ ኣስመራ ኩሉ ዓቢኡ፣ ንእሽትኡ፣ ሰብኣዩ፣ ሰበይቱ፣ ኩሉ ወገነይ እዩ። በቃ እቲ ሰብኣይ ኣቦይ እዩ፣ እታ ሰበይቲ ኣደይ እያ፣ እቲ ወዲ ሓወይ እዩ፣ እታ ጓል ሓፍተይ እያ። ብዘይ ቀልዓለም ዋላ ህፃን ቆልዓ ከይተረፈ እዩ ንዓይ ሳፖርት ዝገብረኒ። ብጣዕሚ እየ ዘመስግን ንህዝቢ ኣስመራ። ስለዚ ከምኡ እንዳኾነ እቲ ህይወተይ እንዳተለወጠ እንዳተበለ፣ ዋላ ክዳውንቲ ከይተረፈ፣ ዋላ ጫማታት እውን ከይተረፈ ክመፀኒ ጀሚሩ። ከምኡ ዓይነት ሽግር ክሳብ ዘለኒ ዘይመስለኒ፣ በቃ ልዕሊ እቶም ኣለና ዝበሉ ዘናጥ ኮይነ ክወፅእ ጀሚረ። ደን ሽዑ እቲ ሞራለይ እንዳበረኸ እንዳበረኸ ከይዱ። በዚ ኣዝየ እየ ዘመስግን ንመንእሰያት ኣስመራ ብፍላይ፣ ብሓፈሻ ንኩሉ ህዝቢ ኣስመራ፣ ንኩሉ ህዝቢ ኤርትራ፣ ብፍላይ ከዓ ነቶም መንእሰያት ማለት እዩ። ካብ ገዛ ክወፅእ ከለኹ ደፊኦም ኣብታ ዝደልያ ኣብፂሖም። እንደገና ንገዛ ክምለስ ከለኹ ኣብታ ገዛ ኣብፂሖም። ሻሂ ክሰትዩ ከለዉ ምስኦም ሻሂ ጋቢዞም። ካብታ ዝረኽቧ ከዓ ክፍሊት እንዳሃቡ ኣብ ደረጃ እዚ ኣዕብዮምኒ እዮም። ስለዚ እንኳዕ ግዜ ሃብኩ ክሳብ ዝብል ኮይነ ማለት እዩ። ስቲል ሕጂ ኣሎ እቲ ኩነታት፣ ግን ሕጂ ክብድሆ ዝኽእል እዩ፣ ዓቕመይ እዩ። ዓቕመይ ኮይኑ ኣሎ ሕጂ። ኣብ ዝቕፅል ዓመታት ከዓ እቲ ዘለኹ ኩነታት እንዳተመሓየሸ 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 ክኸይድ ይኽእል እዩ። ደን ሕክምና ከዓ ይፈታትን ስለ ዘለኹ፣ እሱታት ምስ ተዓወተ ሽዑ ቀጥታ ናብታ መዲና መንእሰያት ዝኾነት ሳዋ ብዘይ ዝኾነ ጥርጥር ማለት እዩ። እግዚኣብሔር ኣምላኽ ሓሳብካ የስምረልካ። ኣሜን። ስምኦን ሓወይ። እስከ ናብ ክብርቲ ወላዲትና ክምለስ፣ እዚኣ ኣርእስቲ እዚኣ ተላዒላ እንከላ፣ ዝኾነ ይኹን ኣታዊ ይብዛሕ ይውሓድ፣ ነብሱ ክኢሉ፣ እንኪ እዚኤን ማማ ንዓኺ ኢሉ ከምፀልኪ ምስ ጀመረ ዝተሰማዓኪ ስምዒት እስከ እንታይ ይመስል? መቸም ብዓቕሙ ውላድካ ክሕግዘካ ኣዝዩ እዩ ዘሐጉሰካ። ስምኦን ከዓ ካብተን ዝረኽበን ሶፍት፣ ከረሜላ፣ ማስቲካ ሸቂጡስ፣ ሓደ ሓደ ግዜ ብገንዘብ እኮ ዝተዘይሃበኒ ሳሙና ገዚኡ መፅእ። ንዕኡ ዘድልዮ መሕፀቢ እዩ ሒዙ ስለ ዝመፅእ ብጣዕሚ እየ ዝሕጎስ። ሞራል እዩ እዚ ንባዕሉ። ንባዕሉ። ዓቢ ደገፍ እዩ። ናይ ብሓቂ ከምቲ ክብሎ ዝፀንሐ ከዓ ንመንእሰያት ኣስመራ ብፍላይ ንደቂ ገዛውትና ነቶም ንኣሽቱ ክኸይድ ከሎ ደፊኦም ምሸት ክመፅእ ከሎ ዋላ ምሸት ሰዓት 9 ኮይኑስ መሲሎም ገዲፎም ይከዱን እዮም። ዝኾነ ሰብ ዝረኣዮ ንእሽተይሲ ገዲፍዎ ይከይድን እዩ። ክሳብ እታ ገዛና ዘምፅዎስ ብጣዕሚ ኣነ ዝግረም። ንዕኦም ከዓ ብጣዕሚ የመስግኖም። ምሸት ንግሆ ከይበሉስ ብፍላይ ምሸት ሳዕ ንገርመኒ እዩ። ዋላ ይተምሲ ይብሎምሽ ብጣዕሚ ዕላል ዝፈቱ። ዋላ ክዕልል ኢሉ ግዜ ይወስድ። ምሸት ኮይኑ ግን ገዲፎምዎ ኣይከዱን እዮም። ዋላ ብኻልእ ከሎ መንገዶም ሲ ግድን ገዛ ኣብፂሖሞስ ይኸዱ። ጽቡቅ። ብጣዕሚ እየ ነቶም ከምዚ ዝገብሩ ብጣዕሚ እየ ዘመስግኖም። ምትሕብባርን ምትሕልላይን እቲ ቀንዲ እንልለየሉ ባህሊ ናይ ኤርትራውያን እዩ። እዚ ከዓ ኣብ ስምኦን ሓውና እቶም ዝተፈላለዩ መንእሰያት ክሕግዝዎን ደገፉ ክገልፅሉን ዝፈትዉ ከዓ ብግብሪ የርእይዎ ኣለዉ ማለት እዩ። ስለዚ በዚ ኣጋጣሚ እዚ ከዓ ንኩላቶም እቶም ንስምኦን ፈተውቱ ሓገዝቱ ዝኾኑ ክብሪ ይግብኦም እሞ ክብሪ ይሰማዕኩም ክንብሎም ንፈቱ። ብዘይካ እዚ ክትዕለን ዝፀናሕካ ናይ ሶፍት ይኹን ዝተፈላለየ ነገራት ምሻጥ ካልእ እንታይ ኢኻ ትሰርሕ ስምኦን? ካልእ እኳ እዚ ዝበሃል ስራሕ ኣይነበረንን። ከምዚ ዝብለኪ ኣብ ገዛ ከምዚ ግጥምታት ገለ መለ ገለ ክፀሓሕፍ ተበጋጊሰ ስለ ዝነበርኩ ንጎ ኣብኡ ኢለ መፅእ ምሸት ጋር ገዛ ኮፍ ኢለ ይፅሕፍ እየ ነይረ። ግን በቃ እቲ ምውፃእ ይጠቕመኒ እዩ ብጣዕሚ። ህዝቢ ኣስመራ ብጣዕሚ ለጋስ፣ ብጣዕሚ ሞራል ወሃቢ፣ ብጣዕሚ ነቲ ዝነበረኒ ስቃይ፣ ነቲ ዝነበረኒ ክብደት ናይቲ ስንክልና ክርስዖ ሓጊዝኒ ብጣዕሚ። ኣብ ደገ ምስ ወፀኹ የዕሩኽ ክላለ ጀሚረ። እቲ ሓደ ጫማ ሒዝልካ መፅእ፣ እቲ ሓደ ክዳን ሒዝልካ መፅእ፣ እቲ ሓደ ገለ ሒዝልካ መፅእ። ከምኡ እንዳኾንኩስ ነቲ ተባላሹ ዝረስቦ ዝነበርኩ ክዳውንተይ ክትክኦ እዚ ቀሊል እየ ዝነበርኩ ዘለኹ። ሞራል ግዜ ዝበካ ከዓ መሊኡ እዩ። ከምኡ በቃ ነቲ ሽግር ዳርጋ እንዳለመድክዎ ከይደ። ምስ ግዜ ሰብኣይ እሞ ኖርማሊ ማለት እዩ። ጥራይ ኣብ ገዛ ከዓ በጥ የብለይን ኢለ ከማን ኣነ ባዕለይ ንምንታይ ከምኡ ዝብል ዘለኹ? ዝኾነ ስንኩል ቃንዛ ከጋጥሞ ይኽእል እዩ፣ ስቃይ ክህልዎ ይኽእል እዩ። ኣብ ገዛ ግን ክዕበጥ የብሉ ኔቨር። ባይ ኤኒ ሚንስ ወፂኡ ንፋስ ክህረም ኣለዎ፣ ወፂኡ ሰባት ክረክብ ኣለዎ። ኣብ መንገዲ ትረኽቦ ሰብ ክንደይ ዝፈልጥ፣ ክንደይ ክቡር፣ ክንደይ ሽግር ላዕሊኻ ዘሕለፈ፣ ክንደይ ነገራት ዝረኣየ ሰብ ኢኻ ትረክብ ኣብቲ መንገዲ። ኣብ ከተማ ኣስመራ ብፍላይ ህዝብና ማዕረ ክንደይ ንቑሕ ምዃኑ፣ ማዕረ ክንደይ ፈላጥ ምዃኑ፣ ብሓፈሻ ህዝቢ ኤርትራ ብፍላይ ከዓ ኣነ ስለ ዝነበራ ህዝቢ ዞባ ማእኸል ከዓ ንኩላትና ብሩህ ይህላ ሓፍተይ። ሕጂ እንታይ እዩ ከምኡ ዓይነት ሽግራት ክገጥመካ ከሎ፣ ከምዚ ዓይነት ፀገማት ክገጥመካ ከሎ ወፂኻ ምስ ሰባት ክትዕልል፣ ኮፍ ኢልካ ኣብ እንዳ ሻሻ ክትሰቲ ገለ ገለ ፅቡቅ እዩ። ሕጂ ንዓይ ከምዚ ነቲ ዝነበረኒ ፀገም ንክብድህ፣ ሽግራተይ ንክፈትሕ ብኩሉ መዳይ ፋይናንሻሊ፣ ሜንታሊ፣ ፊዚካሊ ኩሉ ሓጊዞምኒ እዮም። ስለዚ ሲ ብጣዕሚ ብጣዕሚ ኣነ ከምዚ ኢለ ከማን ክገልፆ ኣይክእልኒ። ዋላ ንክትሰርሕ ከማን ሞራል ይብኻ፣ ኣጆኻ ንስኻ እኮ ከምዚ ኢኻ፣ ከምዚ ክትገብር ትኽእል ኢኻ፣ ንስኻ ጅግና ኢኻ እኮ፣ ዋ፣ ሰማሓዊ ክትነፍዕ፣ ክዳንካ ገለ ክፅበቕ ገለ ገለ ይብሉኻ። ዋላ እዛ ክትብላይ ክዳን ጌርካ ከለኻ እዚ ሕጂ ዓቢ ሞራል እዩ። እዚ ንክረክብ ሕጂ እንታይ ክገብር ኣለዎ እቲ ሰብ ማለት እዩ? ክወፅእ ኣለዎ፣ ደገ ክላለ ኣለዎ። ድሕሪ ትምህርቲ ኮፍ ክብል የብሉን ኣብ ገዛ፣ ከተማ ክኸድ ኣለዎ። ከተማ ክንደይ ዓይነት ባክግራውንድ ኣለዋ ትፈልጥ፣ ከመይ ዓይነት ሰብ ከተማና ኣስመራ ከዓ እሞ ኣነስ እንደ ለይቲ ሰብ ድቅስ ኮይኑ እምበር ዋላ ለይቲ ገዛ ይክኣቱ ኣይምደለኹ። ኣዝያ ኣዝያ ጥዕምቲ በቃ ኣዝያ ስዊት ኣብል ሲት እያ። ናይ ብሓቂ ንዓይ ከዓ ኣብ ህይወተይ ነጥበ መቐይሮ፣ ብፍላይ እቲ ኣብ ትምህርቲ ቋሪፀ ብቃንዛ ገለ ዝሽገረሉ ዝነበርኩ እዋናት ብጣዕሚ ብጣዕሚ ከቢድ ግዜ እዩ ነርና። እዚ 11 ምስ ወዳእኹ ከም ዝበልኩ ክልተ ቃንዛ ብጣዕሚ ስለ ዝነበረ ብዙሕ ይጭነቕ ነይረ፣ ግን ገዛ ብዙሕ ኮፍ ኣይብልን ነይረ። ከይደ ይዕልል። በዚ ኣጋጣሚ እዚ ከመስግኖም ደሊ በዓል ፍጹም ዓርከይ፣ ብዙሓት ኣዕሩኽቲ ኣለዉ ካልኦት ኮፍ ኣቢሎም ምስኦም ግዜ ሂቦም ይዕልሉኒ ነይሮም። እዚ ሕጂ ሓጋዚ ነይሩ ንዓይ። ብውሽጠይ ሳፈር ኣለኒ፣ ሳቐ ኣለኹ፣ ግን ንዕኡ ንኽርስዕ ሓጊዞምኒ እዮም። ስለዚስ፣ ልዕሊ እቲ ፋይናንሻሊ ዝነበረኒ ጉድለት ሸፊነስ እንደገና ብካልእ ብክዳን ብገለ ከይተሸገርኩስ እንደገና ካብ ሜንታሊ ከዓ ቢልድ ይገብሩኒ ነይሮም። ስለዚ ሕጂ እንታይ ምባል ዘምፃኹ እቲ ስንኩል ኣብ ገዛ ኮፍ ክብል የብሉን። ትምህርቲ ወዲኡ መፅናዕቲ ወዲኡ ወክ ክገብር ክኽእል ኣለዎ። ደንሽዑ ካብቲ ሰብ ከዓ ትመሃር ኢኻ፣ ዲስፕሊን ትመሃር፣ ዓይነት ሰላምታ ትመሃር፣ ኣኽብሮት ናይ ሰብ ትመሃር፣ ተሲእካ ኮፍ ምባል ትመሃር፣ ገለገለ ኣብኡ ኢኻ ትመሃር። ሓቂ። ኣብ ሓደ እንዳ ሻሂ ሓደ ኣብ ሰብኣይ ሲ መንእሰይ መፂኡ ተሲኡ እዩ ኮፍ ዘብሎ። ኣብ ገዛ እውን ትፈልጣ እንዲኻ መዘናኻ ኮይኑ ምስ ረኣኻዮ ግን ግድን እያ ብግብሪ ተተግብራ። ምክንያቱ መዘናኻ እዩ። እዚ ፒር ፕሬዠር ዝበሃል ምሽ ኣሎ፣ ፀልወካ እዩ እቲ መዘናኻ። ኣከዳድናኻ ሓደ ወዛል ክኸውን ይኽእል እዩ። ምስ ስንክልና ዝመፅእ ዲሞራላይዝ ክትከውን ትኽእል ኢኻ። ደገ ወፂኻ ትሪኦም መዛንኻ ዘኒጦም ተኸዲኖም ክትሪኦም ከለኻ ግን በቃ ህፀብለይ በቃ ግበርለይ ኢኻ ትብላ። ምክንያቱ መዘናኻ ስለ ትርኢ ማለት እዩ። ስለዚ ሕጂ እንታይ እዩ ክወፅእ ኣለዎ። ኣታዊ ይሃልዎ ኣይሃልዎ ብዘየገድስ፣ የርባሕ ኣይርባሕ ብዘየገድስ፣ እቶም ስድርኡ ተገዲሶም ከውፅዎ ኣለዎም። እንድሕር ወፂኻ ከዓ ከምዚ ቀዲማ ዝበለቶ ማማሲ፣ ደቂ ገዛውተይ፣ ጎረባብተይ ዋላ እቶም ርሑቕ ካብ ገዛና ርሑቕ ገዛውቶም ከይተረፉ ተገዲሶም ኣርዮም የምፅኡኒ እዮም ካብታ ዘለኽዋ። ስለዚ እንታይ ተሓባባሪ ህዝቢ እንዲ ዘለና ንሕና ከዓ ክንጥቀመሉ ማለት እዩ። ገዛስ ኮፍ ክንብል ዝኾነ ስንኩልሲ ገዛ ኮፍ ክብል ከም ዘይብሉ። ፅቡቅ። ንደገ ምውፃእ ማዕረ ክንደይ እቲ ሰብ ሞራል ይህበካ፣ ሞራል ከዓ ማዕረ ክንደይ ፍርቂ ፈውሲ ምዃኑ ህያው ኣብነት ኢኻ ክትነግረና ፀኒሕካ ስምኦን ሓወይ። እስከ ኣብቲ እትገብሮ ዝነበርካ ናይ ሸቐጥ ወፍሪ ኣብ መዓልቲ እቶትካ ክሳብ ክንደይ ይበፅሕ ነይሩ? እስተ ሕጂ ከምዚ ዝበልኩ ህዝብና ብጣዕሚ እዩ ለጋስ፣ እምበለ መጠን እዩ ለጋስ። በቃ፣ ሕጂ እቲ ኣታዊታት፣ ሓደ ሓደ ግዜ 50፣ 100፣ 500 ልዕሊ እዩ ትረኽበሉ እዋናት ኣለዎ። ዝተፈላለየ እዩ። ካብ መዓልቲ ናብ መዓልቲ ዝተፈላለየ እዩ ኣታዊታት ናትካ። ኣዎ። 50 ሓፈሻዊ ማለት እዩ ዝሓትት ዘሎ። ሓፈሻዊ ሕጂ ኣብ መዓልቲ 50 ይረክብ ነይረ። መዓልታዊ 50 እታ ሶፍት ባኮስ ይውዳእ ነይረ። እታ ባኮ ማስቲካ ከዓ ፈቅ ትበፅሕ፣ ደሓን 70 80 በፅሕ ምሳ መዓልታዊ። ፅቡቅ። ኣብዛ ግዜ እዚኣ ኸ እንታይ እንታይ ኢኻ እንዳዘርካ ትሽቅጥ ዘለኻ? እወ፣ ሕጂ እውን ስቲል ከምኡ እዩ ዘሎ። ሶፍቲ፣ ማስቲካ፣ ካረሜላ እንዳሓዝኩ እየ ድሽቅጥ። ከምዚ ዝበልካዮ እቲ ብዓብዩ ወፂኻ፣ ኣብ ስራሕ ምውፋርካ ጥራሕ ነቲ ሰብ ዓብይ ነገር እዩ። ከምዚ ከማኻ ስንክልና ዘለዎም ክልምን ከይበለ ኣብ ስራሕ ምውፋሩ እቲ ሰብ ዝርኢ፣ እቲ ብዓይኒ ብደገ ዝርኢ ዓቢ ነገር ኮይኑሲ፣ ኣብ ክንዲ ድኳን ከይድካ ትገዝእ፣ ስምኦን ኣነ እንድሕር ደኣ ንዓኻ ኣብ መንገዲ ርእየካሲ ካብታ ድኳን ከይደ ዝገዝኣ ካባኻ ክገዝእ ይመርጽ። ናይ ብሓቂ። ምክንያቱ ንዓኻ ሞራል እዩ፣ በቲ እውን ኣታዊታትካ ተኻዕብተሉ ዘለኻ ነገር ስለ ዝኾነ ማለት እዩ። እቲ ናይ ምጽሓፍ ደረጃ ኸ? ምክንያቱ ግጥሚ ይፈታትን ኢልካኒ ስለ ጸናሕካ። እወ፣ ሞስትሊ ሕጂ ከምዚ ሓንቲ መድብል ከምዚ ምልእቲ ናይ ግጥሚ መጽሓፍ ክውድእ ቀሪበ ኣለኹ። እግዚኣብሔር እንድሕር ሓጊዙ፣ ምልእቲ መጽሓፍ ክውድእ ዳርጋ ተቓሪበ ኣለኹ። ከምዚ ዝበልኩኺ እዩ። ከምዚ ሞራል ምስ ረኸብካስ ዋላ ንዕኡ ክትሰርሕ ዋላ ትደፋፈእ ኢኻ። ግን እንታይ እዩ ኣብታ ገዛ ጥራይ ኮፍ ክትብል የብልካ። ኣብታ ገዛ ኮፍ ክትብል የብልካ። እንድሕር ወፂኻ ቢልድ ገይሮም ክሰዱኻ እዮም እቶም መዛኑኻ። ሽዑ ንስኻ ስራሕካ ትቕፅል። በዛ ኣልዒልካያ ዘለኻ ኣርእስቲ እታ ናይ ግጥሚ ዝበልካያ መፅሓፍ፣ ኣብ መወዳእታኣ ኣብ መፈፀምታኣ መጀመርታ የብፅሕካ እሞ ኩላትና ኣባላት ናይ ህድሞና ነባሪት ከዓ በዚ ኣጋጣሚ እዚ ኣብ ጎንኻ ከም ዘለና፣ ክንሕብረካ ንፈቱ ስምኦን ሓወይ። የቐኒለይ፣ የቐኒለይ። በዚ ኣጋጣሚ እዚ ክፅሕፍ ክሰርሕ ከለኹ ማለት ነቶም ሞራል ዝህቡኒ ነይሮም። ብፍላይ ፋጫ ሕጂ ከሪኦ ከለኹ፣ ዋ፣ ኣጆኻ እዚ ብጣዕሚ ፅቡቕ፣ ብጣዕሚ ክስታይ እዩ። ከምኡ ሞራል ዝህቡኒ ሰባት ነይሮም። ብጣዕሚ ከመስግኖም ደሊ ንዕኦም። ምክንያቱ ወፂአ ንዕኦም እንተዘይረክብ፣ ወፂአ ንሶም ሞራል እንተዘይቡኒ ክሰርሕ ኣይምኸኣልኩን። ስለዚ የመስግኖም። ንዓኸ ከዓ ሄለይ፣ ንኣባላት ህድሞና ነባሪት ኩሎም ብሓፈሻ የመስግነኩም። የቐንየለይ። ኣብ ክልቴኹም ዝረኣኽዎ ነገር፣ ብፍላይ ከዓ ኣብ ክብርቲ ወላዲትና ዝረኣኽዎ ነገር እንተ ደኣ ሃልዩ፣ ዓቢ ነገር እያ ሓሊማ። እቲ ሕልማ ከዓ ካብ ብንእሽተኻ እንዳዕበየት ኣብ ዝብጻሕ ኣብጺሓትካ፣ ናብ ዝጭበጥ ነገር ጌራቶ ሕልማ ማለት እዩ። ንስኻ ኸ ዓበይቲ ነገራት ትሓልም ዶ? ንኣብነት ዝዓበየ ደራሳይ፣ ዝዓበየ ገጣማይ፣ ዓቢ ድኳን፣ ሱፐርማርኬት ድዩ? ዝተፈላለየ ነገራት ንክትገብር እንታይ ሕልምታት ኣለካ? እንታይ ደረጃታት ኣለካ? ኦፍ ኮርስ፣ ዓቢ ሕልምታት ሕጂ ኣሎ። እንታይ እዩ ሕጂ ግን ከምዚ ኣነ ቀዳማይ ሕልመይ በቃ እዚ ዲሳቢሊቲ እዚ ክውገደለይ ቀዳማይ ሕልመይ። ምሽ ከምዚ፣ ኣምላኸይሲ ክፍውሰኒ ከም ዝኽእል ይኣምን እንዴ። ሶ በቃ ነታ መዓልቲ እቲኣ እየ ብሃንቀውታ ዝጽበ። እቲ ካልእ ኩሉ ድሒሩ ዝመጽእ እዩ። እቲ ዓቢ ደራሳይ ገለ መለ ዝበልክዮ፣ ግን ቀዳማይ ጸሎተይ ንሱ እዩ። እቲ ክብሪ ኣምላኽ ዝበሃል ነገር ክርኢ ኣዝየ እየ ዝህወኽ፣ ብሕልሚ ደረጃ ማለት እዩ። እቲ ደራሳይ ገለ መለ እሱ እውን ክብጻሕ እዩ። እግዚኣብሔር እንድሕር ዕድመን ጥዕናን ሂብካ ኩሉ ትበጽሖ ኢኻ። ግን እቲ ዝዓበየ ሕልሚ ናተይ ከም ሳይሞን፣ እዚ ክብሪ ኣምላኽ እዚ ክግለጽ እየ ዝደሊ ማለት እዩ። ስፔሻሊ። ብዛዕባ ጸሎት ኣልዒልካ እንከለኻ እስከ ስምኦን ሓወይ፣ እቲ ናይ ወትሩ ጸሎትካ፣ እቲ ናይ ወትሩ ሕልምኻ እንታይ እዩ? ንእግዚኣብሔር ኣምላኽካስ እንታይ ኢልካ ኢኻ ትጽሊ? በቃ ኣነ እንታይ እየ ዝጽሊ ኩሉ ግዜ፣ እቲኣ እዚ ክብሪ ኣምላኽ ከም ዘሎ ምስ ነገረኪ ጸኒሐ፣ ንሳስ ከይትነዋሓኒ በቃ ኩሉ ግዜ እየ ዝልምኖ ንኣምላኽ። በቃ ካልእ መዓልታዊ ሓድሽ ነገራት እንዳረኣኻ ኢኻ ትኸይድ። ነታ መዓልቲ ኸዓ ሰላማዊት ክትከውን፣ ክባርኸለይ እየ ዝጽሊ። መብዛሕትኡ ግዜ ጸሎተይ እሱ እዩ። ካልእ ከምዚ ንማሚ ኸዓ ዕድመ ይልምነላ ንኣምላኽ። ምኽንያቱ ከምዚ ዝበልኩኺ ንሳ እያ ቻርጀረይ፣ ንሳ እያ ሞተረይ፣ ንሳ እያ ትንፋሰይ። ልዕሊ እዛ ኣብ ደረተይ ዘላ ልበይሲ ንሳ እያ ተንብረኒ። እዛ ኣብ ደረተይ ዘላ ልበይ ንሳ እንተዘየለ ዋላ ሓንቲ ትርጉም የብላን። ዋላ ሓንቲ። ንዓኣ ኸዓ ዕድመ ይልምን ንኣምላኸይ። ኣሜን። ንሕና እውን ነዊሕ ዕድመን ጥዕናን ኢና ንምነየላ ንኽብርቲ ወላዲትና። ንዓኻ ኸዓ ብዓቢኡ እግዚኣብሔር ኣምላኽ ንትገብሮ ጸሎት፣ ኩሉ ጸሎትካ ሰሚርልካ፣ ኣብ ዝሓጸረ ግዜ፣ ዓቢ ናይ ሕክምና ኣጋጣሚ ረኺብካ፣ ተሓኪምካ፣ ሙሉእ ጥዕና ክትረክብ በዚ ኣጋጣሚ እዚ ጽቡቕ ምንዮትና ክንገልጸልካ ንፈቱ ስምኦን ሓወይ። Thank you። ኤላ ሓፍተይ የቐንየለይ። ካልእ እንታይ ኣሎ? ኣብ ርእሲ እዛ ዝበልኳ ከም ተወሳኺት፣ እዚ ነገር እዚ ክብሪ ኣምላኽ እንተ ደኣ ኮይኑ፣ ንስኻስ ከምዚ ኢልካስ ንኣምላኽ ተኽብሮ ኣለኻ ዶ? ኣምላኽካስ፣ እንታይ ዝብል መጽሓፍ ቅዱስ ቃል ኣሎ? እዚ ሰብ እዚስ ንምንታይ እዩ ከምዚ ኮይኑ ኢሎሞ? ብጸገም ወለዱ ድዩ? ብጸገሙ ድዩ? Why is disabled ኢሎሞ። ስለዚ ኣምላኽና እንታይ ንመሊሱ ሽዑ? እዝስ ብናይ ወለዱ ወይ ብናቱ ጸገም ዘይኮነስ ክብሪ ኣምላኽ ኣብኡ ምእንቲ ክግለጽ እዩ። ሶ ንስኻ ኸ ንኣምላኽ ተኽብሮ ኣለኻ ዶ? ክብሪ ትህቦ ኣለኻ ዶ? ጸጋ ማለት ነዚ ዝሃበካ ጸጋ ተቐቢልካዮ ዶ? ሕጂ እንታይ እዩ ከምዚ፣ ዋላ ከምዚ ምሽ ኣሎ፣ ኣነስ የኽብሮ ኣለኹ ዶ ንኣምላኸይ? ኣምላኸይ የኽብር ኣሎ ዶ ብኣይ? ክኸውን ኣለዎ ሕቶኻ። ሰባት ረኺቦም ክሓቱኻ ከለዉ፣ እግዚኣብሔር ይመስገን፣ ክብሪ ንኣምላኽ ተይልካ ወዲእካ ኣለኻ። ጠጠው ኢልካ ኣይዓብሰልካን እዩ ዋላ ሓንቲ። ከምዚኣ ኢልካ ንኣምላኽካ ተኽቢርካዮ ተወዲኣ። ምኽንያቱ ኣይኮነን ዶ ማንም ሰብ ንኽብሪ ኣምላኽ እዩ ዝነብር። ማንም ሰብ፣ ኤኒባዲ። ስለዚ፣ ንኣምላኸይ የኽብሮ ኣለኹ ዶ ክትብል ኣለካ። ክብርስ ረኺቡ ዶ ብኣይ? ከምዚ ገይርካ ዘሎ ክብሪ ንክገልጽ እዩ። ክብሪ ንክገልጽ ክብለካ ከለኹ፣ እንዳተቐንዘኻ፣ እንዳተሰቓኻ፣ ክሸገርካ ከለኻ ከተመስግኖ ስለ ዝደሊ እዩ ከምኡ ገይሩ። ስለዚ የኽብሮ ኣለኹ ዶ? ዝግባእ ክብሪ ሂበዮ ዶ ክትብል ኣለካ። ደንሽዑ እቲ ክብሪ ኣምላኽ ምግላጹ ዘይተርፍ እዩ። ዋላ እንተ ዘይተገልጸ ብህይወት ከለኻ ኸዓ ምስ ሞትካ እትረኽቦ ዓስቢ ኣሎ። ንኣምላኽ ኣይረፍድን እዩ ኩሉ ግዜ። ሓንቲ ተሃጉሰና ቃል ኣላ። እዚ ብኸመይ ከምዚ ክመጀመርያስ ብኸመይ ከምዚ ኮይኑ፣ ስለምንታይ ከምዚ ኮይኑ ኢለ ክጭነቕ ምስ ጀመርኩ፣ ባባ መጽሓፍ ቅዱስ ኣምጻእ ኣቢሉ፣ እንካ እዚኣ ኣንብባ ኢሉ ሂብኒ። እታ ቃል፣ እታ ናይ እግዚኣብሔር ቃል ምስ ረኣኽዋ፣ ኣይ ማማ፣ በቃ ንኽብሪ ኣምላኽ እንድሕር ኮይኑ፣ ንኽብሪ ኣምላኽ ክኾን ኣለዎ ማለት እዩ። ኢቭን ወላ ኣይገለጽ፣ ወላ ኣይትሕወ፣ ግድን ኣይኮነን ክትሓዊ፣ ግድን ኣይኮነን ክትፍወስ። እንታይ ኢልዎ ነቲ ኣብ 38 ዓመት ኣብ ዓራት ዝደቀሰ ሰብኣይ፣ እንሆ ክትሓዊ ዶ ትደሊ ኢኻ? ናብቲ ማይ ዝወስደኒ ኣካል የለን። መልኣኽ እግዚኣብሔር ናብቲ ማይ ትኸይድ እሞ፣ መልኣኽ እግዚኣብሔር ምስ መጸ ነቲ ማይ እናውጾ፣ እቶም ናብኡ ዝኸዱ ኸዓ ይሓውዩ። ኣነ ግን ናብኡ ክኸይድ ኣይክእልን እየ ኢልዎ። ግን እቲ ነቲ ማይ ዘናውጽ ንጉስ ምስኡ ነይሩ። ተስእ፣ ዓራትካ ኣልዒልካ ኪድ ኢልዎ። ሶ፣ እዛ መዓልቲ እዚኣ ኣብ ህይወት ናይ ኩላትና ሰባት ብሓፈሻ፣ ኣብ ናይ ስንኩላን ድማ ብፍላይ ከም ትመጽእ ኣሚንካ ክትነብር ኣለካ። ሶ፣ እዚ ክትፈልጥ ኣለካ መጀመርያ። እዚ እንድሕር ፈሊጥካ ኢኻ እቲ ለውሃ፣ እቲ ስራሕ፣ ትምህርቲ፣ ኩሉ ነገር ድሕሪኡ እዩ ዝመጽእ። ምኽንያቱ ሞራልካ ክብ ዘብሎ እግዚኣብሔር እዩ። ከምዚ ዝበልኩኺ፣ ንዕኡ ተስፋ እንተጌርካ ኢኻ ክትነብር ትኽእል። ኣብኡ ተተጸጊዕካ ኢኻ ክትነብር ትኽእል። ዋላ ንፔተር ከማን እንታይ ኢልዎ? ኣብ ማይ ኮይኑስ ንስኻ ኣምላኸይ ምዃንካ ክፈልጥ ናባኻ ክመጽእ ኣዘዘኒ ኢልዎ። ንዓ ኢልዎ። ብጣዕሚ እዩ ዝገርመኒ። ኣብ ማያት ወግ ገይሩ። ሰብ ኣብ ማይ ተኣትዩ ክመውት ጥራይ እዩ ዝኽእል። ፔተር ግን ወግ ገይሩ። ደን ኣብ ዝኾነ ፖይንት ሽዑ ናብዚ የማን ጸጋም፣ የማን ጸጋም፣ የማን ጸጋም ምርኣይ ጀሚሩ። ፖዚሽኑ ምርኣይ ጀሚሩ። ፖዚሽኑ ምርኣይ ምስ ጀመረ ክጥሕል ጀሚሩ። ምኽንያቱ እንታይ ኮይኑ ሽዑ? እቲ ኣውቶሪቲ ናይ፣ እቲ ስልጣን ናይ ኣምላኽ ካብኡ ርሒቑ ክጥሕል ጀሚሩ። ኣታ ጎደሎ እምነት ስለምንታይ ኢኻ ዝተጠራጠርካ? ስለዚ እንታይ እዩ? ኩሉ ንኣምላኽ ምሃብ ካብ ምንታይ የድሕነካ እዩ? ካብ ስቓይ፣ ካብ ውድቀት የድሕነካ እዩ። ጽቡቕ ትምህርቲ ዘይክህልወካ ይኽእል እዩ። ጽቡቕ ፋሚሊ ዘይክህልወካ ይኽእል እዩ። ጽቡቕ ባክግራውንድ ድኽነት ክህልወካ ይኽእል እዩ። ኩሉ ነገር ክህልወካ ይኽእል እዩ። ዘይጽቡቕ ክኸውን ይኽእል እዩ። ኢቭን ዋላ ስቓይ ክህልወካ ይኽእል እዩ። ቃንዛ ክህልወካ ይኽእል እዩ። ዲስኣቢሊቲ እዩ። ግን ኣምላኸይ ይኽእል እዩ፣ ከሕውየኒ እዩ። ጽባሕ ንግሆ ሃብታም ክኸውን እየ፣ ጽባሕ ንግሆ ክልወጥ እየ ክትብል ኣለካ። ከተመስግን ክትክእል ኣለካ። ሶ፣ እንድሕር ተመስግኖ ኾንካ ኸዓ ንሱ ኸዓ ኣብቲ ህይወትካ እንዳሰራሕካ እንዳተለወጥካ ኢኻ ትኸይድ። እቲ ክብሪ ናቱስ ከምዚ ብሓንሳብ ብድድ ምባል ጥራይ ኣይኮነን። ስቴፕ ባይ ስቴፕ ዝዓቢ እዩ። ምስኡ ምምኻር ከዓ ክትጽለ፣ ኣብ ትጽለየሉ ግዜ በቃ ኣነ ይኸብደኒ ኣሎ፣ ከቢድኒ ኣሎ፣ ሓግዘኒ፣ ርድኣኒ፣ ደግፈኒ ምባል ከዓ ኣገዳሲ። ማለት ዋላ ኣብ ዓራትካ ኾንካ ሰሚዐ ኣምላኽ፣ ዋላ ኣብ ዓራትካ ኾንካ ንስኻ ጓሳይ ኢኻ፣ ዝጎድለኒ ነገር የብለይን እንተኢልካዮ ወዲእካ ኣለኻ፣ ኣሕሊፍካ ኣለኻ። ጅሲ፣ ማማየሲ እግዚኣብሔር ኣምላኽ ዝጓሓፍ ጸሎት የብሉን ትብለኒ ነይራ። እሱ ኣይንዕቕን እዩ ማለት እዩ። ዋላ 1000 ግዜ ሓጢኣተኛ ኹን ንሱ ኩሉ ግዜ ናባኻ እዩ። ኣብታ ዓራትካ ኾንካ ተነጊርካዮ ይሰምዕ እዩ። ስለዚ እቲ ንኣምላኸይሲ የኽብሮ ኣለኹ ዶ ኣብ ናብራይ? ሕጂ እንታይ ከምዚ የኽብሮ ኣለኹ ዶ ክብለካ ከለኹስ፣ እንድሕር ተማርር ኮንካ፣ እንድሕር ተንጸርጽር ኮንካ፣ ትጭነቕ ተኾንካ፣ ትበኪ ትሓዝን ተኾንካ፣ እቲ ክልተ ነገር እዩ። ሓደ፣ እቲ ንኣምላኽ ካባኻ፣ ካብ ኣምላኽ ንዓኻ ዝተዋህበ ጸጋ ካባኻ ይርሕቕ ኣሎ። ካልኣይ ከኣኒ፣ እቲ ኣምላኽ ክብሪ ክገልጸሉ ዝሓስበሉ ግዜ ይሕዞ ኣሎ። ምኽንያቱ ኣብ ሓዘን፣ ኣብ ጭንቀት፣ ኣብ ዕግርግር ኮንካ ንኣምላኽ ክትምህረሉ ዝደልዮ መልእኽቲ ከተሕልፈሉ ኣይትኽእልን ኢኻ። መጀመርያ ማይንድ ናትካ ፒስፉል ክኸውን ኣለዎ። ስለዚ፣ እቲ ሓሳብ ከምዚ ግድን ክትፍወስ ግድን ገለ ኣይኮነን። ክብሪ ኣምላኽ ክብለካ ከሎ ዋላ ከይተፈወስካ ከማን እንዳዓበኻ ኣፕግሬድ እንዳገበርካ ኣፕግሬድ እንዳገበርካ ብኩሉ ነገር እንዳወሰኽካ ኢኻ ትኸይድ። እቲ ኣብ ውሽጥኻ ኣቐሚጥዎ ዘሎ ጸጋኻ ከፊትካ ክትሪኦ ኣለካ። ነፍሲ ወከፍ ሰብ ኣብ ውሽጡ ተጠቕሊሉ ዝተቐመጠ ጊፍት ኣለዎ ካብ ኣምላኽ። ኤኒባዲ ከይተወልደ ከይተማሃረ ዝኾነ ነገር ከይፈለጠ ኣብ ውሽጡ ተቐሚጡ ዘሎ ፓሽን ኣሎ። ስለዚ ስንኩል እንተኾንካ ድማ ብፍላይ ኣነ እንታይ ክገብር ከለኹ ደስ ዝብለኒ፣ እቲ ክትገብሮ ዝግባእካ ክትገብሮ ከለኻ ደስ ዝብለካ ነገር ክተስተውዕለሉ ኣለካ። ፓሽንካ እንድሕር ኣለሊኻ ብኡ ስምዒታትካ ከተውፅእ ተጀሚርካ፣ ከም ዝበልኩኻ ከዓ ምስ ኣምላኽካ ሞር ሪሌትድ እንድሕር ኮንካ እቲ ህይወት እንዳቐለለ እንዳቐለለ እዩ ዝኸይድ። ማለት ጽባሕ ንጎ እዛ ናይ መጻጉ ኩነታት ተመጽያስ እንዳበኸኻ እንዳሓዘንካ ክትጸንሖ ኢኻ፣ ኣምላኽ ክምለስ እዩ። ምክንያቱ ኣምላኽ እንታይ ዝደሊ? ክፉት ልቢ፣ ክፉት ልቢ። ኣመስገንቲ ክንከውን ኣለና፣ ተቐበልቲ ክንከውን ኣለና። እዚ በቃ ኣነ እኮ ኣምላኸይ ስለ ዝፈትዎ እየ ከምኡ ኮይኑ ዘሎ፣ ንኽብሪ ኣምላኸይ ክትብል ኣለካ። ኣፍካ መሊእኻ፣ ኣፍካ መሊእኻ ከምኡ ክትብሎም ኣለካ። ከምዚ እንዲኻ ከምዚ እንዲኻ ዝብሉኻ ሰባት ክመፁ እዮም። ኤነርጂ ቴከርስ ከምዚ ማማ ዝበለ ከምዚ ማማ ክትገልጦ ትፅንሕ፣ ግን ኣፍካ መሊእኻ ኖ ኣነ ንኽብሪ ኣምላኸይ ከምኡ ዝኸውን፣ እዚ ስለ ዝጎደልኩ ዘይኮነስ ኣምላኸይ ክብሩ ክገልፅ ስለ ዝደለየ፣ ወይ ኣነ ስለ ዝሓጣእኩ ስለ ዘይኮነስ ኣምላኸይ ክብሪ ክገልፅ ስለ ዝደለየ እዩ ኢልካ ክትነግሮም ኣለካ ነቶም ሰባት። እቲ ዘሎ ከተረድኦም ክትክእል ኣለካ። እዚ ክትገብር ተኽኢልካ እቲ ህይወት እናቐለለ እናቐለለ ክኸይድ እዩ ማለት እዩ። ፅቡቕ፣ ኣዝዩ ሰፊሕ ዝኾነ ትምህርቲ ኢኻ ክትበና ፀኒሕካ። ከም ዝበልካዮ ሰባት ስለ ዝኾንና ድኻም ክስምዓና ከሎ እታ ናተይ መዓልቲ መዓስ እያ እንዳበልና ንእግዚኣብሔር ኣምላኽ ሓደ ሓደ ግዜ ነጨንቖ ኢና። ግን እቲ ፅቡቕ ነገሩ ንሕና ንጥቀመሉ ግዜን እግዚኣብሔር ዝጥቀመሉ ግዜን በበይኑ እዩ። ሓደ ዓይነት ግዜ ኣይኮንናን ምስ ኣምላኽ ንጥቀም። እታ ናቱ ዝበላ መዓልቲ ሎሚ ድያ ፅባሕ ድያ ድሕሪ ወርሒ ናቱ መዓልቲ ኣላቶ እሞኒ እታ ናቱ ግዜ ኢና ክንፅበ ዘለና ዝብል ርድኢት እዩ ዘለኒ። ኣብዚ ሓሳብ እዚ ትውስኽዮ ተለኪ ክብርቲ ወላዲትና ንዓኺ ዕድል ክንበኪ። ምስጋና ኣምላኽ ክገልፆ ፀኒሑ እዩ ስምዖን ከወዲእና። እቲ ፅቡቕ ነገሩ እንታይ እዩ? እዚ ኩሉ ስምዖን ክብሎ ፀንሐ፣ እቲ ንስኺ ካብ ብንእሽትኡ ዘስረፅኩሉ ሓሳባት እዩ ኩሉ ባዕሉ ክብለና ፀኒሑ እሞ እቲ ሓሳብ ስለዚ ሓደ ዓይነት ተመሳሳሊ እዩ ማለት እዩ። ኣነ ክብሎ ዝደሊ እዚ ኣብ ፊተይ ዘሎ ስምዖን ኣብ ዊልቸር ኮፍ ዝበለ ስምዖን ዘይኮነሲ ኣተሓሳስብኡ ልቦንኡ ሰፊሕ፣ ኣብ ህይወት ዘለዎ መረዳእታ ከዓ ኣዝዩ ልዕሊ ማንም ሰብ ልዕሊ እቲ ክጎይን ክነጥርን ዝኽእል ሰብ ዘለዎ ስምዖን እዩ ዝረኣየኒ ዘሎ። ስለዚ ሰብ በቲ ዘለዎ ቁመና በቲ ዘለዎ ስንክልና ዘይኮነ ዝግለፅሲ በተሓሳስብኡ ጥራሕ እዩ እታ ናቱ ክብሪ ክትወሃቦ ዘለዋ ዝብል ርድኢት እዩ ዘለኒ። ሓንትን ዓባይን ሕቶ ክሓተካ ዝደሊ ስምዖን ሓወይ፣ ኣብ ህይወት ክትገብሮ ወይ ከዓ ክትሰርሖ ትኽእል ነገራት ዶ ይበዝሕ ዋላስ እቲ ክትገብሮ ዘይትኽእል ነገር? ሕጂ ክገብሮ ዝኽእል እዩ ዝበዝሕ። ምክንያቱ ሓደ ከምዚ ዝበልኩኺ ኣምላኸይ ስለ ዝድግፈኒ ክገብሮ ዘይክእል ነገር ዳርጋ የለን። ተወሳኒ ናይ ወዲ ሰብ ነገር እንታይ መሲልኪ ሄለን ሓፍተይ? ድሌት ክህልዎ ኣለዎ። ክደሊ ክብገስ ኣለዎ ክገብር ዝኾነ ዝኾነ ነገር። ድሕር ደልዩ ተበጊሱ ድሌት ናብ ምንታይ ምዕብል? ናብ እምነት ምዕብል። እምነት ከዓ ናብ ክውንነት ምዕብል። ስለዚ ሕጂ መጀመርያ ሄለን ሓፍተይ እስኺ ነዛ ቴሌቪዥን እዚኣ ክውላዕ ኣለኒ ኢልኪ ክትሓስቢ ኣለኪ ቅድሚ ነዛ ቴሌቪዥን እዚኣ ምውላዕኪ። ደቂ ክትከብሪ ትኽእሊ ኢኺ ብዘይ ዝኾነ ፀገም። ምክንያቱ እዚ ኣሚኑ እዩ፣ ወዲ እዩ፣ ኣዚዙ እዩ። ስለዚ ኣነ ብሓፃራት ክገብሮ ዝኽእል ይበዝሕ ካብቲ ዘይክእል። ምክንያቱ ዋላ ዳ ዲስኣቢሊቲ ይሃልወኒ ዋላ ዳ ፀገም ይሃሉ እምበር ከምዚ ዝበልኩ ኣእምሮ እንድሕር ኣእሚንካዮ፣ ንኣእምሮኻ እንድሕር ክሓስብ ዕድል ሂብካዮ፣ ክገብር እኽእል እየ ዝብል መንፈስ እንድሕር ኣእቲኻ ኣብ ኣእምሮኻ ከልካሊ ዝበሃል የብልካ። በዓል ሄለን ከለር እኮ ዓይነ ስውራት ክነስን እየን ኣነ ዝበሎ መፅሓፍቲ ሓደ ጥዑይ ክፅሕፎ ዘይክእል መፅሓፍቲ ፅሒፈን። ሶዛት እዚ ኣብ ርእሲ ስለ ዝኣመነ እዩ። ንስኻ ኸ እስከ ከም ሰብ ክገብሮ ዝኽእል ነገራት ይበዝሕ ክትብለና ጸኒሕካ እንዲኻ፣ እንታይ እንታይ ነገራት ኢኻ ክትገብር ትኽእል? ብፍላይ ከዓ ብዘይ ሓገዝ ናይ ዝኾነ ሰብሲ እንታይ እንታይ ክትገብር ትኽእል ወይ ከዓ እንታይ እንታይ ኢኻ ክተበርክት ትኽእል? ከምዚ ዝበልኩኹም ምረኻ ተኣሚኑ ኩሉ ነገር ክትገብር ትኽእል እንዲኻ። ኣነ ብውልቀይ ከምዚ ጽሑፋት ይጽሕፍ፣ የንብብ፣ የጽንዕ። ካብኡ ሓሊፉ ስፖርት ክሰርሕ ፍትን እየ ኣብ ገዛ። ከምዚ ፑሽኣፕ ገለገለ ይፈታትን እየ ኣብ ገዛ። ስለዚ ፑሽኣፕ ገለመለ ካብ ዊልቸር ክድይብ ከለኹ ባዕለይ ወርድ ድይብ፣ ነብሰይ ባዕለይ ክህጸብ ይፍትን። ኩሉ ሕጅስ ድሕር ኣብዚ እሚንከ የለ ሓፍተይ ዘይከኣል ነገር የለን። ምኽንያቱ ከምቲ ኣቐዲመ ዝበልኩኽስ እቲ ኩሉ ዝኽእል ኣቦና እዩ። ዘይንኽእሎ ነገር የለን። እታ ዋና እታ መፍትሕ ኣበይ ኣላ? ኣብዚ ኣላ። ኣተሓሳስባ እዩ። ፑሽኣፕ ክሰርሕ ክብገስ ከለኹ ሕጂ ናይ ኣካላት ፔን መጸካ እዩ፣ ናይ ገለ ገለ መጸካ እዩ፣ ብዙሕ ነገር መጸካ እዩ። ነብስኻ ክትሕጸብ ከለኻ ብዙሕ ጉድለት መጸካ እዩ። ግን ክገብር ኢልካ ተተበጊስካ ሎሚ ዝገበርካያ ጌጋ ጽባሕ ኣይትደግማን ኢኻ። ኦፍ ኮርስ ምኽንያቱ ርኢኻዮ ኣለኻ። ዋላ እዚ ቶማስ እዚ መብራህቲ ዝሰርሓስ ከምኡ እዩ፣ ብኸምኡ እዩ ልቺ ኣማዕቢሉ ሕጂ ነብርህ ዘለና ማለት እዩ። ስለዚ ኣብዚ ጥራይ መንበር ዋላ ክትነፍር ትኽእል ኢኻ። ስንክልና እንታይ ጸገም ኣለዎ? ተእሚንካ you can fly, why not? I can fly. ግን በቃ ክነፍር ይኽእል እየ፣ ክገብር ይኽእል እየ ኣምላኽ ይበል እሞ ሽዑ እንታይ ይገብር ንዕኡ ግደፈሉ። ኣነ ስፖርተኛ ክኸውን ይኽእል እየ በል፣ ዋላ ስንኩል ኮንካ ክገብረካ እዩ። ምኽንያቱ ኣሚንካ ስለ ዘለኻ፣ ስልጣን ሂብካ ስለ ዘለኻ ንኣምላኽ። ስለዚ ሕጂ እንታይ እዩ እቲ ኣብ ኣእምሮና ንሓስቦ ኣተሓሳስባ እዩ ወሳኒ። ክገብር ይኽእል እየ፣ ክሰርሕ ይኽእል እየ፣ ክሕጸብ ይኽእል እየ፣ ክድቅስ ይኽእል እየ፣ ባዕለይ ክትስእ እየ፣ ባዕለይ ክስቀል እየ ትብል ትኾንካ፣ that's it። ንሳ እያ ተድልየካ ማለት እዩ። ንምግባር ዘሸገረካ ነገር ወላ ሓንቲ የለን። እዚ ኣእምሮኻ ግን ክኣምን ኣለዎ። ከምዚ ዝበልኩኻ ሕጂ ኣነ ፑሽኣፕ ክሰርሕ ከለኹ ገለገለ ምስቲ ዝነበረ ባህርያዊ ዝኾነ ቃንዛ ከቢድ ነይሩ። ግን ስለ ዝእመንኩ ሓንጎለይ ይሰርሕ ብዘይ ጸገም። ክነፍር እንተደልየ እውን ክነፍር ከም ዝኽእል ኣምን እየ ኣነ። ምናልባት እምነታትካ እዩ ወሳኒ። ሰብ ኣብ ከመይ ዓይነት ሜንታሊቲ ደረጃ ኣሎ፣ ኣብ ኣምላኹ ዘለዎ እምነቱ፣ ምስ ኣምላኹ ዘለዎ ርክብ እዩ ወሳኒ እምበር ይከኣል እዩ ኩሉ ነገር። ስለዚ ብሓጺሩ እንታይ ማለት እዩ? እቲ ክገብሮ ዝኽእል ይበዝሕ። እቲ ክገብሮ ዝኽእል ይበዝሕ። ምኽንያቱ ሓቲተ ድላየይ ክረክብ ስለ ዝኽእል። ንኣምላኸይ ሓቲተስ ድላየይ ክረክብ ይኽእል። ኣምላኸይ ጥዕና ደለኹ ጥዕና ሃበኒ፣ ስቢቶ ጥዕና ረክብ እምነት ተሎ። ገንዘብ ደለኹ ገንዘብ ሃበኒ፣ ስቢቶ ረክብ። እንታይ እዩ? ዊልቸር ደለኹ ዊልቸር ሃበኒ፣ ስቢቶ ዊልቸር ረክብ። ግን እምነት ክህልወካ፣ ንጹህ ልቢ ክህልወካ፣ ዘይተባላሸወ ልቢ። ኣነ እኮ ከምዚ እየ፣ ከምዚ ግበረለይ ኣምላኸይ በጃኻ። ኣምላኸይ ንስኻ ኩሉ ትኽእል ኢኻ እሞ እዚኣ ግበረለይ በጃኻ፣ ወድኣለይ። ከምዚኣ ደልየ ኣለኹ ኣባተይ ገለ ትብሎ። ከምዚ ምሽ ኣሎ ምስ ሰብ ኖርማል ተዕልሎ፣ ከምኡ ከተዕልል ኣለካ ምስ ኣምላኽ። ደን ሽዑ ክትገብሮ ትኽእል ይበዝሕ ጥራይ ዘይኮነስ፣ ዋላ ሰብ ክገብሮ ዘይክእል ከማን ክትገብር ትኽእል ኢኻ። ኢቭን ዋላ ነቶም ጥዑያት ከማን ከቢድ ዝኾነ ነገር ክትገብር ትኽእል ኢኻ። ንኣብነት ቀዲመ እንታይ ኢለኪ ጸኒሐ? ሄለን ከለርሲ ነተን መጽሓፍቲ ክትጽሕፍ ከላ፣ ኣነ ዝበለ ናይ ሳይኮሎጂ መጽሓፍቲ፣ ኣነ ዝበለ ናይ ልቢ ወለድ መጽሓፍቲ ጽሒፈ እያ ሄለን ከለር። ብዘይ ዓይኒ፣ ብዘይ እዝኒ፣ ዳብል ስንክልና ከለዋ። እንታይ ስለ ዝነበራ? ብሊቭ ስለ ዝነበራ። ስቴቨን ሃውኪን እዚ ኩሉ ናይ ፊዚክስ ፎርሙላ ክሰርሕ ከሎ፣ እዚ ኩሉ ንሊቃውንቲ ሕጂ ዝጥቀምሉ ዘለዉ ፎርሙላ ከዳሉ ከሎ፣ ብርእሱ ጥራይ ይዳልዮ፣ ከምዚኣ፣ ከምዚኣ። እንታይ ስለ ዝነበረ? ርእሱ ስለ ዘእመነ ጥራይ። It can be difficult. ዲሳቢሊቲ ከቢድ ክኸውን ይኽእል እዩ። ርዳእኒ፣ ቃንዛ ኣሎ፣ ገለ ኣሎ፣ ገለ ኣሎ፣ ገለ ኣሎ። ናይ ፋሚሊ ፕሮግራም ኣሎ። ኩሉ ርዱእ እዩ እሱ። ግን ኣብዚ ኢኻ ትእምኖ። ፋሚሊ መጺኦም፣ "እስኻ ከምዚ እንዲኻ?" ኖ፣ ኣነ ከምኡ ኣይኮንኩን። ከምዚ ስለ ዝኾነ እዩ። ቀይሕ መስመር ክህልወካ ኣለዎ። እቲ ዘይትደራደረሉ ክብሪ ክህልወካ ኣለዎ። ዝኾነ ሰብ፣ ንዝኾነ ሰብ፣ ንስንኩል ብፍላይ መጺኦም፣ "ንስኻ እዚ ኣይትኽእላን ኢኻ፣ ዋላ ማማ ከምኡ ተኢላትኒ ሕጂ ንበኣስ። ዝኾነ ነገር ክገብር ዋይ፣ እታ ሳሚ ወደይ ክትከብደካ እንደ ተኢላትኒ፣ ባእሲ ኣሎ። ክገብራ ኣለኒ።" ዘይክእላ ተኾይኑ ሽዑ ወይ ባዕላ ትገብራ ወይ ኣብ ኔክስት ትመሃር። ስለዚ እንታይ ዝገርመኒስ ሓንቲ ብእግራ ነፋሪት ትዝውር ሰብ ኣላ። ሽማ ኣይሓዝኩን ኣጋጣሚ ከጽንዖ ግባኣኒ ነይሩ፣ ግን ኣነ እንታይ ኢላ? ኣይክእልን እየ ምባል እየ ዘይክእል ኢላ። ናይ ብሓቂ ሓቂ እያ። ኣይክእልን እየ ምባል ክትክእል የብልካ። ስንኩል ተኾንካ ብፍላይ እዚኣ እያ። ስለዚ ኣይክእልን እየ ምባል ዘይትኽእል ተኾንካ ክትገብሮ ትኽእል ይበዝሕ። ሰብ ክገብሮ ዘይክእል ከማን ክትገብር ትኽእል ኢኻ። ስለዚስ ክገብሮ ዝኽእል ይበዝሕን ፈረቓን ከማን ትዕቢት ከይትኸውን ደኣ እምበር። እንታይ ናይ ዝተፈላለዩ ናይ ካልኦት ኣብነታት ብምጥቃስ ክትነግረና ጸኒሕካ ኢኻ። ንስኻ ንባዕልኻ ህያው ኣብነት ኢኻ። ምኽንያቱ በዛ ዊልቸር ጌርካ ከተማ ከይድካ ዝተፈላለዩ ነገራት ክትሽቅጥ እንከለኻ ንብዙሓት ሰባት ኣርኣያ ኢኻ ትኸውን ዘለኻ። ነንዶ ንኸማኻ ስንክልና ዘለዎም ነቶም ስንክልና ዘይብሎም ስራሕ የለን ኢሎም ኮፍ ኢሎም ዝውዕሉ እውን ዓብይ ኣብነት ምዃንካ በዚ ኣጋጣሚ እዚ ክነግረካ ይፈቱ ስምኦን ሓወይ። Thank you ሄለን ሓፍተይ፣ የቐንየለይ። እስከ ኣብ ህይወትከ ብኻ ከምዚ ኮይነ ኢልካ ትፈልጠላ መዓልቲ ትህሉ ዶ ትኸውን? ኣነስ ብኻ ከምዚኣ ኮይነ ነይረ ኢልካ ሞራልካ ዘትሓትካላ ኣጋጣሚ? እወ፣ ሕጂ ኣብ ህይወት የጋጥመካ እንዲ ከምኡ። ኣብዛ በፂሕካያ ዘለካ ደረጃ ምናልባት ቀደም ንእሽተይ ስለ ዝነበርካ ዝተፈላለየ ነገራት ኣጋጢሙ ነይሩ ክኸውን ኖ፣ ይኽእል እዩ። ሕጂ ኣብዚ በፂሕካዮ ዘለካ ደረጃን ኣተሓሳስባኻን። እወ፣ ሕጂ እኮ ከምኡ ይብልኒ። ናብቲ ቅድም ዝነበርክዎ ኩነታት ምናልባት ዋይ ኣነስ ብኻባ ከምዚ ብኻባ እግሪ ነይረኒ ገለገለ ትብል ኢኻ። ሕጂ እቲ ድብለኪ እቲ ኩነታት እናተለወጠ እቲ እናተቐየረ ስለ ዝኸይድ ዘሎ እቲ ህይወት ኣነ እንዳዕበኹ ስለ ዝኸይድ ዘለኹ ከምኡ ዝብለሉ ኣብነት የለን። ከምኡ ክንብል ከኣ የብልናን በሃላይ እዩ። ምኽንያቱ እንታይ መሲልኪ ከምዚ ብኻባ ከምዚ ኮይነ እንተ ኢልካ ወዲእካ ኣለኻ ማለት እዩ። እታ ሞራል ትበሃል ጎዲላ ኣላ። ስለዚ ሞባይል ቻርጅ ተጎዲላ እንታይ ክትከውን ኣለዋ መሲልኪ? ፓወር ኦፍ ከይበለት ከላ ቀልጢፍካ ክትእትዋ ኣለካ። ቀልጢፍካ ክትእትዋ ኣለካ ፓወር ኦፍ ከይበለት ከላ። ስለዚ ሞራልካ ከምኡ እዩ። ልክዕ ከምቲ ሞባይልካ ቻርጅ ትገብራ ቻርጅ ይደሊ እዩ ሞራልካ። ስለዚ ቀዳማይ ሞራል ቻርጅ ዝገብር ከዓ ንስኻ ባዕልኻ ኢኻ። ኣብዛ ሕጂ ደረጃ ሕጂ ኣነ ብኻባ ከምዚ ኮይነ ብኻባ ከምዚ ኮይነ ትማሊ ካሊእ እዩ። ናታ ስራሕ ሰሪሓ ሓሊፋ ሎሚ ሓዳሽ መዓልቲ ተዋሂበ ኣለኹ። እዚ ሕጂ ኣነ ንስኽን ነዕልለሉ ዘለና ስቴፕስ ክልቴና ዋላ እዞም ኩሎም ኣብዚ ዘለዉ ሰባት ብዙሕ ስቴፕስ ብዙሕ ፕሮብለምስ ሓሊፎም እዮም፣ ብዙሕ ኦብስታክልስ ሓሊፎም እዮም። ሶ ንዑ ተመሊስካ ብኻባ ከምዚኣ ገይረ ክትብል የብልካ። ነቲ ንቕድሚት ዘለኻዮ ህይወት ግን ከም ክላስ ክትወስዶ ኣለካ። እቲ ዘሕለፍኮ ሽግራት ኣነ ሕጂ ከምዚ ቀዲመ ዝበልኩኺ ናይ ምቁጣዕ ናይ ምበኣስ ከምዚ ተምሃራይ ከለኹ ምስ ተምሃሮ ናይ ምግርጫው ባህልታት ነይርኒ እዩ። እሱ ግን እንታይ ገይረ ካብ ዓመት ናብ ዓመት እንዳገደፍኮ ኣብ ሻድሻይ ክፍሊ ምቁር ናይ ትምህርቲ ህይወት ከስተማቕር ጀሚረ። እዚ ሕጂ ብሓደ መዓልቲ ዝመፀ ኣይኮነን። ኣብታ ዓመት እቲኣ ኣብ ቀዳማይ ዝነበረኒ ጌጋታት ኣብ ካልኣይ ንኸይደግሞ ሓጊዞምኒ እዮም መምሃራነይ፣ ማማየ ዋላ ኣነ ነብሰይ። ኣብ ሳልሳይ ክፍሊ ከምኡ፣ ኣብ ራብዓይ ክፍሊ ከምኡ፣ ኣብ ሓምሻይ ክፍሊ ከምኡ፣ ኣብ ሻድሻይ ክፍሊ ከምኡ። ሕጂ እንታይ እዩ ከምዚ ብኻ ኮይነ ነይረ ክትብል የብልካን። ከምኡ እንተ ኢልካ እንታይ ኮንካ ኣለኻ? ወዲእካ ኣለኻ። ናይ ሞራል ጉዳይ የለን ማለት እዩ። እንዳዓበየት እንዳዓበየት እያ ትኸይድ። ከምዚ ፖዚቲቭ ነገር ትሓስቦ ይዓቢ እዩ፣ the same thing ኔጋቲቭ ነገር ትሓስቦ ከዓ ይዓቢ እዩ። ኣይድያ ኩሉ ግዜ ግሮውስ ኣለዎ። ሶ ኣየናይ ኣይድያ ኣየናይ ቲንኪንግ ተዕቢ ኣለኻ ግን ክትፈልጥ ክትክእል ኣለካ። ፖዚቲቭ ቲንኪንግ ዲኻ ትኩስኩስ ዘለኻ ወይስ ኔጋቲቭ ቲንኪንግ? ደን ክትዓጽዶ ኢኻ። ናፖሊዮን ሂል እንታይ ኢሉ? ብሉጽ ሰብ እምበር ብሉጽ ሓሳብ እምበር ብሉጽ ሰብ የለን። እቲ ኣብ ማይንድኻ ተመሊኡ ዘሎ ስቶሬጅ ብሉጽ ክኸውን ኣለዎ። ንስኻ ብሉጽ ክትከውን ተኾንካ፣ ንሱ ብሉጽ ተዘይኮይኑ ንስኻ ብሉጽ ኣይኮንካ። ክንዲ ዝኣኸለ ሃፍቲ ሃልወካ፣ ክንዲ ደልደልካ ደልደል፣ ክንዲ ደለኻዮ ፊዚካሊ ይሃልወካ ብዘየገድስ፣ እዚ እዩ እቲ ወሳኒ። ሶ ብኻባ ከምዚኣ ኮይነ ነይረ ዝበልኩላ መዓልቲ፣ ከምዚ ኣብዚ ሕጂ ዘለኹ ደረጃ ማለት እዩ። እቲ ናይ ንእስነት ለበል ሓሊፍና እንዲና፣ ኣብዚ ሕጂ ዘለኹ ደረጃ ግን ብኻባ ከምዚ ኮይነ ዝበልኩላ መዓልቲ የላን። ኣብ ህይወት ዝኾነ መንእሰይ ከዓ ብኻባ ከምዚ ኮይነ፣ ብኻባ ከምዚ ገይረ ዝብል ዘረባታት ክህሉ ኣይደልን። ምክንያቱ ብኻ ዘረባ ድኻ እዩ። ብሓቂ ልቢ ጽቡቕ ዝኾነ ሰፊሕ መግለጺ ኢኻ ሂብካና። ኣቐድም ኣቢልካ ኣብቲ ንእሽተይ ዝነበርካሉ ግዜ ኣተሓሳስባኻን ሞራልካን ኣብ ዘይዓበየሉ ግዜ ክበኣሱኻ ንዝመፁ ሰባት የእጋረይ እዩ ሰንኪሉ እምበር የእዳወይስ ሙሉእ እዩ ዘሎ ምባል ትበኣሶም ነርካ። ኣብዛ ደረጃ እዚኣ ኣብዚኣ በፂሕካያ ዘለኻ ግዜ ኸ ሓደ ፅጋባ መፂኡ ክበኣሰካ ክፀርፈካ ድዩ ከብለካ መፂኡስ ምተባኣስካዮ ዶ? ሜይንሊ እዚ ሕያዋይ ሕብረተሰብና እኳ ከምኡ ዝገብር ሰብ ይወፅኦ ኢለ ኣይሓስብን እየ። ግን ደሓን ንምሳሌ ከምዚ ዝበልክዮ ተባኢስኒ ንበል። በቃ ትኽእሎ ክትገብር ኢኻ፣ ፋሕተታይ ክትብል ኢኻ፣ ክትጨፋጨፍ ኢኻ ናይ ግድን። ምክንያቱ ህይወት ሒዝካ ስለ ዘለኻ። ከምዚ ሕጂ ምሽ ኣሎ ካብ ሰባት ንስኻ እኮ ከምዚ ኢኻ፣ ንስኻ እኮ ከምዚ ኢኻ፣ ንስኻ ከምዚ ኢኻ ዝበሃል ናይ ቃላት ውግእ መፀካ እዩ። ነዚ እንታይ ኢኻ ተሕልፎ? ስቕ። ደሓር ከምቲ ዝበሎ ከም ዘይኮንካ ከመይ ጌርካ ተርእዮ? ብስራሕ። ኣብ ተግባር። ኣብ ተግባር። እምበር እንድሕር ኣብ ክብርኻ ተንኪፉ ናይ ግድን ሰብ ኢኻ፣ ክትበኣስ ኢኻ፣ ትተሓሓዝ ኢኻ፣ ነብስኻ ትከላኸል ኢኻ። ስለዚ ግን ኣነ እንታይ ይመርፅ? ስቕታ። ዋላ ከምዚ ምሽ ኣሎ ኣብ ቤተሰብ ሕጂ ይገጥመካ እዩ፣ ብዙሕ ነገራት ገጥመካ እዩ፣ ብዙሕ ሽግራት ኣሎ። ግን ንበይንኻ ፍልይ ኢልካ ናይ ፅሞና ግዜ ከለወካ እቲ ዝበለፀ ነገር እዩ። ንምንታይ ከምዚ ኢሉኒ? ተጋጊ ዶ ኸውን ወይ ኣነ ዶ ተጋጊ ኸውን ክትብል ኣለካ በይንኻ ኮንካ። ስፔሻሊ ብቓል ዝጎዳእካ እንተ ደኣ ኮይኑ። ሕጂ ኣብ ገለገለ እንታይ ገጥመካ እዩ? ቤተሰብ ከይፈለጡ ብናቶም ዕድል ከምዚ ዝኾንካ ክመስሎም ይኽእል እዩ። ብፍላይ ስንኩል ተኾንካ። በቲ ናቶም ዕድል፣ በቲ ናቶም ዘይምዕዳል፣ በቲ ናቶም መርገም ከምኡ ዝኾንካ ክመስሎም ይኽእል እዩ። ስለዚ እቲ ንዖም ንነብሶም ክወቕሱ ዘውፅዎ ቃላት ንዓኻ ክጎዳእካ ይኽእል እዩ። እዚ ሕጂ ምስኦም ብምባኣስ ዘይኮንካ ትፈትሖ፣ ንስኻ ኢኻ ናይ ፅሞና ግዜ ትፈሊ፣ ናይ ፅሞና ግዜ ትሰርዕ። ተጋጊም ድዮም? ስለምንታይ ከምዚ ኢሎም? ገለገለ ትብል። ደሓር ተኽኢልካ ተረድኦ። ባባ ከምዚኣ ከይትብለኒ ድሕሪ ሕጂ፣ ከምዚኣ ከምዚኣ ይጉዳእ ስለ ዘለኹ፣ ማማ ከምዚኣ ኣይትበል፣ ኣሞይ፣ ዓባይ፣ ኣባሓጎይ ከምዚኣ ኣይትበል፣ ንምንታይ ከምኡ ትብል? ከይፀላእካ ትብሎ። በቃ ብድሕሪኡ እናስተኻኸልከ እናስተኻኸልከ ኢኻ ትኸይድ። እምበር ከምዚ ዝበልክዮ ናይ ግድን ሰልፍ ዲፈንስ ክትገብር ኢኻ። ከምዚ ዝብለካ ግን ብስቕታ ክትሓልፎ ዝበለፀ ነገር እዩ። ናይ ፅሞና ግዜ ክህልወካ፣ እስከ ሎም መዓልቲ ከመይ ውዒለ? እንታይ እንታይ ገይረ ውዒለ? ምስ መን ተዘራሪበ? እንታይ ከ ገይረ ኢልካ ተዝገበርከ መዓልቲ ሪፖርት ክትገብር ፅቡቕ እዩ። ነን ሽዑቶም ኣሃ ከምዚኣ ተጋጊ ምሽ ሎም መዓልቲ። ንሶም እዮም ዝምለሱ። እወ። ንሕና ኢና ተጋጊና እንዳበሉ። እወ። እሶም ሲ ክርትዑ ኣለዎም። ክርትዑ ተኾይኖም እንታይ ክትገብር ዘለካ? ንስኻ ክትቁጣዕ ምስኦም ሆ ክትብል ዘይኮነስ እልይ ክትብለሎም፣ ግልል ክትብለሎም ጥራይ ፅቡቕ። ምክንያቱ ፅቡቕ ኣይበካን እዩ ንዓኻ እውን። እዛ ሕቶ እዚኣ ንምንታይ እየ ኣልዒለያ? ምክንያቱ ኣብዚ ደረጃ እዚ በፂሕካሉ ዘለኻ ኣተሓሳስባ ርእሰ ኩነት ንኹሉ ብሩህ ንምዃን ማለት እዩ። ነዚ ቃለ መሕተት እዚ ከነዳሉ ክንረኽበካ ኣብ ዝቐነና ምስ ኣባላት ህድሞና ነባሪት ኣብ ሰባት ዘለካ ትሕትና፣ ምርድዳእ፣ ግሉፅነት ኩሉ ነገር ርኢናዮ ኢና። ስለዚስ ኣብ ባእሲ እውን ኣየብፅሓካን እዩ ስምዖን እየ ኢለ ስለ ዝሓሰብኩ እየ እዚኣ ሕቶ እዚኣ ኣስዒበያ ፀኒሐ። ከምዚ ዝበልካዮ ግን ክሳብ ክንዱ ድኸይድ ሰብ እንተ ደኣ ተረኺቡ ኣይርከብን እዩ ንስንኩል እንዳረኣየ ክበኣስ ዝመፅእ ኣብ ሕብረተሰብና የብልናን። እንተ መፂኡ ግን ነብስኻ ክትከላኸል ትገብሮ ነገራት ኣሎ። ግን እታ ቀንዲ ዘልዓልክዋ እዛ ኣርእስትስ ማዕረ ክንደይ ንስኻ በፂሕካዮ ዘለኻ ናይ ኣተሓሳስባ ርእሰ ኩነት ክገልፅ ስለ ዝደለኹ እየ። ካልእ ምስኣ ተተሓሒዛ ክትከይድ ትኽእል ሕቶ፣ ሰባት ብክልተ ነገር ክበኣሱኻ ይኽእሉ እዮም ወይ እውን ሃስያ ከውርዱልካ ይኽእሉ እዮም። ናይ ቃላት ምልልስ ኣሎ፣ ሕማቕ ቃላት ማለት እዩ። ወይ እውን ብኣካል ክሃርሙኻ ዝመፁ ነገራት እውን ኣለዉ። ኣይናይ ይኸብድ ኢልካ ትሓስብ? ኣይናይ ከ ኣብ ልብኻ ስምብራት ይገድፍ ትብል ንስኻ? ክልቲኡ ይገድፍ እዩ። ግን ክልቲኡ ይገድፍ እዩ ክብለካ ከመይ ሕጂ እቲ ሰብ ፊዚካሊ ሃሪምካ ዝኾነ ብኣካላትካ ክጉድለልካ ይኽእል እዩ። ንሱ ዝኾነ ዲሳቢሊቲ ከምፀልካ ይኽእል እዩ። እሱ ሓደ ስምብራት እዩ። ካብኡ ዝኸፍአ ከዓ እቲ ቃሉ ካብ ኣእምሮኻ እቲ ናይ ቃል ውግእ ዝበልኪ ከዓ እቲ ቃሉ ንዘለኣለም ካብ ኣእምሮኻ ዘይክጠፍእ ይኽእል እዩ። ንዘለኣለም ህይወትካ ዘፀልምት ክኸውን ይኽእል እዩ። ስለዚ ንዓይ ክልቲኡ ከቢድ እንድዩ። ካብ ከቢድ ዝኸብድካ ስለ ዘሎ እቲ ዝኸበደ እቲ ናይ ቃላት ንብሎ እዩ። ኣቐዲመ እንታይ ኢለኪ ፀኒሐ? ኣይኮነን ዶ ንዓኻ ብሌን ክገብረካ ሓደ ሰብሲ ዋላ ወለድኻስ በዚ ስንክልና ሃጒሆም ነብሶም ተነቒፎም ከማን ዘይወፅእ በሰላ እዩ ዘለዎ። ስለዚ ፅቡቕ ነገሩ እንታይ እዩ? ኣብዚ ዓድና ብዙሕ ከምኡ ዓይነት የለን። ኣጋጢሙና ኣይፈልጥን፣ እግዚኣብሔር ይመስገን። ሃናፂ፣ ኣበራታዒ፣ ሞራል ወሃቢ ዝኾነ ጎረቤት እዩ ዘለና። ግን ከም መልእኽቲ ከሕልፋ ዝደሊ ሓንቲ ነገር እንታይ ኣላ መሲልኪ ኤደን ሓፍተይ? ኩሉ ትዛረቦ ነገር ፅባሕ ንግሆ ኣብ ቅድሚ ኣምላኽካ ፀብፃብ ትህበሉ ኢኻ። ኩሉ ቃላትካ ብምሉእ ኣብ ህይወት ከለኻ ትዛረቦም ቃላት ፅባሕ ንግሆ ኣብ ኣምላኽ ፀብፃብ ትህበሎም ኢኻ። እቶም ዘመጉሱ ትምገሰሎም፣ እቶም ዘቕፅዑ ትቕፅዓሎም። ስለዚ ነቲ ሰብ ጥራይ ኣይኮንካን ዳሜጅ ትገብሮ ዘለኻ፣ ዋላ እቲ ኣብ ኣምላኽ ዘለካ ተኣሽሙ እውን ይጎድል እዩ። ስለዚ እንዛረቦ ቃላት ብዝተኻእለ መጠን መቸም ነዚ ሕብረተሰብ እዚ ምምሃር ማለት ድኻም ማለት እዩ ንዓይ። ምክንያቱ ኣብ ውሽጢ ስለ ዝነብር ስለ ዝፈልጦ። ግን ንውላድና ከይተፈለጠና ብጌጋ ድዩ ብዘይምፍላጥ ድዩ ነውፅኦም ቃላት ክንጥንቀቐሎም ኣለና። ምክንያቱ ብሓንቲ ቃል እያ ናብዚ ደረጃ እዚ በፂሐ ኣለኹ። እንታይ ትብል? ንስኻ ብሉፅ ኢኻ ትብል። ስለዚ ከምዚ ዓይነት ቃላት ደኣ እምበር ኔጌቲቭ ዝኾኑ ቃላት ክንዛረብ የብልናን። ብፍላይ ከዓ ንስንኩል ውላድና፣ ጓልና ወይ ወድና። ከምዚ ኣይሰምዑኖም ኢልካ ዘየድሊ ቃላት ምዝራብ ኣሎ፣ ደይቆልዑት እዮም ኢልካ ምዝራብ ኣሎ። ምስ ዓበኻ ግን ኣብኣ እያ ትዝረብ፣ ኣብታ ሓንጎልካ እያ ትተርፍ። ኣሞይ ክስቶ ከምዚ ትብለኒ ነይራ፣ ሓትነይ ክስቶ ከምዚ ትብለኒ ነይራ፣ ሓባይ ክስቶ ከምዚ ትብለኒ ነይራ ኢሉ የዘንትወልካ እዩ እቲ ቆልዓ። ንሕማቕ ንፅቡቕ። ሕጂ ክልተ ነገር እዩ። ሓደ ኣብ ቅድሚ ኣምላኽካ ክብሪ ክትረክብ ተኾንካ ቃላትካ ንስንኩል ወይ ንዝኾነ ውላድካ ብፍላይ ከዓ ንስንኩል ፅቡቕ ክኸውን ተመራፂ እዩ። ካልኣይ ከዓ ንዓኻ እውን ሕማቕ ታሪክ ተትርፍ። ሕጂ ኣነ ሓደ ሰብ ሓደ ቤተሰብና በዲሉንስ ክስቶ እኮ ከምዚ ኢሉ ነይሩ ኢለ ንዓኻ ክነግረካ ከለኹ ንዕኡ ነቲ ሰብ ፅቡቕ ታሪክ ኣይኮነን። ሶ ፅቡቕ ዝኾነ ሂስትሪ ክንገድፍ ኣለና። ፅቡቕ ዝኾነ ሂስትሪ ክንገድፍ ከዓ ፅቡቕ ክንዛረብ ኣለና። ፅቡቕ ክንዛረብ፣ ፅቡቕ ክንሓስብ። ስለዚ ኣነ ንዓይ ካብ ሓደ ሰብ ብቃሉ ክዝልፈኒ ብእምኒ ክቕጥቅጠኒ ገለ እመርፅ። ምክንያቱ ንሱ ምስ ግዜ ዋላ ስለ ዝዓቢ ዋላ ስንክልና ከዓ ሓላፋይ ስለ ዝኾነ፣ ኣሕ ክስቶ እኮ ከምዚ ገይርኒ ኢለ ንዕኡ ፅባሕ ንግሆ ንካልኦት ሰባት ክነግረሉ እየ። ኣምላኽ ከዓ ክቐፅዖ እዩ ብዓብዩ ካብ ኩሉ ዝኸፍአ ከዓ። ስለዚ ሕጂ እዚ ፀብፃብ ንህበሎም ስለ ዝኾንና ኣምላኽና በቶም ንዛረቦም ቃላት ክፀባፀበና ስለ ዝኾነ ፅቡቕ ተተዛረብና ይሓይሽ። ንሰብ ዋላ ድላይካ ቅጥቅጦ፣ ዋላ ከዓ እዩ ውላድካ እዩ፣ ግን ቃላት ሓያላት እዮም። ቃላት ሓያላት እዮም። ኣነ ኣብ ኣደይ ስለ ዝረኣኹ ብሉፅ ኢኻ ስለ ዝበለተይ ካብ ባዶ ተላዒለ ብሉፅ ኮይነ ዘለኹ ብሳላ ቃላታ እዩ። በንፃሩ ርጉም ኢኻ ተትኸውን ነይሩ ከዓ ካልእ ኣብ ጎደና ካልእ ህይወት ምርኣኺ የለ ሓፍተይ፣ ወይ ብህይወት ኣይምሃለኹን ኣይምፀናሕኩን። ንህይወተይ ዝፈታተን ሽግራት ብዙሕ ሓሊፉ እዩ። ግን በታ ብሉፅ ኢኻ ትብል መሳልል ሓፍ ኢለ ንላዕሊ ሰጊረዮ። ስለዚ ሕጂ እንታይ እዩ ንዝኾነ ውላድካ ብሓፈሻ ንስንኩል ውላድካ ከዓ ብፍላይ ምቁራት ቃላት፣ ሞራል ወሃብቲ ዝኾኑ ቃላት፣ ፖዚቲቭ ቲንከር ከም ዝኸውን ጌርካ ክተዕብዮ ፅቡቕ እዩ። ስለዚ እቲ ናይ ቃላት መቕፃዕቲ እቲ ዝኸብድ፣ ካብ ቃላት ዝኸብድ ነገር የለን። ዋላ እግዚኣብሔር ኣምላኽ ብቃል እዩ ዝሰርሕ። ስለዚ ቃል ከቢድ እዩ። ቃልና ክንሃሉ ፅቡቕ ኮይኑ ይስምዓኒ። ዋላ ከምቲ ዳዊት ዝበሎ ከማንሲ ናይ ልበይ ሓሳባትን ናይ ኣፈይ ቃላትንሲ ኣብ ቅድሜኻ ፍቱው ይኹን ኢሉ፣ ብሁግ ይኹን ኢሉ። እዚ ስለምንታይ እዩ? ተራ ስለ ዘለዎ፣ ሰባት ክሃንፅ ስለ ዝኽእል፣ ሰባት ከውድቕ ከተንስእ ስለ ዝኽእል እዩ ከምኡ ኢሉ። ስለዚ ሕጅስ እቲ ናይ ቃላት መውጋእቲ ይኸብድ ይብል ኣነ። ፅቡቕ ዝኾነ ርድኢት እዩ ዘለካ። ኣነ እውን ከም ናትካ ተመሳሳሊ ርድኢት እዩ ዘለና። ምክንያቱ ቃላት ማዕረ ክንደይ ኣዕነውቲ ምዃኖም፣ ኣብ ህይወትና እውን ዓብዪ በሰላ ይፈጥሩ ምዃኖም ኣብ ዝተፈላለየ ኣጋጣሚ ንሪኦም ኢና። ኣብ ናትኩም ክንርኢ ከለና ወይ ከዓ ኣብ ናትኩም ክንምለስ ከለና ከዓ በተን ትህበካ ዝነበረት ጥዑማት ቃላት ማዕረ ክንደይ ዓቢ ሰብ ሃኒፃ ክብርቲ ወላዲትካ ህያው ኣብነት እዩ እሞ ቃላትና ክንጥንቀቐሎምን ብዝተኻእለና መጠን ከዓ ካብ ኣፍና ዝወፁ ቃላት ክንጥንቀቐሎም ከም ዘለና በዚ ኣጋጣሚ እዚ ከነተሓሳስብ ወይ እውን ከነዘኻኽር ንፈቱ። ነዊሕ ዝበለ ግዜ ሒዘኩም ፀኒሐ እሞ ቁሩብ ዕረፍቲ ክህበኩም። ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት። ከም ዝትከታተልዎ ዘለኹም ኣብ ናይ ሎማዓንቲ መደብና ፍልይ ዝበሉ ኣጋይሽ ኢና ሒዝናልኩም መፂና ዘለና። ሓንቲ ኣብነታዊት ኣደ ክብርቲ ወላዲትና ለተገርግሽ ኣብርሃም ምስ ክቡር ወዳ ስምዖን ኣብርሃም ብምዃን ኢና ሒዝናልኩም መፂና ዘለና። ከመይ ገይራ እያ ብሉፅ ዝኾነ ውላድ ኣፍርያ እሞ ከዓኒ ባህርያዊ ስንክልና ዘለዎ ውሉዳ ከም ሙሉእ ሰብ ገይራ፣ ከም ሙሉእን ልዕሊ ሙሉእን ሰብ ገይራ ኣብ ዝብፃሕን ዘብፅሐት ክብርቲ ወላዲት ክብሪ ብምሃብ ኢና ሎማዓንቲ ኣብ ስቱድዮና ዓዲምናያ። ከም ዝከታተሉና ዘለኹም ንስምዖንን ንወላዲቱን ንዝህልወኩም ዝተፈላለየ ርእይቶታት ከምኡ እውን ከተተባብዕዎ ምስ ትደልዩ ኣብ ኮመንት ሴክሽን ክትፅሕፍሎም ትኽእሉ ኢኹም። ብዓቢኡ እውን ንስምዖን ክትረኽብዎ ምስ ትደልዩ በዚ ኣብ ታሕቲ እንህበኩም ኣድራሻ ደዊልኩም ደገፍኩምን ፍቕርኹምን ክትህብዎ ትኽእሉ ኢኹም። ከምቲ ኣብ ዝተፈላለየ መደባት እትገብርዎ እውን ካልኣይ ክፋል ግበሩልና ምስ ትብሉና ብናትኩም ድሌት ማለት እዩ ዝተፈላለዩ ሕቶታት ክትፅሕፉልና ትኽእሉ ኢኹም። ኣብ ቤቱ ብምኻድ ከዓ ካልኣይ ክፋል ናይዚ መደብ እዚ ክንገብረልኩም ምዃንና በዚ ኣጋጣሚ እዚ ቃል ክነኣትወልኩም ንፈቱ። ናብ ዕላልና ክንቅፅል ኢና። ሕራይ፣ ስምዖን ሓወይ፣ ኣብ ብዝተፈላለዩ ሰባት ከም ዝሰማዕክዎ ኣዝዮም ብዙሓት ዝኾኑ ዓማዊል እዮም ዘለውኻ፣ ኣዝዮም ዝፈትዉኻ ዘኽብሩኻ ዝተፈላለዩ ሰባት እዮም ዘለዉ። ዓማዊል ንኽትሕዝ ወይ ከዓ ዓማዊል ንኽተጥሪ ብፍሉይ ትገብሮ ነገር እንታይ ኣሎ? ከምዚ ዝብለኪ እየ፣ ሕጂ እቲ ሰብ ክሕግዘካ ይባራታዕ እዩ። ሕጂ ከምዚ ኣነ ብፍሉይ ዝገበርክዎ ነገር ሃልዩ ገለ ዘይኮነስ እቲ ሰብና ለዋህ ስለ ዝኾነ እዩ። ንስኻ ግን እንታይ ክትከውን ኣለካ? ከምዚ ዝበልኩ ፖዚቲቭ ቲንከር ክትከውን ኣለካ። ምስ ሰብ ዘለካ ኣቀራርባ ከዓ ሕጉስ ሕውስ ክትከውን ኣለካ። ነቲ ሰብ ተሓጒስካ ክትቅበሎ ክትክእል ኣለካ። ንኣብነት ደፊእካ ትምርቆ፣ ገለ ነገር ምስ ሃበካ ተመስግኖ፣ ክመፀካ ከሎ ብፍቕሪ ትቕበሎ። እንተኾንካ ከምዚ ናይ ምሕጋዝ ባህሪ ኣለዎ ህዝብና። ከምቲ ቀዲምኪ ክትገልፅዮ ዝፀናሕኪ ናይ ምትሕግጋዝ ናይ ምትሕልላይ ባህሪ ስለ ዘለዎ፣ እንድሕር ናትካ ባህሪ ጥቕም ኮይኑ፣ እንተ ደኣ ትምርቕ ኮንካ፣ እንተ ደኣ ናይ ነገር መንእሰይካ ካብ መስተን ከባቢኡን ዝረሓቕካ እንተ ደኣ ኮንካ ይቐርበካ እዩ እቲ ህዝብና። እዚ ክብለክስ፣ እቲ ናትካ ኣቀራርባ እዩ ወሳኒ። ሰላምታኻ፣ ምስ ሰባት ዘለካ ፍቕሪ፣ ናይ ሰባት ሽም ብግቡእ ክትፅውዕ ኣለካ፣ ክረዲት ክትቦም ኣለካ፣ ከምዚ ክብለኪ ዝፀናሕኩ ክትምርቆም ኣለካ። እቲ ዝገበሩልካ ነገር ከዓ ከም ዝጠቕመካ ወይ ከም ዘርብሓካ ንሶም ንባዕሎም ንዓኻ ክጠቕሙኻ ከም ዝመፁ ከተረድኦም ክትክእል ኣለካ። ምክንያቱ ሓደ ሰብ ብዘይ ምክንያት ናብ ሓደ ሰብ ኣይመፅእን። ናተይ ርድኢት ከምኡ እዩ። ዕላማ ኣለዎ ክመፅእ ከሎ ሰብ እዚ ከም ዝጠቕመካ ኣሚንካ ከዓ ክትቅበሎ ኣለካ፣ ዋላ ነቲ ዝቐትለካ ማለት እዩ። ዋላ ነቲ ዝቐትለካ። ሕጂ እዚ ይሕግዘካ እዩ። ቢሄቨርሊ ከዓ ፖዚቲቭ ቲንከር ክትከውን ኣለካ። ቃላትካ ምሩፃት ክኾኑ ኣለዎም። እዚ ሕጂ ናበይ ኢና ንምለስ? ናብቲ ቤተሰብ ንምለስ። ኣብ መሰረቱ እንታይ እንዳሰማዕካ ዓቢኻ ወይ እንታይ እንዳረኣኻ ዓቢኻ፣ እንታይ ይገብሩ ቤተሰብ ንዓኻ ኣብ ልዕሌኻ ዝፍፅምዎ ነገራት እንታይ እዩ? ፅቡቕ ድዩ ሕማቕ? እዚ ፅቡቕ እንተ ደኣ ኮይኑ ንስኻ ከዓ ንሰባት ፅቡቕ ክትገብር ፀገም ዝበሃል የብልካን። ምክንያቱ ተማሂርካ ኢኻ። ሕማቕ ተተማሂርካ ግን ሕማቕ ኢኻ ትገብር። ስለዚ እዚኣ ናይ መን ተራ እያ ማለት እዩ? ናይቶም ቤተሰብ ወይ ናይ ወለዲ ተራ እያ ማለት እዩ። ደን እቲ ስንኩል ከዓ ካብ ደገ ንገዝኡ፣ ካብ ገዝኡ ንደገ ምስ ወፀ ነቲኦም ሰባት ብፅቡቕ ይቕበሎም። ሓበሻና ከዓ ኣይኮነን ብፅቡቕ ንዝቕበሎስ፣ ዋላ ነቲ ብሕማቕ ዝቕበሎ እሞ ሓገዝ ዘድልዮ ከማን ንድሕሪት ኣይብልኒ። ዋላ እናተፀርፉ ዋላ እናተሃርመ ክሕግዝ ዝኽእል ሕያዋይ ዝኾነ ህዝቢ እዩ ዘለና። ስለዚ እቲ ናትካ ኣቀራርባ እዩ ወሳኒ። ናትካ ኣቀራርባ ዝውስኖ ከዓ ናይ ስድራ ቤትካ ኣተሃናንፃ፣ ዲስፕሊን፣ ስርዓት እዩ ማለት እዩ። ስለዚ እቶም ቤተሰብካ እንድሕር ፅቡቕ እናምሃሩ ኣዕብዮምኻ ከም ዝኽብለክ ዝፀናሕኩ ፅቡቕ ክትገብር ኢኻ፣ ፅቡቕ ሰባት ክትቅበል ኢኻ፣ ሕማቕ ተምሂሮምኻ ከዓ ሕማቕ ክትከውን ኢኻ። ንኣብነት ሓደ ኣቡን ኣዲኡን ዝባእሱ ቆልዑ ቆልዓ ከመይ ገይሩ ንሰብ ከኽብር ይኽእል? ክበኣስ ወይ ክንፀርፅር ተዘይኮይኑ። ሕጂስ ብፍላይ ካብ ስንኩል ተኾንካ ማለት እዩ። ኣቦኻን ኣዴኻን ተሰማሚዖም ብክብሪ እቲ ነናቶም እጃም ተዋፂኦም እንተ ደኣ ዘዕብዩኻ ኮይኖም ግን ምስ ሰባት ዘለካ ሪሌሽንሽፕ ፅቡቕ ክኸውን፣ ምስ ሰባት ዘለካ ሪሌሽንሽፕ ፅቡቕ ተኾይኑ ከዓ ከምዚ ዝበልኩ ኣብ ዝኸድካዮ ሸቃጣይ ተኾንካ ኣብ ሸቐጥ ዕዉት ትኸውን፣ ተምሃራይ ተኾንካ ኣብ ትምህርትኻ ከምኡ ኣብ ዝኸድካዮ ዕዉት ትኸውን ማለት እዩ። ስፔሻሊ ንሕና ኤርትራውያን ከዓ እንታይ ብልጫ ኣለና ከም ሰባት? ሕያዋይ ዝኾነ ህዝቢ እዩ ዘለና። ስለዚ እቶም ኤርትራውያን ስድራ ቤታት ንስንኩላን ደቆም እንተ ደኣ ብዝግባእ ዲስፕሊን ምሂሮም፣ ብዝግባእ ጥዑም ቃላት እናስምዑ፣ እናመረቑ እናመሃሩ ንደገ ኣፋንዮሞም በቃ that's it። ጽቡቕ እናረኣኻ ዓቢኻ ሕማቕ ክትገብር ኣይከውንን እዩ። ካበይ ዘምጽኻዮ ኣብ ውሽጥኻ የለን። ስለዚ ናይቶም ቤተሰብ ተራ ወሳኒ ኮይኑ እቲ ስንኩል ከዓ ባህርያቱ ልኡም ክኸውን ኣለዎ። ነቲ ዝሓገዘካ ሰብ ክትሕግዞ ክትክእል ኣለካ። እቲ ዝሓገዘካስ ተመሊስካ ንስኻ ትሕግዞ። ኣብ ምንታይ ትሕግዞ? ብምስጋና፣ ታንክስ። ምስጋና እቲ ዓባይ ነገር እያ። ካልኣይ እዚ ዝገብረልካ ዘሎ ሓገዝ ማዕረ ክንደይ ይጠቕመካ ከም ዘሎ ክትረድኦ ክትክእል ኣለካ። እቲ ሳልሳይን ዓብን ነገርን ከዓኒ ንሱ ዓርክኻ፣ ንሱ መሓዛኻ፣ ንሳ መሓዛኻ ምዃኖም ንዓኻ ኣብ ህይወትካ ማዕረ ክንደይ ተራ ኣበርክቶ ከም ዘለዎ ከተረድኦ ክትክእል ኣለካ። መጀመርያ ንዓኻ ክትርዳእ ኣለካ፣ ድሕሪኡ ንዕኡ ከተረድኦ ክትክእል ኣለካ። መጀመርያ ኣነ ንሄለን ንዓይ ምርካባ ዘለኒ ጥቕሚ ክርድኦ ኣለኒ፣ ንዓኻ ክርዳእ ኣለኒ። ደን ሽዑ ልኡም ርክብ እንዳፈጠርና ንኸይድ። ሽዑ ሳክሰስፉል ንኾን ማለት እዩ። በር ኣነ ፍሉይ ነገር ዝገበርኩ ሃሊ ኣይኮነን። መሰረታዊ ኣተዓባብያ እያ እታ ናንጻ ከምዚ ክነግረክ ዝጸናሕኩ እዩ። ምድጋም ምምላስ ዘድልየ ኣይኮነን። ህዝቢ ኤርትራ ኸዓ ሕያዋይ ህዝቢ እዩ። ካብ ዓብዪ የብሉ፣ ካብ ንእሽተይ የብሉ፣ ካብ ሰብኣይ የብሉ፣ ካብ ሰበይቲ ደኒነ ተንበርኪኸ ከማን ከመስግኖ ምደለኹ ነዚ ህዝቢ እዚ ብእውነት ዘይከኣል ኮይኑ እምበር ናይ ብሓቂ ምቕሉል ዝኾነ ህዝቢ እዩ ዘለና። ከምዚ ዝበልኩ ጥራይ እታ ወሳኒት ነገር እንታይ እያ? እታ ኣብ ቤተሰብካ ትሪኣ ባክግራውንድ፣ ብዛዕባኻ ዝዛረብዎ ቃላት፣ ብዛዕባኻ ዘለዎም ኣተሓሳስባ፣ ብዛዕባኻ ዘለዎም ርድኢት እዩ እቲ ወሳኒ ነገር። ሕጂ ኣብ ከምኡ እንድሕር ሃኒጾም ኣዕብዮምኻ ኤርትራዊ ምዃንካ ንባዕሉ ዲስኣቢሊቲኻ የቕልለልካ እዩ። ኤርትራዊ ምዃንካ ንባዕሉ ሲ ነቲ ዲስኣቢሊቲኻ ሓደ 30% ይቕንሰልካ እዩ። ብዘይ ቀልዓለም ማለት እዩ። ምኽንያቱ ብዘለዎ ንክተሓባበር፣ ብዘለዎ ንክሕግዝ፣ ብዘለዎ ንክረድእ ድሕሪት ዘይብልና፣ ንድሕሪት ዘይብል ህዝቢ እዩ ዘለና። ካብቲ ህፃን ቆልዓ ጀሚርካ ወዲ 4 ዓመት፣ ወዲ 2 ዓመት ቆልዓ መፂኡ ክደፍኣካ ዶ? ኣቦ ሕግዘካ ኣለካ። ንባዕሉ ደይደልደለ ማለት፣ ንባዕሉ ደይተደልደለ። እዚ ክገብር ዝኽእል ማሕበረሰብ እዩ ዘለና። ስለዚ ነዚ ቤኔፊት እዚ ክትጥቀመሉ እንተኾንካ ግን እንታይ ኢኻ ክትገብር ዘለካ? ምስ ቤተሰብካ ጽቡቕ ምርድዳእ ክህልወካ ኣለዎ። ኣብቲ ኣተዓባብያ ናቶም ከዓ ወሳኒ እዩ። እሱ እዩ እቲ ወሳኒ ነገር ማለት እዩ። እቲ ከምዚ ዝበልካዮ እዩ ስሞን ሓውና፣ መሰረታዊ ነገር፣ ንስኻ ክትግለጽ እንድሕር ደኣ ኮንካ ብድሕሪኻ ዘዕበየካ ሕብረተሰብ፣ ስድራ ቤት፣ ብዓቢኡ ሃገር ከም ሃገር ደረጃ፣ ኣለዎ፣ ልዑል ተራ እዩ ዘለዎ። ናትካ መሰረትካ ክብርቲ ወላዲትካ ብድሕሪኻ ኮይና ከምዚ ዓይነት ሰብ ኮንካ ንክትዓቢ ዝገበረትካ ኸ ህያው ምስክር እያ ንሳ። ጠባይካ ጥዑም ስለ ዝኾነ ኸዓ ነቶም ኣብ ከባቢኻ ዘለዉ ሰባት ንክትስሕቦም ከዓ፣ ዓቢ ዕድል ፈጢርልካ ኮይኑ ይስምዓኒ። እዚ ኣብዛ ናይ ጠባይ ሒዝናዮ ከለና እስከ ንክብርቲ ወላዲትና ክሓታ፣ ናይ ስምዖን እቲ ፍሉይ ጠባዩ እትብልዮ እንታይ እዩ? ወይ ካብ ባህርያቱ ወይ ከዓ ካብ ጠባያቱ እቲ ፍሉይ ትብልዮ ነገር እንታይ ኣለዎ? ፈታዊ ሰብ እዩ። ዋላ ጋሻ መፂኡ ገለ ኣብ ገዛስ ጽቡቅ ገይሩ ሰላም ይብል። ንዝፈልጦን ንዘይፈልጦን ጽቡቅ ገይሩ እዩ ሰብ ሰላም ዝብል። ጽቡቅ። ጽቡቅ ከዓ ናይ ዕላል ክትኽእሎ ከዓ ኣለዎ። ዋላ ንሕና ሱቕ ኢልና ከለናስ ንሱ ግን ዕላል ኣምፂኡስ ይዛረብ፣ የዕልል፣ ኣየጽምወካን እዩ። እሱ እንተልዩስ ጋሻ እንተሊናስ ኣይንጽምውና። ኣብ ደገ ከዓ ከምኡ ስለ ዘዕልሎም እዮም መፂኦም ከዕልሉና ከለውስ ስምዖንሲ ከምዚ ኢሉ ዝዛረብ ኣይመስለናን እዩ። ምስ ቀረብናዮ ኢና ዝያዳ ክሳይ ጌርናዮ፣ ከም ዕላሉስ ጥዑም እዩ ኢሎም እዮም ክሳይ ዝገብሮ። መሰረት ዘንበርኩምሉ ከዓ ንስኹም ክቡራት ስድራ ቤት ኮይኑ ይስምዓኒ። ምኽንያቱ ከምዚ ቀዲመ ዝገለጽክዎ ሓደ ሰብ ንኽህነጽ እቲ መሰረታዊ ነገራት፣ ወይ እቲ ቀመማት ዝበሃል ናይ ህይወት ናይ ግድነት እዩ ዘድልዮ። እዚ ከዓ ካብቲ ስድራ ቤት ቀዳማይ፣ ካብቲ ሕብረተሰብ ብደረጃ ሃገር ከዓ ድሒሩ ዝስዕብ ማለት እዩ። ስለዚ መሰረት ናይዚ ብሉጽ መንእሰይ እዚ ንስኹም ክቡራት ስድራ ቤቱ ምዃንኩም በዚ ኣጋጣሚ እዚ ክሕብረኩም ይፈቱ። ኣብነታዊት ኣደ ብምባል ኢና ሎማዓንቲ ክብሪ ብምሃብ ኣብ ስቱድዮና ዓዲምናኪ ዘለና ክብርቲ ወላዲትና። ከምዚ ናትኪ ደረጃ ዘይበጽሓ፣ ንባዕለን ሓይሊ ስኢነን ንደቀን፣ ክሓብኣ ዝፍትና፣ ነቲ ኣብ ደገ ክጻወርኦ ዘይክእላ ናይ ሕብረተሰብ ይኹን ናይ ከባቢ ይኹን ነገራት ክፃወርኦ ስለ ዘይከኣላ ወይ እውን ትሕትና ስለ ተሰምዐን ደቀን ሓቢአን ዘዕብያ፣ ዝተፈላለየ ባህርያዊ ስንክልና ዘለዎም ውሉድ ንዘዕብያ ደቂ ኣንስትዮ ኣዴታት እንታይ መልእኽቲ ትህብየን በዚ ኣጋጣሚ እዚ? እዎ፣ የቐንየለይ እሞ፣ እታ ኣብነታዊት ምባልኪ የቐንየለይ እሞ፣ የለ። ከምዚ ኣብነታዊት ብልጽቲ ገለ፣ ኩላ ኣደስ ንውላዳስ ብልጽቲ እያ። እዚ እቲ ምሕባእ ምባል ግን ከምቲ ጥዑይ ቆልዓ ተንቕበሎ ነቲ ዝኾነ ውላድ ዝወሃበናሲ፣ ልክዕ ከምቲ ጥዑይ ቆልዓ፣ ንጥዑይ ቆልዓ ምስ መጸና ሰብ ክርእየልና፣ ጽቡቕ ክዳን ክንከድኖ፣ ክንሓቕፎ እዩ ደስ ዝብለና እሞ፣ ነቲ ዘይንቡር ቆልዓ ዝወሃበና ኸኣስ ብጸጋ እንተተቐበልናዮ ጽቡቕ ይብል ኣነ። መጀመርታ እታ ኣደ እያ ከም ኣደ ክትቅበሎ ዘለዋ። ዝኾነ ይኹን ውሉድ ተዋሂብዋ፣ ዝኾነ ይኹን ጸገም ተዋሂብዋ፣ ከምቲ ጥዑይ ከቢድ እንድዩ፣ ጥዑይ ክትጽበ ጸኒሕካ፣ ዘይንቡር ክትብል ግን እታ ኣደ እንድሕር ተቐቢላቶስ እቲ ከባቢ ድሕሪኡ፣ ብዙሕ ከምቲ ክብለኪ ዝጸናሕኩ ብዙሕ ክስታይ ክመጽእ ይኽእል እንድዩ፣ ግን ትሰግሮ ኢኻ። እንድሕር ንስኻ ተቐቢልካዮስ ንኹሉ ትሰግሮ ኢኻ። ብሓቂ። ያው ኣብነት ብምዃን ከዓ ንህለ ብሉጽ ዝኾነ ሓዊ ፈጢርክልና። እዚ እንታይ እዩ እቲ ትኸድዎ ዘለኹም ህይወት፣ እቲ ናትኩም ናብራ፣ ንኻልኦት ኣብነት ንምዃን ማለት እዩ። ዝተፈላለየ ኣብ ዓለም ኮንካ ብዙሕ ነገራት እዩ ዘጋጥመካ። ኣብ ህይወት ስለ ዘለኻ ብዙሕ ሕማቕን ጽቡቕን ብዙሕ ዓይነት ውሉድ ከተፍሪ ትኽእል ኢኻ። ስለዚ ከመይ ጌርካ ነቲ ዝተዋሃበካ ነገራት ግን በዲህካ፣ ኣብ መወዳእትኡ ተብጽሖ፣ ኣብ መወዳእታ ደረጃ ተስጥሞ እዩ እቲ ዋና ነገር። ስለዚ ኢና ኸዓ ኣብነታውያን እንዳበልና ክንጠቕሰኩም ጸኒሕና። ክብርቲ ወላዲትና ክብሪ ይግባኣኪ እዩ። ብልሳን ናይ ስምዖን ከዓ ንክብርቲ ወላዲትካ ብምንታይ ኢኻ ክትክሕሳ? እወ፣ ኣነ ኪኖ ቃላት እንተዝህሉ ደስ ምበለኒ፣ ግን ንዓ ዝኸሰሉ መንገዲ ክሳብ ሕጂ ኣይተፈጥረን ኣሎ ኣብ ዓለም። ንዝኾነት ወላዲት እውን ንእሽተይ ነገር ክምልእ ኣላ፣ ግን ኣብዛ ዝበለታ እንታይ እዩ ከምዚ ማሕባእ ገለገለ ክትብል ጸኒሕኪ የለ ሓፍተይ። ሕጂ እቲ ማሕባእ እንታይ እዩ ዘምጽእ? ክሳራ እዩ ዘምጽእ። ሓደ እቲ ስንኩል ኣብ ዓለም ዝመጸሉ ዕላማ ኣለዎ። ነቲ ዕላማ እቲ ተዓጽወላ። ማሲ ኣነስ ስቕ ኢለ ከምዚ ኢለ ብዓለም ኣይመጻእኩን። ኣምላኽ ኣይጋገን እዩ፣ ንኹሉ ዕላማ ኣለዎ። ስለዚ ነቲ ዝመጸሉ ዕላማ ንኸይወቅዕ ትኽልክሎ ኣለኻ። ሓደ ዘሎ። ካልኣይ ከም እንድሕር ተሓቢኡ ዝውዕል ኮይኑ፣ ዋላ ከምቲ ኣባል ናይቲ ፋሚሊ ከማን ኣይኮነን። እንታይ ማለት እዩ? ኣእምሮኡ በቃ ኣብዛ ኣልባሳ ኣንጎሎ ገዛ እዩ ተዓጽዩ ዘሎ። ዕጽው ኣእምሮ እዩ ዘለዎ ማለት እዩ። ክሰርሕ ኣይክእልን እዩ፣ ክሓስብ ኣይክእልን እዩ፣ ክገብር ኣይክእልን እዩ። እንድሕር ዓጺኻዮ ትውዕል ኮንካ። ስለዚ ደገ ክወጹ ኣለዎም እምበር፣ any kind of disability ይሃለዎም ብዘየገድስ። ዝኾነ ዓይነት ስንክልና ይሃለዎም፣ ዝኾነ ዓይነት ጸገም ይሃለዎም፣ መጀመርያ ከም ተራ ኣባል ቤተሰብ ክረኣዩ ክኽእሉ ኣለዎም። ስንክልና ተራ ሕማም እዩ። ኣነ ከምዚ ጸገም ገለ ይብሎ እምበር፣ ኣነ ከም ሕማም እየ ዝርእዮ። ሕማም ምሽ ሄለ በቃ ከምዚ ሜዲሲን ጌርካዮ ትሪትመንት ምስ ገበርካሉ ዝሓዊ፣ ስንክልና ከዓ ከምኡ እዩ በቃ። ኣነስ እንዳሓወኹ እንዳተመሓየሽኩ እየ ደረጃ ዝበፂሐ ዘለኹ። ስለዚ ሕጂ ነቶም ወለዲ እንታይ እዩ ኣብ ገዛ ክዓፅዎ ዘይኮነ ደገ ክወፅእ፣ ምስቲ ኮሚኒቲ ክላለ፣ ካብቲ ኮሚኒቲ ክመሃር፣ ካብ ማሕበረሰቡ ክመሃር፣ ብዓብዩ ካብ ሃገር ክመሃር ኣለዎ። ከምዚ ክትብለ ፀናሕኪ ሓደ ሰብ ናይ ኩሉ ናይቲ ሃገር ብሓፈሻ ናይ ወለዱ መጀመርያ፣ ደሓር ናይቲ ጎረባብቱ፣ ደሓር ናይቲ ማሕበረሰብ ደገ እንዳወፀ ምስ ከደ ማለት እዩ። ደሓር ከዓ ናይ ሃገር ኣበርክቶ እዩ ሙሉእ ሰብ ዝኸውን። ናይ ሃገር ዋላ ብፕሬዚደንት ዋላ ብመራሕቲ ደረጃ ራእዩ ተራ ኣለዎም ኣብ ህይወት ክሶም ኢንፍሉዌንስ ይገብሩልክ እዮም። ንክቡር ፕሬዚደንት ኣብ መኪና ክሓልፍ ተሪእዮ ሳንስ ከመይ ክብሪ ይስማዓኒ፣ ከመይ ድበሃል ብለኒ። ግን እዚ ክሪኦ ተኮይኑ እንታይ ክገብር ኣለኒ? ክወፅእ ኣለኒ። ሓደ ወተሃደር ሚሊታሪ ገይሩ ክኸይድ ከሎ፣ ከላሽን ተሓንጊጡ ክኸይድ ከሎ ክሪኦ ከለኹ ከመይ ይሕበን፣ ከመይ ደስ ይስማዓኒ። ፅባሕ ንጎ ከምኡ ክኸውን ተስፋ ገብር ይኸውን፣ መን ይፈልጥ። ንሓደ ዶክተር ክርኢ ከሎ ፅባሕ ንጎ ከምዚ ክኸውን የብል ይኸውን። ስለዚ ሕጂ ዝመፀሉ ዕላማ ስለ ዘይትፈልጥ ኣብ ገዛ ክዕፆ የብሉን። ታለንቱ ፖቴንሻሉ ክፈልጥ እንተ ደኣ ኮይኑ ደገ ክወፅእ ኣለዎ። ከምዚ ዝበልኩኺ ኣነ ወታደር እንተ ደኣ ኮይነ ንሓደ ወታደር ምስ ረኣኹ ጥራይ ክፅሎ ዝኽእል። ዶክተር እንተ ደኣ ኮይነ ንሓደ ዶክተር ምስ ረኣኹ ጥራይ ክፅሎ ዝኽእል። ፕሬዚደንት እንተኮይነ ከዓ ነቲ ፕሬዚደንት ምስ ረኣኹ ጥራይ ክፅሎ ዝኽእል። ክርኢ እንተኮይነ ግን ክወፅእ ኣለኒ። ከይወፃኹ ክርኢ ይክእልኒ። ዋላ ኣብ ቴሌቭዥን ትሪኦም እንዲኻ ከምቲ ናይ ደገ ግን ኣይከውን። ኣብ ደገ እንኮላይ ሰባት ይድግፉኻ እዮም። ሕጅስ ክወፅእ ኣለዎ በሃላይ እየ። ኣብ ርእሲኡ ኸዓ ገና ነብሰ ጾር ከላ ከምዚ ማማይ ክትብሎ ዝፀንሐት ሕጂ ኣብ ቅድሚ 9 ወርሒ እየ ተወሊዳ ኣነ። ገና ነብሰ ጾር ከላ ኸ እንታይ ዓይነት ክንክን ትገብር? ካብ ምስ ተወልደ ምሕባእ ከይተወልደ ምጥንቃቕ ይበልፅ። ምስ ተወልደ ምሕባእ ነቲ ስንኩል ብዓብዩ ክሳራ እዩ፣ ንወለዱ ክሳራ እዩ፣ ንሃገሩ ከዓ ክሳራ እዩ። ዝኾነ ሰብ ንሃገሩ ከበርክቶ ዝግባእ ነገር ኣሎ። ተሓቢእካዮ ካብኡ ኢኻ ትኣክቱ ዘለኻ። ስለዚ ምስ ተወልደ ምሕባእ ዘይኮነስ ከይተወልደ ምጥንቃቕ። ከይተወልደ ክግበር ዘሎ ምጥንቃቕታት እንታይ እዮም? ሓደ ብግቡእ ሕክምናኻ ምክትታል። ካልኣይ ነብሰ ጾር ኣብ ትኾነሉ እዋን ካብ ጭንቀት ነፃ ክትከውን ብዝተኻእለ መጠን። ሳልሳይ እቲ በዓል ቤታ ቼክኣፕ ኣብ ትገብረሉ እዋን ምሳኣ ክህሉ ኣብ ጎና ክኸውን ኣገዳሲ እዩ። ቼክኣፕ ክትገብር ክትከይድ ከላ ኣብ ከመይ ኩነታት ኣላ፣ መዓስ ክትወልድ እያ፣ እቲ ቆልዓ ካብ ከመይ ኩነታት ኣሎ ክፈልጥ ኣገዳሲ እዩ። ካልእ ሞራል ከባ ኣገዳሲ እዩ። ሞራል ከባ ኣገዳሲ እዩ። ሞራል ኣድላይ እዩ። ካልእ ወልፍታት ምስ ዝህልወካ ወልፍታት ከወግድ ኣገዳሲ እዩ። ብፍላይ ድማ ሰበይቱ ነብሰ ጾር ኣብ ትኾነሉ እዋን፣ ንኣብነት ኣብ ገዛ ሽጋራ ይትክኽ እንተነይሩ ይገድፎ፣ መስተ ይሰቲ እንተነይሩ ንውላዱ ክብል ይገድፎ፣ ሓሻሽ እንተነይሩ ይገድፎ። ምክንያቱ ፅባሕ ንግሆ ገለ ነገር ደስ ኢልኒ ክትብለካ እያ ካብ ነብሰ ጾር መጠን። ዝኾነ ነገር ክትሓትት እያ፣ ናይ ተፈጥሮ ባህሪ እዩ። እታ ናትካ ጉዳይ ገዲፍካ ንዓ ከተማልኣላ ኣለካ። ምክንያቱ ፅባሕ ንግሆ ውላድካ ጥዑይ ኮይኑ ክውለድ። ኦኬ፣ ስጋብ ዝውለድ እዚ ኩሉ ነገር ጌርና ተወሊዱ። ምስ ተወልደ ፊስቶ ምዕፃው ንምንታይ እዩ ዘድልየካ ነዚ ሰብ እዚ? ዘይተውፅኦ፣ ፖቴንሻሉ ዘይፈልጥ። ዓይኒ የብሉን፣ ኦኬ። እዝኒ የብሉን፣ ኦኬ። ዳውን ሲንድሮም እዩ፣ ኦኬ። ኦቲዝም፣ ኦኬ። ግን ክወፅእ ኣለዎ፣ ናብቲ ኮሚኒቲ ክሕወስ እዩ። መፂኡ። እስኻ ክትሓብኦ፣ ካብ ንስኻ ክትሓብኦ ኣምላኽ ዘይክፈጥሮ ይቐልል። ካብ ንስኻ ኣብ ፊስቶ ክትዓፅዎሲ ኣምላኽ ዘይክፈጥሮ ይቐልል። ኣምላኽ ከዓ ኣይጋገን እዩ፣ ፈጢርዎ እዩ። ገለ ዕላማ ስለ ዘለዎ፣ ገለ ኤም ስለ ዘለዎ። ስለዚ ኣምላኽ ዕላማ ሃልይዎ ንዝፈጠሮ ፍጡር ኣብ ፊስቶ ሓቢእካ ኣብ ገዛ ዓፂኻ ከተሳቕዮ፣ እዚ ሓጢኣት እዩ፣ ገበን እዩ። ኣነ ብናተይ ገበን እዩ፣ ከማን ድልዱል ገበን እዩ። ሓጢኣትን ገበንን እዩ፣ ክግበር ዘይብሉ ነገር እዩ። ስለዚስ ክወፅእ ግድን፣ ግድን፣ ግድን ኣለዎ። ምሕባእ ዝበሃል ነገር ክህሉ የብሉ። ኣብ ዝኾነ ቦታ ሓሊፍካ ሕጂ ኣብ ሃገርና ኣብ ርሑቕ ገጠራት እንተኸድካ ከምዚ ዝሕብኡ ፀገም ዘለዎም ዘይመሃሩ ገለገለ ኣለዉ። ፅባሕ ንግሆ መውቀሲኻ እዩ። እንታይ ዓይነት ስንክልና እንዳጎበዘ እንዳጎበዘ ክኸይድ ከሎ እንታይ ዓይነት ምዕባለ የርኢ ኣይትፈልጦን ኢኻ። ዘይዛረብ ምዃኑ ዝሓባእካዮ ወድኻ ፅባሕ ንግሆ ጎቢዙ ምስ ተዛረበ ኣቦይ ስለ ዝሓባእኒ እኮ ዘይተማሃርኩ ክብለካ እዩ። በቲ ኮልታፍ ልሳኑ ካብዚኣ ትኸፍእ መቕፃዕቲ የላን። ስለዚ እዚኣ ከይትመፀካ ንወድኻ ከም ተራ ውላድ ምርኣይ። ደሓር ንስንክልና ኸዓ እቶም ወለዲ ብፍላይ፣ ስንኩል ብዓብዩ እንድዩ፣ እቶም ወለዲ ብፍላይ ከዓ ከም ሸከም ዘይኮነስ ከም ሽልማት ክርእይዎ። ከም ሽልማት ክርእይዎ። ንስኻ ብሉፅ ኢኻ ትብለኒ ዝነበረት እኮ ከም ሽልማት ስለ ዝረኣየቶ እዩ። ሕጂ ምግላፅ ከቢድዋ እዩ እምበር። So that as a prize ክትጥምቶ ኣለካ ነቲ ስንኩል ውላድካ እዩ ኸዓ። Of course፣ ሕጂ ከምኡ ስለ ዝኾነ እቲ ኣምላኽ ክብሪ ትርእየሉ መዓልቲ ስጋዕ ዝኣክል ግቡእ ተተኻኢሉ ግቡእ፣ ተዘይተኻኢሉ ልዕሊ እቶም ጥዑያት ከማን ክትሕብሕቦ ግባእካ ንዑ። ምኽንያቱ ጸጋ እዩ ተዋሂብካ ዘሎ፣ ክትጸድቕ መንገዲ ከፊትልካ ኣሎ ኣምላኽ። ንስኺ ንዓይ ክትኣልይኒ ከለኽስ ኣብ ኣምላኽ እዚ ዝኾነ ነገር ተቐምጥ ኣለኺ። ስለዚ ሕጂ እንታይ እዩ? ጽድቂ ተቐምጥ ኣለኺ ማለት እዩ። So ነዚ ነገር እዚ ክርድኡ ኣለዎም። ክጸድቁ ስለ ዝሓረዮም፣ ስለ ዝፈትዎም ኣይኮነን ድዩ ስንኩል ሂብዎም ዘሎ? ናይ ግድን ድዩ መርገም ሸከም ክኸውን ዘለዎ ዝኾነ ስንኩል? ግድን ኣይኮነን። ምኽንያቱ ኣምላኽ እንተፈቲካ ብኸምኡ ከኽብረካ ይደሊ እዩ። በቲ ዘለዎም ወለዲ ሄለን ከለር ሕጂ ማዕረ ክንደይ ክቡራት ነይሮም ሕሰብ እዮም። ኣባይ ደራሲት እያ ነይራ። ኣባይ ስነ ጥበበኛ ነይራ። ንስቴቨን ሃውኪን ወለድኹም ሚልዮናት እዩ፣ ብሚልዮናት እዩ ፎርሙላ ናይ ፊዚክስ ዝሰርሕ ነይሩ። እዚ ግን እንታይ ስለ ዝገበሩ እዩ? ስለ ዝሓብሓብዎ እዩ። ዝኮስከስካዮ ተኽሊ እዩ ፍረ ዘብልዓካ እሞ፣ ፍረ ከብልዓካ ተኮይኑ ዝኾነ ተኽልስ ክትኩስኮ ዘለካ። ህፃን ከዓ ከምኡ እዩ። ምስ ኮስኮስካዮ ኢኻ ፍሪኡ ትበልዕ። ስለዚስ ምሕባእ ዝበሃል ክህሉ ትኸፍሲ ኣነ ብውልቀይ ከም ሳይሞን ክሰምዕ ወይ ክርኢ ከማን ኣይደልን እየ ኣብ ኤርትራ። ምክንያቱ ክንደይ ጀጋኑ፣ ክንደይ ሰብ ቅያ፣ ክንደይ ሰብ ታሪክ ዘፍረየት ሃገር፣ ቅያ ዝሰርሑ መንእሰያት ዘፍረየት ሃገር ሲ ሓደ ስንኩል መንእሰይ ክትሓባእ ኣላ። ስለምንታይ ከምኡ ይኸውን? ንሱ ከም ኣሕዋቱ ክሰርሖ ዝግባእ ቅያ ይህሉ ኸውን፣ ታሪክ ይህሉ ኸውን። ኣይትፈልጥን ኢኻ ንስኻ ፅባሕ ንግሆ። ካልኣይ ከዓ ከም ዝብለኪ ዘለኹ ካብ ወቐሳ እውን ትድሕን ንስኻ። ፅባሕ ንግሆ ዓብዩ እውይ ማማ እኮ ከምዚኣ ስለ ዝገበረት እያ፣ ማማ እኮ ከምዚኣ ስለ ዘይገበረት እያ ከምዚኣ ኮይነ፣ ከምዛ ልክዕ ኣነ ብሉፅ ኢኻ ኢላ ስለ ዝዓበየትኒ እየ ዘመስግና ዘለኹ ዝብለኪ ዘለኹ። ስለዚ ከምኣ እያ። ፖዚቲቭ ተኮይና ከምታ ናትያ፣ ኔጌቲቭ ተኮይና ከዓ በንፃራ ማለት ኣብ መወዳእታ ምቅሳስ ኣይተርፋን። ኣሕ ምባልካ ዘይተርፍ ናይ ሰብ ነገር። ስለዚ ሕጂ ነቲ ስንኩል ክንብል ጥራይ ዘይኮነ ኮላይ ንነብስና፣ ኮላይ ንሃገር ክንብል፣ ናብ ሃገር ኢና ዝኾነ ሰብ ንሃውስ ዘለና። ቆልዓ ክንወልድ ከለና ስኢልካ ተራ ውላድ ኣይኮነን ንወልድ፣ ናብቲ ሶሳይቲና ኢና ሓደ ዓቕሚ ሰብ ንውስኽ ዘለና ማለት እየ። ስለዚ እዚ ዓቕሚ ሰብ እዚ ብኸመይ ተሃኒፁ እዩ ተሓዊሱ ዘሎ? እንታይ ዓይነት ባክግራውንድ ሒዙ እዩ ክመፅእ? ብኸመይ ኢኻ ክቕበሎ እቲ ሶሳይቲ? ንሱ ኸ ነቲ ሶሳይቲ ኸ ከመይ ይቕበሎ? ዝብሉ ሕቶታት ዝምለሱ እንተኾይኖም ዝኾነ ስንኩል ክወፅእ ኣለዎ። ዘይወፅእ እንተኾይኑ ከሲርካ ኣለኻ ማለት እዩ። ስለዚ ክወፅእ ኣለዎ ጥራይ በሃለ። ፅቡቕ። እዚ ክመሓላለፍ ዘለዎ መልእኽቲ ናብቲ ሕብረተሰብ፣ ናብቶም ወለዲ ከዓ ብዓቢኡ ብልሳን ናይ ክልቴኹም ፅቡቕ ጌርኩም ገሊፅኩሞ ኢኹም። ኣዝዩ ሰፊሕ ዝኾነ ልቦና እዩ ዘለካ ስምኦን ሓውና። ቃላትካ ኣብ መፅሓፍ ተደሪሱ ክሪኦ ደስ ምበለኒ ነይሩ። ብዛዕባ ናይ ድርሰት ናይ ፊልም ዘለካ ርድኢት ከመይ ክኸውን ኣለዎ ትብል? ወይ ከዓ ኣብ ድርሰት ከተበርክቶም እትደሊ ነገራት እንተደኣ ኣለዎ ኮይኑ ክሳብ ክንደይ መልእኽቲ ከተመሓላልፍ ትኽእል? ምክንያቱ ናይ ስነ ፅሑፍ ተውህቦ ስለ ዘለካ። እወ፣ ትኽክል እዩ። ሕጂ እንታይ እዩ ኩሉ ግዜ እቶም ሓፈሻዊ ስነ ፅሑፍ ዓድና ብጣዕሚ ካብቲ ኣነ ዘድንቆ ወይ ዝኾርዓሉ ዓውዲ እንድዩ። ብዝያዳ ከዓ ካብቲ ሕብረተሰብ፣ ካብቲ ባህሊ ከይወፃኻ ነቲ ሕብረተሰብ ከመይ ጌርካ ትምህሮ፣ ከመይ ጌርካ ሜሴጅ ተሕልፈሉ፣ ከመይ ጌርካ ከም ዝምዕብል ትገብሮ፣ ነቲ ዘለዎ ኣሉታዊ ርድኢት ብኸመይ ናብ ኣወንታ ተቐይሮ፣ ብዝያዳ ካብቲ ኢንተርቴይንመንት ብዝያዳ ውፅእ ኢልናሲ ናብ ቁም ነገር እንተነድህብ ምሓሸ ይብል ንደረስቲ። ከምኡ መልእኽቲ ኣለኒ። ብዝያዳስ ካብቲ ኢንተርቴይንመንት ነቲ ህዝብና እንተንምህሮ፣ እንተነፍልጦ፣ ዘለዎ ርድኢት ንክቕየር፣ ንክምዕብል፣ ማዕረ ዓለም ንክኸይድ እንተንሰርሕ፣ ንሰርሕ ኢና። ብጣዕሚ ንፉዓት ደረስቲ ኣለዉ። ብዝያዳ ንዕኡ እንተንሕይል ምበልኩ። ናብቲ ናተይ ክምለስ፣ ከምዚ ዝበልኩ ዝወዳእኮን መፅሓፍቲ ኣለዋ። ፊልም እውን ኣላ ዝወዳእኩዋ፣ ማለት ነቲ ናተይ ታሪክ ህይወትሲ ከም ፊልም ገይረ ፅሒፈዮ። ኣብ ፕሮሰስ ኣላ፣ ዳርጋ ፍርቂ በፂሓ። ሕጂ ገለ ነገር ከበርክት ኢለ ይሓስብ። ምክንያቱ ኣነ ሕጂ ከምዚ ከበርክት፣ ከምዚ ከበርክት ክብለኪ ኣይክእልን እየ። ምክንያቱ እቲ ዝርኢ እዩ ዝፈርዶ ደራሲ። ሓደ ፊልም ደሪሱ ወይ ከዓ ሓደ መፅሓፍ ፅሒፉ ምስ ወደአ ናብ ህዝቡ ምስ ዘርግሖ ከምዚ ዋ ክስቶ ሕማቕ ሰሪሑ እንታይ ኮይኑ ወደይ ከምዚኣ ዘይገብራ ነበረ ወይ ከዓ ክስቶ ፅቡቕ ሰሪሑ ከምዚኣ በርኪትልና እንኳዕ ከምዚኣ ገበረ እዩ ዝብል። ሕጂ ኣነ ካብ ናተይ ኣበርክቶ ክገልፅሲ ናብ ህዝበይ ከቕርቦ እሞ ህዝበይ ክፈርዶ ምመረፅኩ። ፅቡቕ። ኣብ ቀረባ ግዜ ንእትሓልሞ ዘለኻ ኩሉ ነገራት፣ እቲ ናይ ስነ ፅሑፍ ይኹን እቲ ትደልዮ ነገራት መጀመርታ እግዚኣብሔር ኣምላኽ ኣብ መፈጸምትኡ የብጽሓልካ። ኣሜን። ኩላቶም ኣባላት ህድሞና ነባሪት ኣብዚ ዘለዉ ከዓ ኣብ ጎንኻ ኣለና እንዳበሉ እዮም ዝዛረቡ ዘለዉ። ባክስቴጅ ስለ ዘለዉ፣ ስለ ዘይስምዑ ዘለዉ እዮም እምበር፣ ምሳኻ ኣለና እዮም ዝብሉኻ ዘለዉ። ስለዚ ንሕልምታትካ ናብ ጋህዲ ዝቕይር መዓልቲ የምጽእ። ኣሜን፣ ኣሜን። ሄላ ሓፍተይ፣ ቴንክ ዩ። ኣብ መወዳእታ ናይ መጻኢ መደባትካ እንታይ ይመስል? እንታይ እንታይ መደባት እዩ ዘለካ? ብዛዕባ ሓዳር ጽቡቕ ዝኾነ ርድኢት እዩ ዘለካ፣ ምኽንያቱ ብዛዕባ ናይ ወላዲትካ ኣልዒልና ክንዛረብ ኣብ ዝጸናሕናሉ ግዜ ሓንቲ ነፍሰ ጾር ኣደ ከመይ ክትገብር ኣለዋ፣ በዓል ቤታ ምስኣ ክኸይድ ከም ዘለዎ ሕክምና፣ ኩሉ ነገራት ክትነግረኒ ጸኒሕካ ኢኻ ንእግረ መንገድኻ። ስለዚ ክንደይ ቆልዑት ኢኻ ከተፍርየልና? ናይ መጻኢ በዓልቲ ቤትካ ከመይ እያ ክትከውን? ወይ ከዓ ዓርኪ ተላትካ ከዓ ሕጂ ከተላልየና። ጽቡቕ። መወዳእታ ከምዚ ኣብ ናይ ሓዳር ኩነታት ዝበልክዮ፣ ክንደይ ቆልዑ ኣነ ኣምላኽ ዝሃበኒ ቆልዑ ክቕበል ድልው እየ። እቲ በዓልቲ ቤትካ ከመይ እያ ክትከውን ዝበልክዮ ከዓ ኣነ ከመይ እየ? ሕጂ ምሻሎ ኣነ ነብሰይ ዝመልኽ ከምዚ፣ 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 ከምዚ ዘለዋ ጓል ኣንስተይቲ ክትመፀኒ እያ ተይለኪ፣ እቲ ሊሚት ኣብ ነብሰይ እየ ዘቐምጦ። በዓል ሓዳር ክኸውን እንተኾይነሲ ኣነ ከምዚ፣ ከምዚ፣ ከምዚ ክኸውን ኣለኒ እየ ዝብል ኣነ ከም ሳይሞን። ምኽንያቱ ነብሰይ ስለ ዝመልኽ። ስለዚ፣ ኣነ ነብሰይ እንድሕር መሊኸ፣ ንሳ ከማይ ነብሳ ክትመልኽ ክትፅዕር ኣለዋ። ንሳ እያ ነብሳ ክትመልኽ ዘለዋ፣ ኣነ ኣይኮንኩን። ኣነ ኣይውስነላን እየ ከመይ ዓይነት ባህርያት ክህልዋ ከም ዘለዎ። ዲፐንድስ። ደሓር ኣነ እዚ ናይ ሰበይቲ ከምዚ ክትከውን ኣለዋ፣ ከምዚ ክትከውን ኣለዋ ዝበሃል ኣበሃህላ ኣይድግፎን እየ። ምኽንያቱ እንታይ መሲልኪ? ካብ ዝተፈላለየ ባክግራውንድ ኢኻ ትመጽእ። ካብ ዝተፈላለየ ማሕበረሰብ፣ ካብ ዝተፈላለየ ዓሌት፣ ካብ ዝተፈላለየ ሃገር ከይተረፈ ስለ ትመራዖ ኣይትፈልጦን ኢኻ ንስኻ። ብውሳኔ ኣምላኽ እዩ ዝኸውን። ስለዚ እቲ ንሳ ዘላቶ ባክግራውንድ ስለ ዘይትፈልጥ ኣነ ከመይ ክኸውን ኣለኒ? ኣነ ከመይ ክኸውን ኣለኒ ዝብል። ንስኻ እቲ ክትኮኖ ዝግባእካ ትኸውን። ንሳ ክትሕግዘካ እንተኽኢላ ጽቡቕ መኻይድ ዲኻ እያ። ሕጂ ኣነ ከመይ ክኸውን ኣለኒ እየ ድብል እምበር ሰበይተይ ከምዚ ከምዚ ክትከውን ኣለዋ ተኢለ፣ ሽግር ክመጽእ እዩ። ምኽንያቱ፣ ኣነ ንሰበይተይ ብዓቕመይ ክሕግዛ ከም ዘለኒ፣ ከምዚ ዝበልኩኺ ኣብቲ ዘለዋ ሽግራት ክካፈል ከም ዘለኒ፣ ናይ ጥንስን ሕርስን ብዙሕ ሽግራት ኣሎ፣ ናይ ጓል ኣንስተይቲ ካልእ ብዙሕ ሽግራት ኣሎ። ኣብኡ ዝሕግዛ ነገር እንታይ እዩ? ባህርያተይ ከመይ ክኸውን ኣሎ? ንሳ፣ ኣብቲ ናይ ጓል ኣንስተይቲ ሽግራት ኣብ ትኾነሉ እዋን ናይ ባህሪ ምልውዋጥ ክመጻ እዩ። ነዚ ባህሪ እዚ ኸ ብኸመይ ክምክቶ ክእል? ናተይ ባህሪ ከመይ ኣሎ? ናተይ ባህሪ ከመይ ኣሎ? ሽዑ እቲ ናብኣ ትመጾ ጉዳይ እንታይ እዩ? ናይ ክልቴና ባህሪ ኸ ተጠሚሩ ዶ? Which means ሓደ ሰብ ኮይና ዶ? መብዛሕትኦም ሰብ ሓዳር ተሪእክዮም እቶም ኣዝዮም ዝፈቐዱ ብፍላይ ዳርጋ ኣብ ብዙሕ ነገራት ብተመሳሳሊ እዮም ዝሓስቡ። እዚ እንታይ እዩ? ምስ ግዜ ናይ ኣእምሮ ሓሳባት እናተወሃሃደ እና ዋጋ እናተኸፍለ ዝመፀ ነገር እዩ። ስኢልካ ዝመፅእ ነገር ኣይኮነን። So they have to be 1% ተተኻኢሉ። ተዘይተኻኢሉ the same ክኾኑ ኣለዎም። ተመሳሰልቲ ተተኻኢሉ ሓደ ክኾኑ ኣለዎም። ተዘይተኻኢሉ ተመሳሰልቲ ክኾኑ ኣለዎም። ኣብ ገለ ክፋል ማለት እዩ። እሱ ንዓ ክርዳእ ኣለዎ። ኣይዋ ከምዚኣ ሓሲባታ እያ ማለት እዩ። ንስኻ ንዑ ኣይዋ ከምዚ ሓሲባ እዩ ማለት እዩ። ካልእ እቲ ንዓይ ዘገድሰኒ ውላድ ኣብ ዝወልድሉ እዋን ከኣ ሕክምና ኣብ ትኸደሉ እዋን፣ ምስ ኣብ ጎና ክኸውን ኣለዎ። እቲ ናይ ሓኪም ኢንፎርሜሽን ዘሎ ብምሉኡ ክፈልጦ ክኽእል ኣለዎ። ብምሉኡ እንታይ ተባሂላ፣ ቼክ ኣፕ ሪዛልት እንታይ ነይሩ፣ እንታይ እንታይ ክትበልዕ ኣለዋ፣ እንታይ እንታይ ክትሰቲ ኣለዋ ብምሉኡ ክፈልጥ ኣለዎ። ኖ፣ ኣነ ስራሕ እንዲ ኣይጥዕመኒ ዝበሃል ነገር ኣይሰርሕን እዩ። ውላድካ እዩ። ብሓንቲ ኢዳ ኣይጠቓዕን እዩ። ብሓንቲ ኢዳ ክትገብሮ ትኽእል ነገር ዋላ ሓንቲ የለን። ብክልተ ኢደይ ከም ዝገብር ኣለኹ፣ ብሓንቲ ኢደይ ግን ዋላ ሓንቲ ሳውንድ የለን። የንቀሳቕሳ ጥራይ ዘለኹ። ስለዚ ሕጂ ከምኡ ስለ ዝኾነ ኩሉ ግዜ ኣብ ጎና ክኸውን ኣለዎ። ከም ሰብ መጠን ብክልቲኦም ወገናት ዲፕሬሽን ክመጽእ ይኽእል እዩ። ብተፈላለየ ምኽንያት ካብዚ ዲፕሬሽን እዚ ከተውፅኦ ክትቃለስ ኣለዋ። እሱ ከዓ ክቃለስ ኣለዎ። ድኻማታ፣ እንታይ ደስ ዘብላ ነገር፣ እንታይ ዘሕዝና ነገር ክፈልጥ ክኽእል ኣለዎ። ኣነ ሄለን በዓልቲ ቤተይ እንተኾይናስ እንታይ እዩ ደስ ዘብላ፣ እንታይ ዘሐጉሳ፣ ኣነ ከመይ ክኾነላ ኣለኒ፣ ከመይ ዓይነት ወዲ ተባዕታይ እያ ትደሊ ከጽንዕ ኣለኒ። ስለዚ ኣነ ከምቲ ዝደሊ እንድሕር ኮይነላ ንሳ ከምቲ ዝደሊ ክትኮነለይ ጸገም የብላ። ስለዚ መጀመርያ ነብሰይ ክመልኽ ዘለኒ ማለት እዩ። ነብሰይ ናብቲ ናታ ለበል 2 ዘለኒ። ዋላ ሕማቕ ይኹን፣ ዋላ ሕማቕ ይኹን ናብቲ ናታ ሌቨል ክወርድ ኣለኒ። ስለዚ ሕጂስ ኣነ ከመይ እየ ዝብል፣ ኣነ ከመይ ንበዓልቲ ቤተይ እየ ዝብል እምበር ከምዚ ዓይነት ሰበይቲ ክትህልወኒ ገለገለ ኢለ ብዙሕ ክስታይ ዘብሎ ነገር የለን። ናይ ኣምላኽ ፍቓድ ከኣ ስለ ዝኾነ ዋላ ጃፓናዊት ክትኸውን ስለ ትኽእል፣ I don't know፣ ክፈልጥ ኣይክእልን እየ። ኣዝዩ ንልቦናኻ ዝገልጽ ሰፊሕ ዝኾነ መግለጺ ኢኻ ክትነግረና ጸኒሕካ። ምኽንያቱ መጻምዲ ኣብ ንመርጸሉ ግዜ እቲ ትጽቢት ይበዝሕ ስለ ዘሎ እዩ ዘይምስምማዕ ዝበዝሕ ዘሎ ኮይኑ ይስምዓኒ። ነብስኻ ቅድም ከተዳልዋ እቲ ዝዓበየ ነገር ምዃኑ ካብ ቃላትካ ክንሰምዕ ጸኒሕና ኢና። ጽቡቕ ዝኾነ ምኽሪ ኢኻ ሂብካና። ኣብ መወዳእታ ንዓኻ ዝበላ እግዚኣብሔር ኣምላኽ ዝተባረኸት ጓል ኣንስተይቲ ይፍጠረልካ። መርዓኻን ውላድካን ከኣ የርእየና ክንብለካ ኢና ንፈቱ። መደብና ናብ ምዝዛም ገጽና ኢና። ዘዳለኻያ ንወላዲትካ ግጥሚ ከም ዘላትካ ኣቐድም ኣቢልካ ሓቢርካኒ ጸኒሕካ ኢኻ። ንሳ ከተስምዓና እሞ ብኣኣ ክንዛዝም ኢና። ኣልማዘይ፣ ኣብ ዓለም ከለኹ ንሳያ ዓለመይ፣ ካብ ሰማይ ዝወረደት ክብርቲ ኣልማዘይ፣ ኣምላኽ ኣይወርድን ሰብ ልኢኹለይ። ናይ ፍቕሪ ናይ ለውሃት ናይ ሰላም መምህረይ፣ ኣነ ንኽነብር ንሳ ወፂኣ ካብ ሞት፣ ሰጊራቶ እቲ ዘይስገር ኩነት። ምስኪን ጽጉም መን ኣለዎ ትብሉኒ፣ ልዕሊ ሰብ ኣንስተይቲ መልኣኽ ኣነስ ኣላትኒ። ብኻ ተሪፍኪ ኩሉ እናበላ፣ ብሉጽ ንስኻ ነይራ ሓንቲ ቃላ። በጺሐ ማማየ ኣብ ድርኩኺት ሕልመይ፣ ሓደ ኢለ ጀሚረ መንገዲ ዓወተይ። ኣዴታተይ ኣይትቑረጻ ተስፋ፣ ሰከንድ ለውጢ ኣለዋ ቀቅድሚ ምሕላፋ። ስንክልና ጸጋ እምበር ጉድለት ኣይኮነን፣ እንተወሓደ ኣምላኽ ከምኡ ይበለን። ኣጆኻ ይደሊ ንጹህ ልቢ ተስፋ፣ ፈውሲ ኣለዎ ንጉሰይ ናይ ግዜ ጉዳያ። ወርሒ ጸልማት ለይቲ ብጸሓይ ትትካእ እያ፣ ድሕሪ ሓያል ክረምቲ ምድሪ ለምለም ትለብስ እያ። ከምቲ ካሕሳይ ዝበሎ ኣደይሲ ሓላል እያ። ኣዝያ ጥዕምቲ ንኽብርቲ ወላዲትና ከዓኒ ገላጺትን እትግብኣን ግጥሚ ኢኻ ኣስሚዕካና ስምኦን ሓውና። ብልቢ ኢና ነመስግነካ። ንነዊሕ ግዜ ሒዘኩም እየ፣ ግን ካባኹም ክንከስቦ እንደሊ ነገር ሰባት ከኣ ክመሃርሉ ዝግብኦም ነገራት ስለ ዘሎ ኢና ንነዊሕ ግዜ ሒዝናኩም። ድኻም ክህልወካ ይኽእል እዩ ስምኦን፣ ምስ ናይ ይቕሬቱ ነዊሕ ግዜ ስለ ዝሓዝናካ ስምኦን ሓወይ። ጸገም የለን፣ ጸገም የለን። ዋላ ሓንቲ። ብልቢ እየ ዘመስግነኩም ብሽመይን ብሽም ኩላቶም ኣባላት ናይ ህድሞና ነባሪትን ብፍላይ ከኣ ብሽም ተኸታተልትና ብልቢ የመስግነኩም። ምሳይ ስለ ዝወዓልኩም ኣዝዩ ደስ ኢልኒ። ኣብነታውያን ዝኾንኩም ስድራ ኢኹም። የቐንየልና፣ ክብረት ሃበልና። ኣብ ካልእ መደብ ብሰፊሕ ኣጋጣሚ ክሳብ ንራኸብ ከኣ የቐንየልና፣ ክብረት ሃበልና እንዳበልኩ ክፍለየኩም እየ። ኣብ መወዳእታ ንዓኹም ንኽልቴኹም ዕድል ክህበኩም፣ ከተመስግንዎም እትደልዩ ሰባት እንድሕር ደኣ ኣለውኹም ኮይኖም ናይ ምስጋና ግዜ ንዓኹም ክህበኩም። ጽቡቕ። ንሕና ከምዚ ግዜ ሂብኪ ምሳና ስለ ዝወዓልኪ ብጣዕሚ ነመስግነኪ፣ ንኹልኹም ነመስግነኩም። ከመስግኖም ዝደሊ ሰባት ዝሕግዙኒ ሰባት ኣለዉ፣ ብገንዘብ ይኹን ኣብ ደገን ኣብ ውሽጥን ዘለዉ፣ ንዖም ከመስግኖም ይደሊ። የቐንየለይ ስለቲ ዝገብሩለይ ንዋታዊ ይኹን ዋላ ብሓሳብ ይኹን ዝሕግዙኒ ብጣዕሚ እየ ዘመስግኖም። የቐንየለይ በቃ። ሕራይ ስምኦን። ኦኬ፣ መጀመርያ ንዓኺ ህላ ሓፍተይ፣ ነዚ ፕሮግራም እዚ ምድላውኪ፣ ንኹሎም ኣባላትኪ፣ ነዞም ካሜራማንስ፣ ቴክኒሻንስ፣ ንኹሎም ኣባላት ህድሞና ነባሪት ብሓፈሻ ንዓይ ከምዚ ኢንተርቪው ምድላዎም ከመስግኖም ይደሊ። ካልእ መምሃራነይ፣ መምህር ክስቶ፣ መምህር ክስቶ ከይበልኩ ሕጂ መምሃራነይ ኣብ ደረጃ እዚ ንክበጽሕ ዝገበሩ ንሶም ስለ ዝኾኑ ኣዝየ ከመስግኖም ይደሊ። ኣብ ከክፍሉ ዝነበሩ መምሃራን ክሳብ ዝውድእ ዝነበሩ መምሃራን ብጣዕሚ ከመስግን ይደሊ። ካልእ ንዶክተር ገብረሂወት ተኽለ፣ ንዶክተር ዘሚካኤል ዑቕበ ከመስግኖም ይደሊ። ስነ ጥበበኛ ፉትና ክፍላይ ኣዝየ የመስግና። ካልእ ንደቂ ገዛውተይ፣ መተዓብይተይ፣ ኣዕሩኽተይ ኩሎም ናተይ ጉድለት ሸፊኖም ነቲ ኣነ ዝሃስዮም ዝነበርኩ ነገር ከይረኣዩ ንዓይ ግዜኦም፣ ጉልበቶም፣ ገንዘቦም ኩሉ ስለ ዝወፈዩ ኣዝየ ከመስግኖም ይደሊ። እግዚኣብሔር ኣምላኽ ብሰላም ይባርኽኩም ክብሎም ይደሊ። ንኹልና ከዓ ይባርኸና። ቴንኪዩ። እግዚኣብሔር ሃገርናን ምድርናን ይባርኽ። የቐንየለይ። የቐንየልና። ብልቢ ኢና ነመስግነኩም። የቐንየልና። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ሎማዓንቲ ክትከታተልዎ ዝወዓልኩም ኣብ ፍሉይ መደብ ኢና ውዒልና። ፍረ ጻማ ዝበሃል ዓስቢ ናይ መወዳእታ እትረኽበሉ ኣጋጣሚ ክብርቲ ወላዲት ንውሉዳ ከመይ ገይራ ሓብሒባ ልዕልን ማዕርን ሰብ ገይራ ዘዕበየቶ ፍረ ጻማ ከዓ ዝረኸበትሉ ኣጋጣሚ ንምልላይ ኢና ሒዝናያ መፂና ውዒልና ዘለና። ዝተፈላለየ ርእይቶታት ምስ ዝህልወኩም፣ ናይ ምስጋና ይኹን ናይ ፍቕሪ ርእይቶታት ምስ ዝህልወኩም ኣብ ኮመንት ሴክሽን ክትገድፉልና፣ ብዓቢኡ ኸ ከምቲ ኣቐድም ኣቢልና ዝሓበርናኩም ንስምዖን ብውልቂ ክትረኽብዎ ምስ እትደልዩ ከዓኒ በዚ ኣብ ታሕቲ ዘሎ ኣድራሻ ክትረኽብዎ ትኽእሉ ኢኹም። ኣብ ቀጻሊ ንስምዖን ካልኣይ ክፋል ክበሩልና እንድሕር ደኣ ትብሉ ኾንኩም ከዓ ዝተፈላለዩ ሕቶታት ካባኹም ክንጽበ ኢና። ኣብ ቤቱ ብምኻድ ከዓ ካልኣይ ክፋል ክንገብረልኩም ምዃንና በዚ ኣጋጣሚ እዚ ቃል ክንኣትወልኩም ንፈቱ ማለት እዩ፣ ወይ ከዓ ክንሕብረኩም ንደሊ። ኣብ ቀጻሊ ብኻልእ መደብ ክሳብ ንራኸብ ኩሉ ሰሰናይ ንዓኹም ይኹን። ኣታ ሓወይ ኣነስ ነኹ ከምታ ልበይ።